ንስእል ወናስተበቍዕ ቅዱሰ ስምከ ነጽር ላዕሌነ በውስተ ስእለትነ ንጽር ሕዝበከ ኃይለ መላእክትከ ኵሎ ሕመሜ ወኵሎ መንስት ደምስስ እምላዕሌየ ወእምላዕለ ኵሉ ሕዝብከ ወተረፈ ሌሊት በኵሉ ሰላም ወዳኅና ጸግወነ ነሀሉ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዜኒ ወዘልፈኒ ወለዓለመ ዓለም። አሜን። ይትባረክ እግዚአብሔር አምላከ እስራኤል ዘገብረ ዐቢየ ወመንክረ ባሕቲቱ ይትባረክ ስመ ስብሐቲሁ ቅዱስ። ይምላእ ስብሐቲሁ ኵሎ ምድረ ለይኩን ለይኩን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ብሳጠ ስብሐቲከ። ቅዱስ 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 እግዚአብሔር ዘእምቅድመ ዓለም ሀሎ ወይሄሉ እስከ ለዓለም። ቅዱስ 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 እግዚአብሔር ዘይሴባሕ እምትጉሃን ወይትቀደስ እምቅዱሳን። ቅዱስ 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 እግዚአብሔር ዘይፈርህዎ ኪሩቤል ወእምግርማሁ ይርዕዱ ሱራፌል። ቅዱስ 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 እግዚአብሔር ዘይመይጦ ለመብረቅ ወያጸንዖ ለነጐድጓድ። ቅዱስ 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 እግዚአብሔር ዘይክእዎ ለጽልመት ፍና ሰርክ ወይመይጦ ለብርሃን መንገለ መስቅ። ቅዱስ ቅዱስ እግዚአብሔር ዘአኮነኖ መዓልት ለፀሐይ ከመ ያበርህ ለነ ውስተ ጠፈረ ሰማይ። ቅዱስ ቅዱስ እግዚአብሔር ዘኰነኖሙ ለወርኅ ወለከዋክብት ከመ ይሰልጡ ምግቦሙ። ቅዱስ ቅዱስ እግዚአብሔር ዘይረስዮሙ ለመላእክቲሁ መንፈሰ ወለእለ ይትለአክዎ ነደ እሳት። ቅዱስ ቅዱስ እግዚአብሔር ዘረበቦ ለሰማይ ከመ ኀይመት ወአጽንዓ ለምድር ዲበ ማይ። ቅዱስ ቅዱስ እግዚአብሔር ዘገብሮ ለአዳም በዘዚአሁ አርአያ ወአምሳል። ቅዱስ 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 እግዚአብሔር ዘምስለ ኖኅ ኪዳነ ዘአቀመ። ቅዱስ ቅዱስ እግዚአብሔር ዘሠርዐ ለአብርሃም ወመሐለ ለይስሐቅ ወአቀመ ስምዐ ለያዕቆብ። ቅዱስ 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 እግዚአብሔር ዘምስለ ዮሴፍ ተሰይጠ ከመ ይስፍር ሲሳየ ለሕዝብ። ቅዱስ፣ ቅዱስ፣ ቅዱስ እግዚአብሔር ዘወሀበ ሕገ ለሙሴ። ቅዱስ፣ ቅዱስ፣ ቅዱስ እግዚአብሔር ዘቀደሰ ክህነቶ ለአሮን። ቅዱስ፣ ቅዱስ እግዚአብሔር ዘቀብኦ ለዳዊት ቅብአ ትንቢት ወመንግሥት። ቅዱስ፣ ቅዱስ እግዚአብሔር ዘበነቢያት አስተንፈሰ ከመ ያስምዕ ቃሎ ለሕዝብ። ቅዱስ፣ ቅዱስ እግዚአብሔር ዘይሴብሕዎ መላእክት ወያአኵትዎ ሥልጣናት። ግነዩ ለእግዚአብሔር ወጸውዑ ስሞ ሃሌሉያ። ወንግርዎሙ ለአሕዛብ ምግባሮ። ግነዩ ለእግዚአብሔር እስመ ኄር ሃሌሉያ እስመ ለዓለም ምሕረቱ። ንግሩ ቤተ እስራኤል ከመ ኄር ሃሌሉያ ከመ ለዓለም ምሕረቱ። ንግሩ ቤተ አሮን ከመ ኄር ሃሌሉያ ከመ ለዓለም ምሕረቱ። ንግሩ ኵልክሙ እለ ትፈርሁ። ይፈርህዎ ለእግዚአብሔር ከመ ኄር። ሃሌሉያ ከመ ለዓለም። ግነዩ ግነዩ ለእግዚአብሔር ለመኮንነ ጽድቅ። ሃሌሉያ እስመ ለዓለም ምሕረቱ። ግነዩ ለእግዚአብሔር ለንጉሠ ርትዕ። ሃሌሉያ እስመ ለዓለም። ግነዩ ለእግዚአብሔር ለአሐዲ ዓለም። ሃሌሉያ እስመ ለዓለም ምሕረቱ። ግነዩ ለእግዚአብሔር ለብርሃነ ቅዱሳን። ሃሌሉያ እስመ ለዓለም። ግነዩ ለእግዚአብሔር ለአክሊለ ንጹሐን። ሃሌሉያ እስመ ለዓለም ምሕረቱ። ግነዩ ለእግዚአብሔር ለዓርከ ብፁዓን። ሃሌሉያ እስመ ለዓለም። ግነዩ ለአምላክነ፣ ግነዩ ለአምላከ አማልክት። ሃሌሉያ እስመ ለዓለም ምሕረቱ። ግነዩ ለእግዚአ አጋእዝት። ሃሌሉያ እስመ ለዓለም። ግነዩ ለአምላከ ሰማይ። ሃሌሉያ እስመ ለዓለም ምሕረቱ። ምሕረተከ እሴብሕ እግዚኦ ለዓለም። ሃሌሉያ እገኒ ለከ እግዚኦ። ኅብረተ ወፈታሒ ለከ። ሃሌሉያ እገኒ ለከ ምሕረትከ ወጽድቅከ ዘልፈ ይርከባኒ። ሃሌሉያ እገኒ ለከ። እስመ መሐሪ አንተ እግዚኦ ወመስተሣህል። ሃሌሉያ እገኒ ለከ እግዚኦ። ርሑቀ መዓት ወብዙኃ ምሕረት ወጻድቅ። ሃሌሉያ እገኒ ለከ እግዚኦ። እገኒ ለከ እግዚኦ በኵሉ ልብየ። ሃሌሉያ ወእነግር ኵሎ ስብሐቲከ። እገኒ ለከ እግዚኦ በኵሉ ልብየ አምላኪየ። ሃሌሉያ እስመ ሰማዕከኒ ኵሎ ቃለ ኣፉየ። እገኒ ለከ እግዚኦ፣ እገኒ ለከ ሃሌ ሉያ። እገኒ ለከ ወእጸውዕ ስመከ። እገኒ በአፉየ ለእግዚአብሔር ፈድፋደ ሃሌ ሉያ። ወእሴብሖ በውስተ ሕዝብ ክቡር። ስብሐት ለአብ ወወልድ ወመንፈስ ቅዱስ ሃሌ ሉያ። በኵሉ ጊዜ በኵሉ ስብሐት ለአብ ወወልድ ወመንፈስ ቅዱስ ሃሌ ሉያ። በኵሉ አዝማን ወበኵሉ ዓመታት። ስብሐት ለአብ ወወልድ ወመንፈስ ቅዱስ ሃሌ ሉያ። በቅድስት ቤተ ክርስቲያን። ለዓለም ወለዓለመ ዓለም ሃሌ ሉያ። ለትውልደ ትውልድ ሎቱ ይደሉ ሰጊድ። እዌድሰኪ ኦ ድንግል ምልእተ ውዳሴ መጠነ ይክል አፉየ አስተበጽዕ ብኪ ማርያም። ልሳነ ኪሩቤል ይክል አብጽሖ ውዳሴኪ ወአፈ ሱራፌል ይፌጽም ነጊረ ዕበየኪ ማርያም። ትትለዓሊ እምአድባር ወእምአርእስተ አውግር ነዋኃት ናዐብየኪ ኦ ቡርክት ማኅፈደ መለኮት ማርያም። ጽበተ ከርሥኪ እምርኅበ ሰማይ ወጸዳልኪ አብርሃ እምብርሃነ ፀሐይ። አስከሬነ ወርቅ ጽሩይ መዝገበ ባሕርይ ቡርክት አንቲ ማርያም። ውድስት አንቲ በአፈ ነቢያት ወስብሕት በሐዋርያት አክሊለ በረከቱ ለያዕቆብ ወትምክሕተ ቤቱ ለእስራኤል። ሠርፀ መንግሥት ዘእምሥርወ እሴይ ወጽጌ ንጽሕት ዘእምጕንደ ዳዊት ወብኪ ይትሜዐዙ ኵሎሙ ቅዱሳን። ንሰግድ ለኪ ኦ ንግሥት ወናንቀዐዱ ኀበ ወልድኪ አኃዜ ዓለም ስፍዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ። ንሰግድ ለኪ ኦ ንግሥት ወናንቀዐዱ ኀበ ወልድኪ አኃዜ ዓለም። ስፍዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ። ንሰግድ ለኪ ኦ ንግሥት ወናንቀዐዱ ኀበ ወልድኪ አኃዜ ዓለም። ስፍዴኪ ወባርኪ ላዕሌነ ለለ አሐዱ አሐዱ ለአግብርትኪ። እግዚኦ መሐረነ ክርስቶስ። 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 ባርከነ እግዚኦ አምላክነ ውስተ ሰማይ። ተወከፍ ጸሎተነ። መሐረነ እግዚኦ። ወተሣሃለነ። ወካዕበ ናስተበቍዕ ዘኵሎ። ለዘኵሎ፣ ለዘኵሎ። ናስተበቍዕ ለዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ድውያን አኀዊነ ከመ ኵሎ ደዌ ወኵሎ ሕማመ ያስተስዕል እምኔሆሙ መንፈሰ ደዌ ሢሮ ሕይወተ የሀቦሙ ዘለ ኵሉ ፈውስ ሥልጣን ባቱ እግዚአብሔር አምላክነ። ጸልዩ በእንተ ድውያን። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎም ሃበና። ንሕና ንዝበደሉና በደሎም ከም ዝሓደግና በደልና፣ ኣበሳና ሕደገልና፣ ካብ ክፉእ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ቅዱስ ገብርኤል መልኣኽ ሰላምታ ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚአብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማሕፀንኪ ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ንፍጡር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። እግዚአብሔር ዘኩሎ ትእዝ ንስእለከ ወናስተበቍዐከ ለድውያነ ሐውር ሕይወተ ሎሙ ጸጉ መንፈሰ ደዌ ሰዓረ ኩሎ ደዌ ወኩሎ ሕማመ እምላዕሌሆሙ አኅለፈ ፍጡነ ይርከበነ ሣህልከ እግዚኦ። ንበል ኩልነ እግዚኦ ተሣሃለነ። መፈውሰ ነፍስ ወመፈውሰ ሥጋ ሐዋጺሃ አንተ ለኩላ ዘሥጋ ወለእለ እምኀበ መናፍስት ርኩሳን ይጻሩ አግዕዝ ለኩላ ነፍስ ምንድብት ወጥውግት ሀብ ሣህተ ወሀብ ዕረፍተ ኩሎ ደዌ ስድድ እምዝንቱ ቤት ወእምእለ ይጸውዑ ቅዱሰ ወቡሩከ ስምከ ወለእለ ኍልቈ ነፍሳቲነ እንከ ደዌ ፈዊስከ ፍጹም መድኃኒተ ጸጉ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ኣሜን። ወካዕበ ናስተበቍዕ ዘኩሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ይነግዱ አኀዊነ ወበእንተ ለሀለው ይንግዱ እመሂ በባሕር ወእመሂ በአፍላግ ወእመሂ በቀላያት ወእመሂ በፍኖት በዘኮነ መንገደ ይገብሩ ከመ ኩሎ ያብጽሕ ውስተ መርሶ መድኅን ዘኩሎ ይእኅዝ እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎም ሃበና። ንሕና ንዝበደሉና በደሎም ከም ዝሓደግና፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ፍረ ከርስኺ ቡሩኽ፣ ምልእተ ጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እግዚአብሔር ንስእለከ ወናስተበቍዐከ ለለነገዱ አኀዊነ ወበእንተ ለሀለዉ ይንግዱ ለነጊዳት ኅቡረ ምስሌሆሙ ከዊነከ ፍቅድ ፍጡነ ይርከበነ ሣህልከ እግዚኦ። ንበል ኩልና። እግዚኦ ተሣሃለነ። አብጽሖሙ ውስተ ዘመድኅን መርሶ አፉሂ ለሰብኦሙ በፍሥሓ ወበሐሤት እንዘ ይትፌሥሑ ወያስተፌሥሑ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። አሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማት ከመ ዝናሞ ይፈኑ ውስተ ኀበ ይትፈቀድ መካን ዘኵሎ ይእኅዝ እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎም ሃበና፣ ንሕና ንዝበደሉና ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ኃይልን ክብርን ንዘለኣለም ናትካ እዩ እሞ፣ ኣዴና ኣብ ስግደት ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ምእንታና ምሕረት ለምንልና። እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ዝናማቲከ ፈኑ ውስተ ኀበ ይትፈቀድ መካን አስተፍሥሕ ገጻ ለምድር ወአርብሕ ለሚሃ አብጽሕ ለዘርእ ወለማየ ረድእ ዘእምኀበ ኂሩትከ ፍጡነ ይርከበነ ሣህልከ እግዚኦ። ንበል ኩልና። እግዚኦ ተሣሃለነ። በእንተ ነዳያን ሕዝብከ ወበእንተ ኵሎሙ እለ ይሴፈዉከ ግበር ምስሌነ በከመ ምሕረትከ ወሴሲ ልበነ በመለኮተ ትእምርት ወለብዎ ዘእምኀቤከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። አሜን። እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። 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 ባርከነ እግዚኦ አምላክነ። ውስተ ነፋሰ ማይ። ተወከፍ ጸሎተነ። መሐረነ እግዚኦ። ወተሣሃለነ። ትዝከር እግዚኦ። ኪዳነ አግብርቲከ ቅዱሳን ኪዳነ አብርሃም ይስሐቅ ወያዕቆብ ምእመናኒከ ዘአሰፈፍኮሙ ተስፋ ጽድቅ ወሕይወት ወመሐልከ ሎሙ በርእስከ። ተዘከር እግዚኦ። ቅንዓተ ሙሴ ገብርከ ዘተቃወሙ ለግብፅ በመንክራቲከ ወረከበ ሞገሰ በቅድመ ገጽከ ወተመጠወ ሕገ መገበከ። እግዚኦ። ጽድቆ ለዳዊት ዘለሊከ ወደስኮ እንዘ ንብል ረከብከ ረከብክዎ ለዳዊት ገብርየ ብእሴ ምእመነ ዘከመ ልብየ። እግዚኦ። ቃለ ነቢያቲከ ቅዱሳን ዘአስተንፈስከ መንፈሰ ኃይልከ ውስተ አፉሆሙ ወከልሑ ከመ ቀርን እንዘ ይሰብኩ ስርቀተ። ዘንተ ተዘኪረ መሐር ሕዝበከ ወባርክ ርስተከ አንሥእ ኃይለከ ወአድኅነነ። ስምዓነ አምላክነ ወመድኃኒነ አምላኮሙ ለአበዊነ። ኢሰማዕነ ወኢርኢነ ወኢነገሩነ አበዊነ ከመ ቦ ባዕድ አምላክ ዘእንበሌነ። ይትኀፈሩ ኵሎሙ እለ ይሰግዱ ለግልፎ ወእለ ይትሜክሑ በአማልክቲሆሙ። ነፍስነሰ ትሴፈዎ ለእግዚአብሔር እስመ ረዳኢነ ወምስካይነ ውእቱ። ኦ ድንግል ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ። ኀቤየ ኦ ድንግል ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ። ድንግል ምስለ ወልድኪ ፍቁርኪ ኢየሱስ ክርስቶስ ከመ ትባርኪ ላዕሌነ። ኀቤየ ኦ ምስለ አዳም ወአቤል ሴት ወሄኖስ ቅዱሳን አበዊሆሙ ለቀደምት እደው ስሙያን። ድንግል ምስለ ሄኖክ ወኖህ ወሴም እለ ረከቡ ሞገሰ በቅድሜሁ ለልዑል። ኀቤየ ኦ ድንግል ምስለ አብርሃም ይስሐቅ ወያዕቆብ አበውኪ እለ ወለዱኪ አኪ ትምክሕተ ኵሉ ዓለም። ድንግል ምስለ ሙሴ ወአሮን ካህናት ዘአስተማሰሉኪ በደብተራ ስምዕ እንተ ነበረት በገዳም። ኀቤየ ኦ ድንግል ምስለ ኢያሱ ነቢይ ወመስፍን ዘአቀመ ፀሐየ በገባኦን ወከፈሎሙ ርስተ ለዕብራውያን። ድንግል ምስለ ሳሙኤል ሰዋዕ ዘደብተራ ስምዕ ዘነሥኦ ለዳዊት መርዔተ አባግዓ ቅብዐ መንግሥት ዘቀብኦ እምቀርነ ከብት። ኀቤየ ኦ ድንግል ምስለ ዳዊት አቡኪ መዘምር ዘኀለየኪ እንዘ ይብል ክነፈ ርግብ በብሩር። ድንግል ምስለ ኢሳይያስ ወኤርምያስ ሠናያነ ትንቢት ልዑላነ ቃል ወሰባክያን ዘምስላል። ድንግል ምስለ ኤልያስ ወኤልሳዕ ነቢያተ እስራኤል ወምስለ ዕዝራ ሱቱኤል ጽዋአ ልቦና ዘአስተዮ ኡራኤል። ድንግል ምስለ ሕዝቅኤል ወዳንኤል ሠናያነ ራእይ እለ ዜነዉ ምስጢራተ ዘሰማይ። ኀቤየ ኦ ድንግል ምስለ አናንያ ወአዛርያ ወሚሳኤል ትእዛዘ ንጉሥ ዘአበዩ ለአምላከ ሰማይ ዘገነዩ ማእከለ እቶነ እሳት ዘጸለዩ። ኦ ድንግል ምስለ ኵሎሙ ነቢያተ ይሁዳ ወሰማርያ ወባቢሎን በእንተ ወልድኪ እለ ከልሑ ከመ እዌድሰኪ ኦ ድንግል በከመ ገብርኤል መልአክ እንዘ እብል ቡርክት አንቲ ወቡሩክ ፍሬ ከርሥኪ። ተፈሥሒ ምልእተ ጸጋ እግዚአብሔር ምስሌኪ ቡርክቲ አንቲ ወቡሩክ ፍሬ ከርሥኪ። ሙሓዘ ፍሥሓ ቡርክቲ አንቲ ወቡሩክ ፍሬ ከርሥኪ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። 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 ባርከነ እግዚኦ አምላክነ። ውስተ ኖኃ ሰማይ። ተወከፍ ጸሎተነ። መሐረነ እግዚኦ ወተሣሃለነ። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ለመናና ድማ ተቐበለልና። እዚ ዕለት እዚ ስለና ኢልካ መስቀል ተባዕልካሉ፣ ስለ እተበጀኻና እናዘከርና ኣብ ቤትካ ተረኺብና ኣለና እሞ፣ ኣብታ ሰማያዊትን ዘለዓለማዊትን ቤትካ ድማ ተዘከረና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተ ጸበቐ እዩ እሞ፣ መወዳእታ ኩልና ድማ ጸብቐልና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንሴብሖ ለእግዚአብሔር ለዘበስብሐት ቅዱሳን ይሴባሕ። ዘኪያሁ ይሴብሑ ማኅበረ መላእክት ፍሡሓን። ሎቱ ይትቀነዩ ነፍሳተ ጻድቃን። ወሎቱ ትሰግድ ቅድስት ቤተ ክርስቲያን። እንዘ ትብል ስብሐት በአርያም ወሰላም በምድር ለዘሠምሮ ለሰብእ። ቅዱስ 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 እግዚአብሔር ዘበአርያም የኀድር ወከርሠ ቀላያት ይነጽር። ግሩም በላዕሉ ነጽሮተ ገጹ ኪሩቤል ኢይክሉ በአክናፈ እሳት ይኬለሉ ኢያውዕዮሙ ነበልባሉ። ቅዱስ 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 እግዚአብሔር። ዘበሠለስቱ ግጻዌ ወዘበአሐዱ ህላዌ። አኃዜ ዓለም ዘበአሐቲ ምክር ሥምረተ ትሥልሱ በኵሉ ኅዱር። ቅዱስ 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 እግዚአብሔር። ዘበተዋሕዶ ይሤለስ እምኀበ ትጉሃን ይትቀደስ። እሳተ ሕይወት ዘኢይትገሰስ ወዘይጤየቅ ለዓይን ረቂቅ መንፈስ ንሰግድ ለትሥልስቱ አሐተ ስግደተ ወሎቱ ናቄርብ ስብሐታተ። ቅዱስ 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 እግዚአብሔር። አርእስተ ጽርሑ ዘነድ ወጸፍጸፈ ቤቶ በረድ። ኅቡር ህላዌሁ ዘኢይትበአድ ሎቱ ለባሕቲቱ ይደሉ ሰጊድ። ቅዱስ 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 እግዚአብሔር። ጽራረ ማኅፈዱ መካነ ትጉሃን ዐጸዱ። ካህናተ ሰማይ ቅዉማን በዐውዱ አክሊላቲሆሙ ያወርዱ ቅድመ መንበሩ እንዘ ይሰግዱ ይርዕዱ ኢያውዕዮሙ ሶበ ይበርቅ ነዱ። ቅዱስ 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 እግዚአብሔር። መብረቀ ስብሐት ጽርሑ አኃዜ ዓለም ራሁ። ኅቡር ህላዌሁ ፈለገ እሳት ይውሕዝ ቅድሜሁ ወዲበ ኪሩቤል ያንበለብል ብርሁ። ቅዱስ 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 እግዚአብሔር። ዘይነውም ትጉህ በውስተ ቅዱሳን ስቡሕ። ከመ ቀስተ ደመና የዐውዶ ሱራኄ ሎቱ ለባሕቲቱ ይደሉ ስብሐት። ግነይ ነይ ለኪ ኦ ወለተ ዳዊት። ክብረ ኵሉ ዓለም ዳግሚት አርያም እንዘ ድንግል ወእም። ግነይ ነይ ለኪ፣ ግነይ ነይ ለኪ። ግነይ ነይ ለኪ ኦ ወለተ ወለተ ዳዊት። ዳግሚት ሰማይ ምጽኡአ ፀሐይ ወላዲቱ ለአዶናይ። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ጽርሐ ቅድሳቱ ለወልድ ዘወርቅ ማኅፈድ ወሱራሪሃ ዘመረግድ። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። በአልባሰ ወርቅ ዕፁት ወኅቡርት በትርሲተ ብርሃን ስርጉት። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ብረሌ ንጽሕት ሙዳየ ዕፍረት በዝባቲ ተመይዙ ካህናት። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ገነት ዕፁት አዝቅተ ኅትምት ወለቶም አንቲ ለነቢያት። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ዕፀ ገነት ልምሉም መዓዛ ጥዑም ናዛዚቱ ለአዳም። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ሐመር ሐዳስ መጾረ ንጉሥ ወላዲቱ ለኢየሱስ። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ማርያም ድንግል ወላዲተ ቃል ዘአግመርኪዮ ለነበልባል። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ማርያም መሶብ ዘመና ልሁብ እንተ ጾርኪ ሲሳየ ሕዝብ። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት። ሐዳስ ቀመር ታቦተ ምስጢር ኮሰኮሰ ወርቅ ወብሩር። ገነይነ ለኪ ገነይነ ለኪ። ገነይነ ለኪ ኦ ወለተ ዳዊት ሰአሊ። ሰአሊ ለነ ማርያም እምነ። ወእሙ ለእግዚእነ ሞገስነ አንቲ ወክብርነ። ሰአሊ ለነ አስተምህሪ ለነ። ሰአሊ ለነ ማርያም እምነ። ወእሙ ለአምላክነ ኃይልነ አንቲ ወጸወንነ። ሰአሊ ለነ አስተምህሪ ለነ። ሰአሊ ለነ ማርያም እምነ። ወእሙ ለንጉሥነ መዝገብነ አንቲ ወብልነ። ሰአሊ ለነ አስተምህሪ ለነ። ሰአሉ ለነ አዳም ወሔዋን ቀደምተ ፍጥረት። እማይ ወእመሬት እምነፋስ ወእሳት። ሰአሉ ለነ አስተምህሩ ለነ። ሰአሉ ለነ። ለነ ነቢያት። ስኩራነ መንፈስ ምሉኣነ ሞገስ ኣቅርንተ ሥሉስ ቅዱስ። ሰአሉ ለነ አስተምህሩ ለነ። ሰአሉ ለነ ሐዋርያት። ዘአስራብ ዘወርቅ ወሓይዘ ጽድቅ ወዘአጸደ ወይን አዕጹቅ። ሰአሉ ለነ አስተምህሩ ለነ። ሰአሉ ለነ ሰማዕታት። መስተጋድላን ከዋክብት ብሩሃን መኃትዊሃ ለቤተ ክርስቲያን። ሰአሉ ለነ አስተምህሩ ለነ። ሰአሉ ለነ ጻድቃን። ሕዝበ ቅዱሳን ደቂቀ ጽዮን ውሉደ መርዓ ፍሡሓን። ሰአሉ ለነ አስተምህሩ ለነ። ሰአሉ ለነ ማኅበረ ደናግል ወመነኮሳት። እለ ሐጸብክሙ ርእሰክሙ በትዕግሥት በእንተ መንግሥተ ሰማያት። ሰአሉ ለነ አስተምህሩ ለነ። ሰአሉ ለነ ማኅበረ መላእክት ፍሡሓን። እለ ኢተነውሙ ትጉሃን እንበለ አጽርዖ ሰባሕያን። ሰአሉ ለነ አስተምህሩ ለነ። ሰአሉ ለነ ሚካኤል ወገብርኤል። ሱራፌል ወኪሩቤል ቅድመ መንበሩ ለልዑል። ሰአሉ ለነ አስተምህሩ ለነ። ሰአሉ ለነ አርባዕቱ እንስሳ። ገጸ ሰብእ ወገጸ እንስሳ ገጸ ንስር ወገጸ አንበሳ። ሰአሉ ለነ አስተምህሩ ለነ። ሰአሉ ለነ 24ቱ ካህናተ ሰማይ። ቅዉማን በዕበይ ዐጠንተ መንበሩ ለአዶናይ። ሰአሉ ለነ አስተምህሩ ለነ። ሰአሉ ለነ አርባዕቱ ወንጌላውያን። ወስዩማነ አዕማዲሃ ለቤተ ክርስቲያን። ሰአሉ ለነ አስተምህሩ ለነ። ሰአሉ ለነ ሊቃነ ጳጳሳት ወኤጲስቆጶሳት። ቀሳውስት ወዲያቆናት እለ በርትዕት ሃይማኖት። ሰአሉ ለነ አስተምህሩ ለነ። ሰአሉ ለነ አብርሃም ይስሐቅ ወያዕቆብ። አበወ ሕዝብ ወአሕዛብ ወዘመሃይምናን መክብብ። ሰአሉ ለነ አስተምህሩ ለነ። ሰአሉ ለነ ሙሴ ወአሮን። ዳዊት ወሰሎሞን ዘወደስክምዋ ለጽዮን። ሰአሉ ለነ አስተምህሩ ለነ። ሰአሉ ለነ ኢያቄም ወሐና። ዘፈረይክሙ በቅድስና ማርያም እንተ መና። ሰአሉ ለነ አስተምህሩ ለነ። ሰአሉ ለነ ሐና ወኢያቄም። ዘወለድክምዋ ለማርያም ቤዛዊተ ኩሉ ዓለም። ሰአሉ ለነ አስተምህሩ ለነ። ሰአሉ ለነ አስተምህሩ ለነ። ሰአሉ ለነ ተስዓቱ ቅዱሳን ሮማውያን። ድምፀ ቃልክሙ ይደምፅ ከመ ቃለ ቀርን ለሀገሪትነ ጸወነ። ሰአሉ ለነ አስተምህሩ ለነ። ሰአል ለነ አስተምህሩ ለነ። ዮሐንስ ድንግል ሰባኬ ወንጌል። ድርገተ ኮንከ እንተ ላዕለ ኃይል ዘምስለ ሱራፌል ወኪሩቤል። ሰአል ለነ አስተምህር ለነ። ሰአል ለነ እስጢፋኖስ ዲያቆን ቀዳሜ ሰማዕት። ዘነጸርከ በክህደት ምስጢረ ሥላሴ ዘበሰማያት። ሰአል ለነ አስተምህር ለነ። ሰአል ለነ ጊዮርጊስ ኃያል መስተጋድል። ገባሬ ተአምር ኮከበ ክብር በማእከለ ሰማይ ወምድር። ሰአል ለነ አስተምህር ለነ። ሰአል ለነ ቂርቆስ ሕፃን አንጌቤናይ። እንቆ ጽሩይ በታሕከ ሰማይ ዘኀረየከ አዶናይ። ሰአል ለነ አስተምህር ለነ። ሰአል ለነ ፋሲለደስ ኮከብ ዘኢየዐርብ። ምቅዳሕ ዘሐሊብ ዘውገ ሱራፌል ወኪሩቤል። ሰአል ለነ አስተምህር ለነ። ሰአል ለነ ቴዎድሮስ ቅዱሱ ለእግዚአብሔር። ለባሴ ቀኖት በጊዜ ጻዕር እስከነ ርእስ ወእግር። ሰአል ለነ አስተምህር ለነ። ሰአል ለነ መርቆሬዎስ። ዘኢያፍርሀከ ሰይፈ ንጉሥ በእንተ ስሙ ለኢየሱስ። ሰአል ለነ አስተምህር ለነ። ሰአል ለነ ገላውዴዎስ። ስርየተ ሥጋ ወነፍስ እምኀበ አብ ወወልድ ወመንፈስ ቅዱስ። ሰአል ለነ አስተምህር ለነ። ሰአል ለነ እንጦንስ አቡነ መናኔ ዓለም። አበ መነኮሳት ፍጹም መምህረ ቀኖና ወጾም። ሰአል ለነ አስተምህር ለነ። ሰአል ለነ አባ ሰላማ። ዘአድከምከ ኃይለ ምስኬማ ለሀገሪትነ ተቅዋማ። ሰአል ለነ አስተምህር ለነ። ሰአል ለነ ሊባኖስ አቡነ መናኔ ፍግ። ዘአውሐዝከ ማየ እምኰክሕ ጽኑዕ ወዘፈወስኮ ለመጻጉዕ። ሰአል ለነ አስተምህር ለነ። ሰአል ለነ ያሬድ ካህን ጥዑመ ልሳን። መዘምር ዘበድርሳን እንዚርያ ለቤተ ክርስቲያን። ሰአል ለነ አስተምህር ለነ። ሰአል ለነ አረጋዊ አቡነ ዘሚካኤል። ብእሲ አዛል ሰባኬ ወንጌል ወዐቃቤ ሕጉ ለአማኑኤል። ሰአል ለነ አስተምህር ለነ። ሰአል ለነ ኪሮስ አቡነ መናኔ ዓለም። ፍጹም ብእሴ ሰላም ወዘመነንኮ ለዓለም። ሰአል ለነ አስተምህር ለነ። ሰአል ለነ መድኃኒነ እግዚእ አቡነ ወመስተጋድል። ዘመነንኮ ለዓለም ወዘመነንኮ ለዓለም። ሰአል ለነ አስተምህር ለነ። ሰአል ለነ መድኃኒነ እግዚእ አቡነ መስተጋድል። ንጉሥናሁ ምዑዝ በከመ ኮል በመንፈሰ ጸጋ ክሉል። ሰአል ለነ አስተምህር ለነ። ሰአል ለነ ሳሙኤል አቡነ ትሩፈ ምግባር። ዓምድ ጽኑዕ ጸወነ ሀገር ወመልአክ ዘበምድር። ሰአል ለነ አስተምህር ለነ። ሰአል ለነ በቺሞስ አቡነ ዘውገ ማዕነቅ። ዘይትከይድ እንተ በቆቁን ቆጶና ቆጶናተ ወርቅ አምሳሊሁ ለመብረቅ። ሰአል ለነ አስተምህር ለነ። ሰአል ለነ ገብረ መንፈስ ቅዱስ አቡነ ኮከበ ንሂሳ። ዘይታንቀለቅል ዓምደ ከኒሳ ለሀገሪትነ መጻእከ ትቄድሳ። ሰአል ለነ አስተምህር ለነ። ሰአል ለነ ገብረ መንፈስ ቅዱስ አቡነ ብርሃነ ዓለም። ረዳኤ ኩነነ በቃለ ሰላም ቅድመ ገጸ አምላክ ግሩም። ሰአል ለነ አስተምህር ለነ። ሰአል ለነ ተክለ ሃይማኖት አቡነ ምልአ ሞገስ። ጽምው በኃይለ መንፈስ ተላውየ አሰሩ ለእንጦንዮስ። ሰአል ለነ አስተምህር ለነ። ሰአል ለነ ኤዎስጣቴዎስ አቡነ መንሥኤ ምውት። ዘአርማንያ ማኅቶት ለሀገሪትነ ዓምደ ሃይማኖት። ሰአል ለነ አስተምህር ለነ። ሰአል ለነ ኤዎስጣቴዎስ አቡነ ዕንቈ ባሕርይ። እኩይ በገጸ ሰማይ አምሳሊሃ ለፀሐይ። ሰአል ለነ አስተምህር ለነ። ሰአል ለነ መርቆሬዎስ አቡነ ልሳነ ዕፍረት። መንሥኤ ምውት ከመ ቅጽበት በአምሳሊሆሙ ለሐዋርያት። ሰአል ለነ አስተምህር ለነ። ሰአል ለነ አብሳዲ አቡነ አበ ብዙኃን። ወላዲ አእላፍ መምህራን በደብረ ማርያም መካን። ሰአል ለነ አስተምህር ለነ። ሰአል ለነ እንድርያስ አቡነ በአርዑተ ወንጌል ዘተጸምደ። ለደቂቀ ቤቱ ገሃደ ሠናየ አርያም ዘአውረደ። ሰአል ለነ አስተምህር ለነ። ሰአል ለነ ዮናስ አቡነ ማኅቶተ ገዳም። ዘታፈለፍል ዘይተ ከመ ሰሊሆም እምከርሠ መቃብር ኅቱም። ሰአል ለነ አስተምህር ለነ። ሰአል ለነ ፊልጶስ አቡነ ገባሬ መንክር። ዘአንደድከ ማየ ከመ ሣዕር እስከ አነከሩ ነገሥታተ ምድር። ሰአል ለነ አስተምህር ለነ። አስተምህር ለነ። ሰአል ለነ ዮሐንስ ድንግል ምሉአ ሞገስ። ጽምው ዘበመንፈስ ለጓም የደመና ከመ ኤልያስ። ሰአል ለነ አስተምህር ለነ። ሰአል ለነ ብፁዕ አምላክ አቡነ ታቦተ መንፈስ። ጸሐፌ ተአምር ከመ ደቅስዮስ አርጋኖነ ሥሉስ ቅዱስ። ሰአል ለነ አስተምህር ለነ። ሰአል ለነ ብሩክ አምላክ አቡነ ካህነ ወንጌል። ዘተጋደልከ በደብረ ኮል ምልእተ ምሕረት ወሣህል። ሰአል ለነ አስተምህር ለነ። ሰአል ለነ አብራንዮስ አቡነ ልዑለ ማዕርግ። የዋህ ዘእንበለ ጹግ መምህረ ሃይማኖት ወሕግ። ሰአል ለነ አስተምህር ለነ። ሰአል ለነ ጊዮርጊስ አቡነ ነቅዐ መጻሕፍት። ተርጓሜ ሐዲስ ወብሊት መክብበ ኩሎን አብያተ ክርስቲያናት። ሰአል ለነ አስተምህር ለነ። ሰአሉ ለነ እድ ወአንስት። አእሩግ ወሕፃናት ማኅበረ ሠለስቱ አስማት። ሰአሉ ለነ አስተምህሩ ለነ። ሰአሊ ለነ ሰንበተ ክርስቲያን ቅድስት ዕለተ ትፍሥሕት። ለውሉደ ሰብእ መድኃኒት ወእስከ ለዓለም ሰፋኒት። ሰአሊ ለነ አስተምህሪ ለነ። ሰአሊ ለነ ሰንበተ ክርስቲያን ቅድስት ዕለተ ብርሃን። ስርየት ለኃጥኣን ወዕሴቶሙ ለጻድቃን። ሰአሊ ለነ አስተምህሪ ለነ። ሰአሊ ለነ ሰንበተ ክርስቲያን ቅድስት ዕለተ እሑድ። መንግሥተ አብ ወመንግሥተ ወልድ እንተ ባቲ ይመጽእ በገሃድ። ሰአሊ ለነ አስተምህሪ ለነ። ሰአሉ ለነ ታዕይነ አብ ወወልድ ወመንፈስ ቅዱስ። እለ ጸዋዕነ ስመክሙ ወእለ ኢጸዋዕነ አስማቲክሙ ቅድመ እግዚአብሔር ዝክሩነ በጸሎትክሙ። ሰአሉ ለነ ታዕይነ አብ ወወልድ ወመንፈስ ቅዱስ። እለ ጸዋዕነ ስመክሙ ወእለ ኢጸዋዕነ አስማቲክሙ ቅድመ እግዚአብሔር ዝክሩነ በጸሎትክሙ። ሰአሉ ለነ ታዕይነ አብ ወወልድ ወመንፈስ ቅዱስ። እለ ጸዋዕነ ስመክሙ ወእለ ኢጸዋዕነ አስማቲክሙ ቅድመ እግዚአብሔር ዝክሩነ በጸሎትክሙ። ሰአሊ ለነ ቅድስት ቤተ ክርስቲያን መንፈሳዊት መዝገበ ስርናይ እንበለ ክዳድ ምስአል ወምስጋድ ምጥባሕ ሥጋሁ ለወልድ። ኩሉ ዘኢያፈቅር። ኩሉ ዘየፈቅሮ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወዘኢየአምን በጸሎተ ማርያም ቅድስት ድንግል በክልኤ ታቦተ መንፈስ ቅዱስ እስከ ምጽአቱ ሐዳስ በከመ ይቤ ጳውሎስ። ናይ ሰኑይ፣ ናይ ሰኑይ፣ ናይ ሰኑይ። ኣንደይ። ገጽ 81። በረከተ አብ ወፍትሐ ወልድ ዘወረደ ላዕለ ሐዋርያት በጽርሐ ጽዮን ቅድስት ከማሁ ይረድ ወይትመክዓ በላዕሌነ ወላዕለ ኢየሱስ ክርስቶስ ጥዑመ ስምዕ ዘጸዋዕኮ ለጳውሎስ ጸውዓነ ውስተ ከብካብከ። ኢየሱስ ክርስቶስ ጥዑመ ስምዕ ፄወ ክህነቱ ለጳውሎስ ቀስም ልሳትነ በፄወ መለኮት። ኢየሱስ ክርስቶስ ጥዑመ ስምዕ ብርሃነ ትምህርቱ ለጳውሎስ ጽልመተ ሕሊናነ አብርህ በስም። ለከ ይደሉ ክብር ወስብሐት ወስግደት እምኀበ ሰብእ ወመላእክት። ንጽሕት ወውቅብት፣ ንጽሕት ወውቅብት። ቀዳማይ መልእክቲ ጴጥሮስ ምዕራፍ 5 እምሕርቅ 5 እስከ 12። ጽቡቕ፣ ጽቡቕ። ወከማሁ አንትሙሂ ወራዙት ተኮነኑ ለእለ ይልህኩክሙ ወኩልክሙ ተመሀርዋ ለአትሕቶ ርእስክሙ እስመ እግዚአብሔር ያሥሮሙ ለዕቡያን ወያከብሮሙ ለእለ ያትሕቱ ርእሶሙ። አትሕቱ እንከ ርእሰክሙ ታሕተ እዴሁ ለእግዚአብሔር ጽንዕት ከመ ያልዕልክሙ አመ ይሔውጸክሙ። ወኩሎ ሕሊናክሙ ግደፉ ላዕሌሁ እስመ ውእቱ ይሔሉ በእንቲአክሙ። ጥበቡ እንከ ወጥበቡ ልበክሙ እስመ ጸላኢክሙ ጋኔን ይጥሕር ከመ አንበሳ ወየኀሥሥ ዘይውኅጥ። አጽንዑ ቀዊመ በሃይማኖትክሙ እንዘ ተአምሩ ከመ ሕማሙ ለዘዓለም ተረከቦሙ ለኩሎሙ አኀዊነ። ወአጽንዕዋ ለተፋቅሮ ወእግዚአብሔርሰ ዘበኩሉ ክቡር ጸውዐክሙ ውስተ ዘለዓለም ስብሐቲሁ በኢየሱስ ክርስቶስ። ወኅዳጠ ሕማመክሙ ውእቱ ይፌጽም ለክሙ ወያጸንዐክሙ ወያሰብወክሙ ውእቱ ዘሎቱ ስብሐት ወኃይል ለዓለመ ዓለም አሜን። ኦ ኣኃውየ። አፍቅሩ መስቀለክሙ በኵዕኒ ከመ ፈላሲ ወነግድፍ ወከመ ይኩን ከመ ታርሕቅዋ ለፍትወተ ሥጋክሙ ወተንጽጉ ለነፍስክሙ። ኦ ዘለከ ተውህበከ መራሑት ዘመንግሥተ ሰማያት ኰኵሐ ሃይማኖት ጴጥሮስ አርኅወነ ንባእ ውስተ ቤተ መራሑ። ኦ ዘለከ ተውህበከ ሥልጣነ ሰማያት ወምድር ሊቀ ሊቃውንት ጴጥሮስ ባርክ ማኅበረነ በስእለተ እዴከ። ኦ ዘለከ ተውህበከ አክሊለ ክህነት ወመንግሥት ዘመልዕልተ ኵሎሙ ቅዱሳን በከመ ትቤ ለሊከ በከመ ኵሉ ዚአነ መለኮቱ ወኃይሉ ወአምልኮቱ እንተ ተውህበት ለነ። ባርክ መሬተከ ኦ ሊቀ ኖሎት ወባርክ ርስተከ መክብበ ኵሎን አብያተ ክርስቲያናት እስመ ለከ ይቤለከ ረአይኬ አባግዐ። ነቅህ ንጹሕ ዘመአንቅዕተ ሕግ ንጹሐን ዝውእቱ ዜና ግብሮሙ ለሐዋርያት ልኡካን በረከቶሙ የሀሉ ምስሌነ ለዓለመ ዓለም አሜን። ግብረ ሐዋርያት ምዕራፍ 16 ምልቆ 25 እስከ 35። ወጊዜ መንፈቀ ሌሊት ጸለዩ ጳውሎስ ወሲላስ ወሰብሕዎ ለእግዚአብሔር ወሙቁሓን ይሰምዕዎሙ ወሶቤሃ አድለቅለቀ ዐቢይ ድልቅልቅ ወአንቀልቀለ መሠረተ ቤተ ሞቅሕ ወተርኅወ በጊዜሃ ኵሉ አንቀጽ ወተፈትሑ መዋቅሕቲሆሙ ለኵሎሙ። ወሶበ ነቅሀ ዐቃቤ ቤተ ሞቅሕ ርእየ ርኅወ ኵሉ አናቅጸ ወመልሐ መጥባሕቶ ወፈቀደ ይትረገዝ ለሊሁ እስመ መሰሎ ዘአምለጡ ሙቁሓን። ወከልሐ ውእቱ ጳውሎስ ወይቤሎ ኢትግበር እኩየ ዲበ ነፍስከ ሀሎነ ኵልነ ዝየ። ወአምጽአ ማኅቶተ ወሖረ እንዘ ይርዕድ እንተ ውስጥ ወሰገደ ኀበ ጳውሎስ ወሲላስ ወአውፅኦሙ አፍአ ወይቤሎሙ አጋእዝትየ ምንተ እግበር ከመ እድኅን? ወይቤልዎ እመን በእግዚእነ ኢየሱስ ክርስቶስ ወተሐዩ አንተ ወኵሉ ቤትከ። ወነገርዎ ቃለ እግዚአብሔር ወለኵሉ ሰብኡ። ወነሥኦሙ ሶቤሃ በሌሊት ወሐወጾሙ እመቅሠፍቶሙ ወተጠምቀ ውእቱኒ ወኵሉ ሰብኡ በጊዜሃ ወአዕረጎሙ ውስተ ቤቱ ወሠርዐ ማእደ ወተፈሥሐ ውእቱ ወኵሉ ቤቱ በአሚነ እግዚእነ። መልአ ወዐብየ ወተለዓለ ቃለ እግዚአብሔር በዝኀ ወተወሰከ ውስተ ቤተ ክርስቲያን ቅድስት ወበዝኁ ሕዝብ እለ አምኑ በእግዚእነ ኢየሱስ ክርስቶስ ዘሎቱ ስብሐት ለዓለመ ዓለም አሜን። ስቡሕ አንተ እግዚኦ ወመንክር ሥነ ስብሐቲከ ዘአንቀልቀልከ መሠረተ ቤተ ሞቅሕ ወፈታሕከ መዋቅሕቲሁ ለጳውሎስ ፍትሐነ ይእዜኒ እምኃጢአት። ማእሰሪሁ ለጸላኢ። ተንሥእ፣ ተንሥእ። እግዚኦ ሰላም ለኩልክሙ። ምስለ መንፈስከ። እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢይርእዩ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ ወለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱሰ በጸሎቶሙ ለቅዱሳን። በእንተ ወንጌል ቅዱስ። እግዚኦ ተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። አኮ ዘንሰምዕ ባሕቲቱ አላ ንግበር በከመ ሰማዕነ ከመ ይፍረይ ላዕሌነ ፍሬ ሠናይ ህየንተ አሐዱ 30 ወ60 ወ100 ከመ ትፍረይ አበሳነ ለሕዝብከ ወንኩን ድልዋነ ለመንግሥተ ሰማያት። መንፈቀ ሌሊት። መንፈቀ ሌሊት እትነሣእ ከመ እግነይ ለከ በእንተ ኵነኔ ጽድቅከ። ከማሆሙ አነ ለኵሎሙ እለ ይፈርሁከ። መንፈቀ ሌሊት እነሣእ ከመ እግነይ ለከ በእንተ ኵነኔ ጽድቅከ ከማሆሙ አነ ለኵሎሙ እለ ይፈርሁከ። መንፈቀ ሌሊት እነሣእ ከመ እግነይ ለከ በእንተ ኵነኔ ጽድቅከ ከማሆሙ አነ ለኵሎሙ እለ ይፈርሁከ። መንፈቀ ሌሊት እነሣእ ከመ እግነይ ለከ በእንተ ኵነኔ ጽድቅከ ከማሆሙ አነ ለኵሎሙ እለ ይፈርሁከ። መንፈቀ ሌሊት እነሣእ ከመ እግነይ ለከ በእንተ ኵነኔ ጽድቅከ ከማሆሙ አነ ለኵሎሙ እለ ይፈርሁከ። መንፈቀ ሌሊት እትነሣእ ከመ እግነይ ለከ በእንተ ኵነኔ ጽድቅከ ከማሆሙ አነ ለኵሎሙ እለ ይፈርሁከ። ተዘከርካዕበ እግዚኦ እለ አውሥኡነ ከመ ንዘከሮሙ ጊዜ ጸሎትነ ወአስተብቍዖትነ እንተ ነኀሥሥ እምኀቤከ። እግዚአብሔር አምላክነ ለእለ ቀደሙነ ለነዊኅ አዕርፎሙ ወለድውያነ ፍጡነ ፈውሶሙ። እስመ አንተ ውእቱ ሕይወተ ኵልነ ወተስፋ ኵልነ ወመቦ ባላሔ ኵልነ ወመንስኤ ኵልነ ወለከ ንፈኑ አኰቴተ እስከ አርያም ለዓለመ ዓለም። ሃሌሉያ ቁሙ። ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልድ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኵሎ ጊዜ። ኦ እግዚኦ ባርክ ነገረ ዘእምወንጌለ ማቴዎስ ረድኡ ሐዋርያሁ ለእግዚእነ ኢየሱስ ክርስቶስ ወልደ እግዚአብሔር ሕያው ዘሎቱ ስብሐት ወትረ እስከ ለዓለመ ዓለም አሜን። ወንጌለ ማቴዎስ ምዕራፍ 25 እምኍልቈ 1 እስከ 14። አሜሃ ትመስል መንግሥተ ሰማያት ዐሥሮን ደናግል እለ ነሥኣ መሃይትዊሆን ወወፅኣ ለቀበላ መርዓዊ። ወኃምስ እምውስቴቶን አብዳት እማንቱ ወኃምስ ጠባባት። ወአብዳንሰ ነሢኦን መሃይትዊሆን ኢነሥኣ ቅብአ ምስሌሆን ወጠባባትሰ ዘንሥኣ ነሥኣ ቅብአ በገማቍሒሆን ምስለ መሃይትዊሆን ወጎንደዮ መርዓዊ። ደቀሳ ኵሎን ወኖማ። በከዊነ መንፈቀ ሌሊት ወፅአ ኮነ ናሁ መርዓዊ መጽአ ፃኡ ውስተ ቀበላሁ። ወእምዝ ነቅሃ እልኩ ደናግል ወኵሎን ወአሠነያ መሃይትዊሆን ወመጽኣ ለቀበላ መርዓዊ። ወእልኩ አብዳት ይቤላሆን ለጠባባት ሀባነ ቅብአ እምቅብአክን እስመ መሃይትዊነ ጠፍአነ። ወአውሥኣሆን ጠባባት ወይቤላሆን አልቦ ዘይአክል ለነ ወለክነ አላ ሑራ ሀቢሆሙ ለእለ ይሠይጡ ወተሣየጣ ለክነ። ወሐዊሮን ይሣየጣ በጽሐ መርዓዊ ወቦኣ ምስሌሁ እልኩ እለ ድልዋት ውስተ ከብካብ ወተዓጽወ ኆኅት። ወድኅረ መጽኣ እልክቱ ደናግል ወይቤላ እግዚኦ እግዚኦ አርኅወነ። ወአውሥአነ ወይቤሎን አማን እብለክነ በከመ ኢየአምረክን። እስመ ስእንክን ተጊሃ ወአምስዮ ምስሌየ ትግሁኬ እስመ ኢተአምሩ ዕለታ ወሰዓታ እንተ ባቲ ይመጽእ ወልደ እጓለ እመሕያው። ሰማይ ወምድር የኀልፍ ወቃልየሰ ኢየኀልፍ ይቤ እግዚእ ለአርዳኢሁ። ረስየነ ድልዋነ ንትቀበል ከመ መርዓዊ በዘይተ ሃይማኖት ጥሉል በማኅቶተ ምግባር ጽዱል። ከመ ኃምስ ጠባባት ደናግል ወፈጺመ ኩሎ ዘውስተ ወንጌል ንኩን ጽዋነ ለባል። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ፍሬ ምድር ከመ ፍሬሃ ለምድር ያልህቅ ወያሥምር ያብጽሕ ለዘርእ ወለማእረር ዘቦ ለጸጋ ይጸጉ እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገና፣ እኳ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ እግዚኣብሔር መልኣክ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ቡሩኽቲ ኢኺ፣ ፍረ ማሕፀንኪ ቡሩኽ እዩ፣ ጸጋ እግዚኣብሔር ምሳኺ ፍሥሕቲ ደስ ይበልኪ። ጎይታ ሰራዊት ኣዴና ነፍሲ ወልድ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። በከርስኩም ብሩኾም ተጸጋ። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ፍሬሃ ለምድር አልህቅ ወአሥምር አብጽሕ ለዘርእ ወለማእረር ዘእምኀበ ኂሩትከ ፍጡነ ይርከበነ ሣህልከ እግዚኦ። እግዚኦ ተሣሃለነ። በእንተ ነዳያን ሕዝብከ ወበእንተ ኵሎሙ እለ ይጼውዑ ቅዱሰ ወቡሩከ ስመከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም ኣሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ። ሰማያት አፍላግ ከመ ያዕርግ እስከ መስፈርቶሙ ያስተፍሥሕ ገጻ ለምድር ወያርዊ ትለምያ ያብጽሕ ለዘርእ ወለማእረር ዘቦ ለጸጋ ይጸጉ እግዚአብሔር አምላክነ። እንተ ማያተ አፍላግ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገና፣ እኳ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚአብሔር ዘኵሎ ዘንስእለከ ወናስተበቍዐከ ዘአፍላግ ማያት አዕረገ እስከ መስፈርቶሙ አስተፍሥሕ ገጻ ለምድር ወአርውት ለሚሃ አብቅለ ወባርክ ዐውደ ዓመት በዘዚአከ ኂሩት ፍጡነ ይርከበነ ሣህልከ እግዚኦ። እግዚኦ ተሣሃለነ በእንተ ነዳያን ሕዝብከ ወበእንተ ኵሎሙ እለ ይጼውዑ ቅዱሰ ወቡሩከ ስምከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ መፍቀሪተ እግዚአብሔር ሀገሪትነ መፍቀሪተ አምላክ ከመ መንግሥታ ዘእንበለ ሕማም ወሰላም ወበጽድቅ ይዕቀብ ዘኵሎ ይእኅዝ እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። እንኳዕ ደህና ኣብ ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ ለዛቲ ምድር መፍቀሪተ እግዚአብሔር ሀገሪትነ መፍቀሪተ አምላክ ወባቍዓ ላቲ ጸግዋ አግርር ጽርዓ አሕዛብ ዘመንገለ አረፍታ ወተናገር ጽድቀ ውስቴታ በእንተ ቅድስት ቤተ ክርስቲያንከ ፍጡነ ይርከባ ሣህልከ እግዚኦ። እግዚኦ ተሣሃላ ለሀገሪትነ መፍቀሪተ አምላክ ሀባ ዘእንበለ ስሕተት ትዕቀብ ልቡና ዘሃይማኖት ውስተ ሥነ አምልኮትከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ዓለመ ዓለም ኣሜን። እስመ ተላዕለ ስሙ ለባሕቲቱ ከመ በዛቲ ሰዓት ኵሉ ፍጥረት ያረምሙ ጥቀ ከመ ይወድስዎ ለእግዚአብሔር ከዋክብት ዕፅ ወማያት ይቀውሙ ሰዓት ወኵሎሙ ሠራዊተ መላእክት ይትቀነዩ በዛቲ ሰዓት ምስለ ነፍሳተ ጻድቃን። ሃሌሉያ ይሴብሕዎ ለእግዚአብሔር። እስመ ተላዕለ ስሙ ለባሕቲቱ ፈራህያነ እግዚአብሔር ኢታስትቱ ጊዜ መንፈቀ ሌሊት ሰብ ጸልዮ እስመ ባቲ ከዋክብተ ሰማይ ብርሃነ ፀሐይ ወወርኅ መብረቅ ወደመና መላእክት ወሊቃነ መላእክት ስብሐታት ወአጋእዝት ወኵሎሙ ሠራዊት ቀላያት ባሕር ወአፍላግ አንቅዕተ እሳት ወማይ ወጠል ወኵሉ ዘይወርድ ዝናም ወነፋስ ወኵሎሙ ነፍሳተ ጻድቃን ይሴብሕዎ እለሰ ይጼልዩ ወትረ ይትኌለቁ ውስተ ህሉና እግዚአብሔር። ዘንተ እንከ ዘትገብሩ መሃይምናን ተመዓዱ በበይናቲክሙ ጸልዩ ኵሎሙ ሠራዊተ መላእክት መንፈሳውያን እለ ሥዑላን በነደ እሳት ወክሉላን በነበልባል ኃይል። ኪሩቤል ይሴብሕዎ ወሱራፌል ይቄድሱ ወሊቃናት የብቡ ወማኅበረ መላእክት ለስብሐቲሁ ይትቀነዩ። ወይብሉ ቅዱስ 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 እግዚአብሔር ጸባኦት ቅዱስ ምሉእ ሰማያተ ወምድረ ቅድሳቲከ። ቅድሳተ ስብሐቲከ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወባቲ ለዛቲ ቤተ ክርስቲያን ሥርዓተ መላእክት አርአያ ዘበሰማያት ቤተ ክርስቲያንሰ ትትመሰል በጽርሐ አርያም ዘላዕሉ ወቅድስት ድንግል በሰረገላ እሳት ዘይጸውርዎ ኪሩቤል። ህየንተ አርባዕቱ ገበዋቲሁ ለመንበር አርባዕቱ ጠባይዐ መርዔቱ ለአዳም ዘመሬት ወማይ ወነፋስ ወእሳት። ህየንተ ኪሩቤል ብነ አርባዕቱ ወንጌላውያን ለይትናገሩ ቃለ ዘመለኮት ወይቀድሱ አስራበ ስብሐት ጽሩይ እምነ ቃፉ ለወልደ አምላክ ሕያው። ዘብእሲ ማቴዎስ እስመ ዜነወ ልደቶ ለመድኃኒነ እምዘርአ ዳዊት ንጉሥ በቤተልሔም ዘይሁዳ። ዘአንበሳ ማርቆስ እስመ ከመ አንበሳ ይኤጥር አድያመ ግብፅ አድምፅ ዘይሰብክ ወንጌለ እስከ አጽርዐ ምሕራማት ጣዖት። ዘላህም ሉቃስ እስመ ነገረ ጥብሐቶ ለመድኃኒነ ለመግዝአ ላህም ንጹሕ ዘወለደቶ ሐዳስ ታይዋን። ዘነስ ዮሐንስ ዘልዑላይ ሰርር ወልዑለ ይሰብክ ወይበውእ ሀዋህው ሰማይ ርኅወ ወይትናገር ኅቡኣተ ምስለ መላእክት። መላእክት ይዜምር ወምስጢረ ትጉሃን ይኔጽር ወያጸምእ ትእዛዘ እምቃለ ነጐድጓድ። ህየንተ ሱራፌል ብነ ላእካነ ምስጢር ካህናት ለያቀርቡ መሥዋዕተ ንጹሐ ወቁርባነ ንባቤ ወዕጣነ ውኩፈ ዘመዓዛሁ ሠናይ። ህየንተ ሊቃናት ብነ ዲያቆናት ንጹሐን እለ አቅለሉ ክነፊሆሙ ለተልእኮ ምስጢር በዲበ ዛቲ ህየንተ መላእክት ብነ ደናግል ወመነኮሳት እለ አፍቀሩ ንጽሐ ወመነንዎ ለፍትወተ ዝንቱ ዓለም። ወይእዜኒ ንስአሎ ለመፍቀሬ ሰብእ እንዘ ንብል ተሠሃለነ እግዚኦ በእንተ ኵሎሙ ቅዱሳን። ተሣሃለነ እግዚኦ በእንተ ኵሎሙ ቅዱሳኒከ። በእንተ ላዕለ አፍራስከ ወሱራፌል ላእካነ ቤትከ በእንተ ሚካኤል ምእመንከ ወገብርኤል አብሳሬ ትስብእትከ። በእንተ ሩፋኤል መልአክ ዐቃቤ ትእዛዝከ ወኡራኤል ገባሬ ሥምረትከ። ተሣሃለነ እግዚኦ በእንተ ኵሎሙ ቅዱሳኒከ። በእንተ ዛቁ ንጹሕ ዘያሠምሮ ለኂሩትከ በእንተ ራሙኤል ቅዱስ ሠናየ ተልእኮ ለዕበይከ። በእንተ ፋኑኤል ንጹሕ ዘይተግህ ለስብሐቲከ ወበእንተ ኵሎሙ ማኅበረ መላእክት እለ ይትቀነዩ ለመለኮት። ተሣሃለነ እግዚኦ በእንተ ኵሎሙ ቅዱሳኒከ። በእንተ ነቢያት ቅዱሳን ወሐዋርያት ሰባክያን በእንተ ሰማዕታት መዋእያን ወበእንተ ጻድቃን ብሩካን በእንተ ደናግል ንጹሐን ወመነኮሳት ፍጹማን ወበእንተ ካህናት ጥዑማነ ልሳን። ወበእንተ ኵሉ ፍጻሜ ማኅበራ ለቅድስት አሐቲ እንተ ላዕለ ኵሉ ቤተ ክርስቲያን ወፈድፋደሰ በእንተ ማርያም እምከ እንተ ይእቲ ትምክሕተ ዘመድነ። በእንተ ማሕፀና ዘጾረከ ወእንተ ድንግልናሃ ዘኢረስዓ በፀኒሶትከ ወኢማሰነ በወሊዶትከ። በእንተ አእዳዊሃ እለ ገሰሳከ ወበእንተ አብራኪሃ እለ ሐቀፋከ በእንተ አጥባቲሃ እለ ሐፀናከ ወበእንተ ከናፍሪሃ እለ ሰአማከ በእንተ ዘባና ዘሐዘልከ ወበእንተ አእጋሪሃ እለ አንሶሰዋ በእንተ አዕይንቲሃ ብሩሃት ወአእናፊሃ ምዑዛት ወአእዛኒሃ ሰማያት እለ ተበስራ በቃለ ገብርኤል መልአክ። በእንተ ሥጋ ወነፍስ ዓጽም ወደም ጸጕር ወአስራው ዘነሣእከ እምኔሃ ወረሰይኮ አሐደ ምስለ መለኮትከ ዘእንበለ ፍልጠት ወኢውላጤ ዘእንበለ ትስኡት ወኢቡኣዴ በከመ መሀሩነ አበው። ስብሐት ለከ ሰገደ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብከ ለዓለመ ዓለም። አሜን። ሞገስነ ሞገስነ ወክብርነ ቀርነ መድኃኒትነ ውእቱ ኢየሱስ ክርስቶስ። ትእምርተ ሰላምነ ዘኪያሁ ንትአመን አረፍተ መድኃኒትነ በዘቦቱ ናሰምክ እብነ ሕይወት ወርእሰ ማእዘንት ውእቱ ኢየሱስ ክርስቶስ። ወርቅ ዘሰመካ ወመድፍን ዘተረክበ መና ዘበዝኀ ወምክሊት ዘረብሐ ውእቱ ኢየሱስ ክርስቶስ። ልብስ ዘይተአንመ ወክዳን ዘይተፈትለ ብሑእ ዘአግመሮ ለሐሪጽ ፄው ዘአጥዐሞ ለልሱሕ ውእቱ ኢየሱስ ክርስቶስ። አርዑት ሠናይ ወፀሩ ቀሊል ውእቱ ኢየሱስ ክርስቶስ። ፍኖት ለኀበ አቡሁ አንቀጽ ዘመንገለ ወላዲሁ ውእቱ ኢየሱስ ክርስቶስ። ኣመርነ ዘይቀርቡ መጉዋደ መዝገብነ ዘይረክቦ ሰራቂ ወኢያማስኖ ጻጼ ወቁንቁኔ ውእቱ ኢየሱስ ክርስቶስ። ዘርኢ ንጹሕ ዘይፈሪ ውስተ ሥጋሆሙ ለንጹሐን ውእቱ ኢየሱስ ክርስቶስ። ሊቀ ካህናት ዘይቀውም ሎሙ ለቅዱሳን በደብተራ ስምዕተ እግዚአብሔር ተከላ ውእቱ ኢየሱስ ክርስቶስ። ኮከበ ብርሃን ጽባሓዊ ፀሐየ ጽድቅ ኣርያማዊ ዘበንጽሕ መርዓዊ ውእቱ ኢየሱስ ክርስቶስ። ዘበኀበ አብ ወወልድ ወዘበመንፈስ ቃል ዘበድንግል ሕፃን ዘበነቢያት ነቢይ ዘበሐዋርያት ሐዋርያ ዘበሰማዕታት አክሊል መምህር ሊቀ ማኅበር ውእቱ ኢየሱስ ክርስቶስ። ለእለ ቦቱ አመነ ወእለ ኪያሁ አምለክነ ሰላም ወሣህል እምኀበ አቡሁ ይርከበነ። ለእለ ቦቱ አመነ ወእለ ኪያሁ አምለክነ ሰላም ወሣህል እምኀበ አቡሁ ይርከበነ። ለእለ ቦቱ አመነ ወእለ ኪያሁ አምለክነ ሰላም ወሣህል እምኀበ አቡሁ ይርከበነ። እግዚኦ መሐረነ ክርስቶስ። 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 ባርከ ውስተ ኑኃ ሰማይ። ተወከፍ ጸሎተነ። መሐረነ እግዚኦ ወተሣሃለነ። ወካዕበ ናስተበቍዐከ ለዘኵሎ ትእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ አምላክ ዘመናፍስት ወለኵሉ ዘሥጋ እግዚአ አጋእዝት ወአምላከ በቍዓት ዘሞተ አጽራይከ ወሥልጣኑ ኄድከ ሕይወተ ለትትመደሰ በጸጋከ ዘለ ዕረፍት ሥልጣን ብከ እግዚአብሔር አምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣይትሕደገና። ካብ ክፉእ ኣድሕነና እምበር ፈተና ኣይተእትወና፣ መንግስትን ሓይልን ዘለኣለም ሕሊናኺ ድንግል፣ ስጋኺ እውን ድንግል ኢኻ፣ ኣደ እግዚኣብሔር ጸባኦት ጐይታ ሰራዊት። ሰላም ለኪ ኣለኹ፣ ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ፣ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚአብሔር ዘኵሎ ትእኅዝ ምስሌከ ወናስተበቍዐከ አምላከ አበዊነ አምላከ ቅዱሳን ዕረፍት ለጾራነ አዕርፍ እግዚኦ ነፍሳተ ጳጳሳቲነ ኵሎሙ ጳጳሳት እለ አዕረፉ በርትዕት ሃይማኖት አዕርፍ እግዚኦ ነፍሳተ ነገሥታቲነ ኵሎሙ ነገሥታት እለ አዕረፉ በርትዕት ሃይማኖት አዕርፍ እግዚኦ ነፍሳተ ካህናቲነ ኵሎሙ ካህናት እለ አዕረፉ በርትዕት ሃይማኖት አዕርፍ እግዚኦ ነፍሳተ ዲያቆናቲነ ኵሎሙ ዲያቆናት እለ አዕረፉ በርትዕት ሃይማኖት አዕርፍ እግዚኦ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን እለ አዕረፉ በርትዕት ሃይማኖት ውስተ ብሔር ስውር ውስተ መካነ ሐዋዝ ኀበ ተኀፀ ሐዘን ወናእከ ወኀበ ውስተ ሕፅነ አብርሃም ይስሐቅ ወያዕቆብ ወለእለ ይላህዉና ዕረፍተ ጸጉ ለጾራነ መድኅን ወለነኒ አድኅነነ በዝ ዓለም ወበዘይመጽእ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘልፈኒ ወለዓለመ ዓለም አሜን። ወካዕበ ናስተበቍዕ ለአብ ለእግዚእ ወመድኃኒነ ኢየሱስ ክርስቶስ በእንተ አግብርቲሁ ንኡሰ ክርስቲያን ከመ ይክፍሎሙ በጊዜ ርትዕ ዳግም ልደት ለስርየተ ኃጢአት ዘኵሎ ይእኅዝ እግዚአብሔር አምላክነ። ጸልዩ በእንተ ንኡሰ ክርስቲያን። ሰማያት ዝነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርሥኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚአብሔር ዘኵሎ ትእኅዝ ንስእለከ ወናስተበቍዐከ አግብርቲከ ንኡሰ ክርስቲያን ተሣሃል ኵሎ ተረፈ ጣዖት አርሕቅ እምኔሆሙ ሕገከ ወሥርዓተከ ጽድቀከ ወስምከ ሢም ውስተ ሕሊናሆሙ ፍጡነ ይርከበነ ሣህልከ እግዚኦ። ንበል ኵልነ እግዚኦ ተሣሃለነ በጊዜ መፍትው ሕጽበተ ዳግም ልደት ለስርየተ ኃጢአት ማኅፈደ መንፈስ ቅዱስ ረስዮሙ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኅዝ ይእዜኒ ወዘልፈኒ ወለዓለመ ዓለም። ኣሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ሰላም ቅድስት አሐቲ ቤተ ክርስቲያን ከመ ብዙኅ ሰላመ ጸግኡ ላዕለ ኵሉ ሕዝብ ወዲበ ኵሉ መሬት ዘለኵሉ ሰላም ሥልጣን ቦቱ እግዚአብሔር አምላክነ። በእንተ ሰላም። ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ዘኵሎ ትእዝዝ ንስእለከ ወናስተበቍዐከ በእንተ ሰላም ንጉሠ ሰላም። ሰላም ሀበነ እስመ ኵሉ ሀብከነ። አጥርየነ እግዚአብሔር ወዕስየነ እስመ ዘእንበሌከ ባዕድ አልቦ ዘነአምር። ስመከ ቅዱሰ ንሰሚ ወንጼውዕ እንተ ዘእምሰማያት ሰላምከ ከልል ላዕለ ኵልነ ነፍስ ወንብረተኒ በዝ ዓለም። ሰላመ ጸግው እግዚኦ አምላክነ። ሰላም ሀበነ እግዚኦ አምላክነ። ሰላም ሀበነ። ክርስቶስ ንጉሥነ አምላከ ሰላም ተሣሃለነ። ለንጉሠ ዛቲ ምድር ሰላም ሀቦ፣ ሰላም ሀቦ በቅዱስ ስምከ። ሀብ ምክረ ለመኳንንተ አሕዛብ አውጋረነ በአተነ ወፀአተነ በሰላም ዕቀብ ከመ በህዱእ ወበጽምው ሕይወተ እንዘ ነሐዩ በኵሉ አምልኮ ሠናይ ወበፈሪሃ እግዚአብሔር ወበኂሩት ንትረከብ በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወቅላል እግዝእትነ ማርያም ወላዲተ አምላክ ወትረ ይርሐቅ እምኔየ ወእምነ ኵልክሙ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። አምላከ ነዳያን ረዳኤ ምንዱባን ንሕነ ኀቤከ። አምላከ ነዳያን ናዛዜ ሕዙናን ንሕነ ኀቤከ። አምላከ ነዳያን ወተስፋ ቅቡጻን ንሕነ ኀቤከ። ዘይክል ኵሎ ወአልቦ ዘይሰአኖ ለእግዚአብሔር። አቁርር መዓተከ ዘይክል ኩሉ ወኣልቦ ዘይሰኣኖ ለእግዚኣብሔር። ኣቁርር መዓተከ እምኔነ ወአውርድ ምሕረተከ ላዕሌነ። ዘይክል ኩሉ ወኣልቦ ዘይሰኣኖ። ኣቁርር መዓተከ እምኔነ ወአውርድ ምሕረተከ ላዕሌነ። በጊዜ ምንዳቤነ ስማዕ እግዚኦ በጊዜ ገዓርነ ስማዕ እግዚኦ ወትረ በጊዜ ሐዘንነ ስማዕ እግዚኦ ወትረ ጸሎተነ። እግዚኦ ኣውርድ ምሕረተከ በላዕሌነ። መዓትካ ኣቑሪርካ ምሕረትካ ኣውርደልና። ጸሎትና ለመናና ኩሉ ድማ ንስኻ እትሪኦ፣ ንስኻ እትቕበሎ፣ ንስኻ እትሰምዖ ግበረልና። እዚ ዕለት እዚ ስለቲ ኩሉ ተሰቓኻልና፣ ስለ እተበጀኻልና፣ ስለ መስቀል ተሰቐልካልና ክንዝክር ከነስተንትን ኣብ ቤትካ መጺና ኣለና እሞ፣ ጸሎትና፣ ጾምና፣ መስዋእትና፣ ዕጣንና ኩሉ ተቐቢልካ ድማ ምስ መንግስትኻ ምስ እትመጽእ ከምቲ ነቲ ብየማንካ እተሰቕለ ሽፍታ ዝዘከርካዮ ንዓና ድማ ዘክረና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ኣጸብቐልና። ገጽካ ዝሪኣ ነብሳት ዓድለና። ነብሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሚካኤል፣ ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል ኣዕርግ ጸሎተነ። ኣርባዕቱ እንስሳ መንፈሳውያን ሰባሕያን ወመዘምራን ሰአሉ በእንቲአነ። 24 ካህናተ ሰማይኒ ኣዕርጉ ጸሎተነ። ነቢያት ሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ይክፍለነ። መክፈልተ ወርስተ ለኩልነ። ማኅበረ ቅዱሳን ወሰማዕት ሰአሉ በእንቲአነ መላእክተ ሰማይኒ አዕርጉ ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በኀበ እግዚአብሔር። ረከብኪ ሞገሰ መንፈሰ ቅዱሰ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሣህሎ ይክፍለነ። ኀበ ተርኅወ ገነት ወኀበ ተነጽፈት ዕረፍት ይክፍለነ ሀሎ ውስተ በዓቶሙ። ኀበ ተርኅወ ገነት ወኀበ ተነጽፈ ዕረፍት ይክፍለነ ነሀሉ ውስተ በዓቶሙ ለቅዱሳን። ኀበ ተርኅወ ገነት ወኀበ ተነጽፈት ዕረፍት ይክፍለነ ነሀሉ ውስተ በዓቶሙ። በሌሊት አንሥኡ እደዊክሙ በቤተ መቅደስ ወባርክዎ ለእግዚአብሔር ወሰብሕዎ በጽዮን ወበኢየሩሳሌም ለቅዱስ እስራኤል። ቅዱስ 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 እግዚአብሔር ጸባኦት አምላክነ። እምኀበ ኪሩቤል ይሴባሕ ወእምሱራፌል ይትቀደስ ወእምሊቃናት ይትወደስ ስብሐተ መንግሥቱ ንጹሕ ምሉእ። ቅዱስ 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 እግዚአብሔር ጸባኦት አምላክነ ዘበአፍራሰ እሳት ይጼአን ወዘባነ ደመናት ይከይድ ደባትሪሁ ዘነድ ወሰረገላሁ መርድ። ቅዱስ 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 እግዚአብሔር ጸባኦት አምላክነ ዘበጽአ ይትነከር ወመባረቅ ዘይትአኰት ወይትናበብ በእሳት ድምፀ ነጐድጓዱ ዘሰረገላ። ቅዱስ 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 እግዚኣብሔር ጸባኦት ኣምላክነ። ስብሐቲሁ ዘእምኀቤሁ ወውዳሴሁ እምዚአሁ አኃዜ ዓለም ለሊሁ ሰይፈ በቀል ውስተ እዴሁ ፍትሐ ግፉዓን ይወፅእ እምጽርሑ። ቅዱስ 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 እግዚኣብሔር ጸባኦት ኣምላክነ። ሚጠተ ብርሃናት ዘሠርዐ ወሙላዳቲሆሙ የአምር ዘይጸውዖ ለጎሕ ወያሠርቆ ለበርቅ። ቅዱስ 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 እግዚኣብሔር ጸባኦት ኣምላክነ። በተነጊሜ ረቂቅ ዘያቈሮ ለማይ የዐርጎ እምቀላይ ወያወርዶ እምኑኀ ሰማይ። ቅዱስ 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 እግዚኣብሔር ጸባኦት ኣምላክነ። ዘአሠረ ለቡይ ወያሌዕሎ ለነዳይ ያረጥባ ለምድር ወያየብሳ ለባሕር። በከመ ፈቀደ ይገብር ወበከመ ሐለየ ይፌጽም አልቦ ዘይክል ተዋሥኦቶ። ወአልቦ ዘይብሎ ምንተ ገበርከ። ዘንተ አሕሠምከ ወዘንተ አሠነይከ። ንሴብሖ ለእግዚአብሔር ስቡሐ ዘተሰብሐ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ማይሰሎሙ አረፍት በይምን ወአረፍት በጽግም። ሃሌሉያ ለአብ። ሃሌሉያ ለወልድ። ሃሌሉያ ወለመንፈስ ቅዱስ። ወለመንፈስ መንፈስ ቅዱስ። ይትባረክ እግዚአብሔር። ይትነከር ውእቱ ይትነከር። ፈለሰ ዘይትጸዓን ላዕሌሁ። ወረወ ውስተ ባሕር። ሰአሊ ለነ ማርያም። ማእቶታ ለምስብሕት በአርያም። ሰአሊ ለነ ማርያም። ማእቶታ ለምስብሕት በአርያም። ሰአሊ ለነ ማርያም። ማእቶታ ለምስብሕት በአርያም። ሰአሊ ለነ ማርያም። ምእዳው ዘእምሰርም ዘጽድቅ ተንከተ። ሰአሊ ለነ ማርያም። አክሊለ ንጹሐን ወብርሃነ ቅዱሳን። ሰአሊ ለነ ማርያም። ሙዳየ ዕፍረት ዘክህነት ወዘመንግሥት። ሰአሊ ለነ ማርያም። ዘወርቅ ማህየብ ምቅዳሕ ዘሐሊብ። ሰአሊ ለነ ማርያም። ዐዘቅተ ክብር ምቅዳሕ ዘምስጢር። ሰአሊ ለነ ማርያም። መዓዛ ትፍሥሕት ምቅዳሕ ዘትንቢት። ስብሐ ለዕለትየ እሴብሐኪ እስመ ተነድፈ ልብየ በፍቅርኪ። ወትቤ ማርያም ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላክየ ወመድኃኒየ። ሃሌሉያ፣ ሃሌሉያ፣ ሃሌሉያ። እስመ ርእየ ሕማማ ለአመቱ ወገብረ ኃይለ በመዝራዕቱ። ተንሥእ። ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። እግዚአብሔር። እግዚኦ ኢየሱስ ክርስቶስ አምላክነ ዘትቤሎ ለፍቁርከ ዮሐንስ ዘሀሎከ ዲበ ዕፀ መስቀል ቅዱስ ወትቤላ ለማርያም ነዋ ወልድኪ ወላዲትከኒ ነያ እምከ ወምእቲ ሰዓት ነሥኣ ወትውረድ ባሕተ ወቤቶ። ወይእዜኒ እግዚኦ ንስእለከ ወናስተበቍዐከ በእንተ ማርያም ወላዲትከ ወበእንተ ዮሐንስ ዘረፈቀ ውስተ ሕፅንከ ወበእንተ ኵሎሙ ሐዋርያት አርዳኢከ ከመ ትረስየነ ድልዋነ ለሰሚዐ ተአምሪሃ ለማርያም በአእዳዊሃ ዘከሠትከ። ጸልዩ በእንተ ወንጌል ቅዱስ ዘመንክር በአርያሙ እግዚአብሔር ስሙ ዝንጓጌ መስቀል አመ ተወፈየ ነዋ ወልድኪ ይቤላ ለእሙ ፍቅረ ዮሐንስ ኢያንተከ በጊዜ ሕማሙ ላዕለ ጕንደ መስቀል አመ ውኅዘ ደሙ እግዝእትነ ተሣሃለነ እስመ ኀረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም። ኀረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም። እስመ ኀረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም። እስመ ርእየ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ። ዛቲ ይእቲ ምዕራፍየ ለዓለም። እስመ ኀረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ። ዛቲ ይእቲ ምዕራፍየ ለዓለም። ተዘከርካ ካዕበ እግዚኦ አግብርቲከ ወአእማቲከ እለ በልዑ ሥጋከ ወሰትዩ ደመከ ወእለ አዕረፉ በሃይማኖተ ዚአከ። በግዕ ዘአርአያ በርእሰ ደብረ ጽዮን ዘቆምከ ኢትፍልጠነ እምከብካበ ቅዱስ መልአከ። ኢተዘኪረከ አበሳነ ወአናሕየከ ጌጋየነ። በምሕረትከ ተዘከረነ እንበለ ምሕረትከሰ አልቦ ዘይድኅን። ለከ ይደሉ ስብሐት በጽዮን ወለከ ይትፌኖ ጸሎት በኢየሩሳሌም። ስማዕ ጸሎተ ኩሉ ዘሥጋ በእንተ ማርያም ምልእተ ጸጋ። ይእዜኒ ወዘልፈኒ ወለዓለመ ዓለም። አሜን። ይዌድስዋ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባኪ ማርያም ሐዳስዩ ጣዕዋ። ይዌድስዋ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባኪ ማርያም። ሰላም ሐዳስ ሕይወት ሕይወት ደሰዋ መላእክት ለማርያም በውስተ ውሳጤ መንጦላዕት ወይብልዋ ባኪ ማርያም ሐዳስ ሕይወት ጣዕዋ። ይቤላ መልአክ ለማርያም ተወከፊዮ ለቃል ኀቤኪ ይመጽእ ወበማሕፀነ ዚአኪ የኀድር። እፎ ቤተ ነዳይ ኀደረ ከመ ምስኪን እምሰማያት ወረደ ላዕሌሃ ፈትሖ ወሰነ ዚአሃ ተወልደ እምኔሃ። ወበሳድስ ወርኅ ተፈነወ ገብርኤል መልአክ እምኀበ እግዚአብሔር ኀበ አሐቲ ሀገር ዘገሊላ እንተ ስማ ናዝሬት። ኀበ ድንግል እንተ ተፍኅረት ለብእሲ ዘስሙ ዮሴፍ ዘእምቤተ ዳዊት። ወስማ ለይእቲ ድንግል ማርያም። ቦአ መልአክ ኀቤሃ ወይቤላ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ቡርክት አንቲ እምአንስት። ወርእያ ደንገጸት እምቃሉ ሐለየት ወትቤ። እፎኑ ከመዝኑ አንጋ አማ ይትአምኁ። ወይቤላ መልአክ ኢትፍርሂ ማርያም እስመ ረከብኪ ሞገሰ በኀበ እግዚአብሔር። ወናሁ ትፀንሲ ወትወልዲ ወልደ ወትሰምዪዮ ስሞ ኢየሱስ። ውእቱ ዐቢይ ወይሰመይ ወልደ እግዚአብሔር ልዑል። ወይሁቦ እግዚአብሔር አምላክ መንበረ ዳዊት አቡሁ። ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለመንግሥቱ። ትቤሎ ማርያም ለመልአክ እፎኑ ይከውነኒ ዝንቱ እንዘ ኢየአምር ብእሴ እፎኑ ይከውነኒ። አውሥአ መልአክ ኀቤሃ ወይቤላ መንፈሰ እግዚአብሔር ቅዱስ ይመጽእ ላዕሌኪ ወኃይለ ልዑል ይጼልለኪ። ዝኒ ይትወለድ እምኔኪ ቅዱስ ውእቱ ወይሰመይ ወልደ እግዚአብሔር ልዑል። ወናሁ ኤልሳቤጥኒ እንተ እምአዝማድኪ ይእቲኒ ፀንሰት ወረከበት ወልደ በልህቃቲሃ ወብርስአቲሃ። ወናሁ ሳድስ ዝንቱ ወርኅ ዘእንተ ይብልዋ መካን እስመ አልቦ ነገር ዘይሰአኖ ለእግዚአብሔር። ትቤሎ ማርያም ለመልአክ ነያ አመቱ ለእግዚአ ኵሉ ነየ አመቱ። ይኩነኒ በከመ ትቤለኒ። ይቤላ መልአክ ሰላም ለኪ፣ ይቤላ ገብርኤል ሰላም ለኪ። ማርያም ድንግል ሰላም ለኪ፣ ወላዲተ አምላክ ሰላም ለኪ። ማርያም ቅድስት ሰላም ለኪ፣ ማርያም ውድስት ሰላም ለኪ። ማርያም ፍሥሕት ሰላም ለኪ፣ ማርያም ብፅዕት ሰላም ለኪ። ማርያም ብፅዕት ሰላም ለኪ፣ ማኅደረ መለኮት ሰላም ለኪ። ደብተራ ፍጽምት ሰላም ለኪ። ቀደሰኪ ለማኅደሮ ልዑል ሰላም ለኪ። እኅተ መላእክት ሰላም ለኪ ወእመ ኩሉ ሕዝብ ሰላም ለኪ። እግዝእትነ ማርያም ሰላም ለኪ፣ ሰላማዊት ሰላም ለኪ። ቀደሰኪ ለማኅደረ ልዑል ሰላም ለኪ። አብደረኪ ወኀረየኪ ከመ ትኩንዮ ማኅደሮ ሰላም ለኪ። በአልባሰ ወርቅ ዕፁብ ወኅቡር ሰላም ለኪ። ክነፈ ርግብ በብሩር ዘግቡር ሰላም ለኪ። ወገዋቴሃኒ በሐመልማለ ወርቅ ማርያም ሥርጉት ሰላም ለኪ። ሆሄተ ምሥራቅ ወእሙ ለብርሃን ሰላም ለኪ። ትበርሂ እምፀሐይ ወትለዓሊ እምአድባር ሰላም ለኪ። ማርያም ኅሪት ወክብርት ሰላም ለኪ። ሰአሊ ለነ ኀበ እግዚእነ ወመድኃኒነ ኢየሱስ ክርስቶስ። ከመ ያድኅነነ አመ ይመጽእ በስብሐተ አቡሁ ምስለ መላእክቲሁ ቅዱሳን። አመ ያቀውም አባግዐ በየማኑ ወአጣለ በፀገሙ። ያቁመነ በየማኑ ምስለ እስጢፋኖስ ሰማዕት ወዮሐንስ መጥምቅ። ምስለ ኩሎሙ ቅዱሳን ወሰማዕት ለዓለመ ዓለም። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘሕደረ ሰላም የውዕለና ንብል። ኣቡነ ዘበሰማያት ይትቀደስ ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለም። በሰላመ ቅዱስ ገብርኤል መልአክ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምሳኪ። ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። መንግሥትን ጽድቅን ዘበፌና ወፈይኩከ። ነስሑ ወእመኑ እስመ ቀርበት መንግሥተ ሰማያት። ናይ ጎይታናን መድሓኒናን ኢየሱስ ክርስቶስ እዩ። ወይቀውማ ኀበ መስቀሉ ለእግዚእ ኢየሱስ እሙ ወእኅታ ለእሙ ማርያም እንተ ቀለዮጳ ወማርያም መግደላዊት። ወሶበ ርእዮሙ እግዚእ ኢየሱስ ለእሙ ለእሙ ወለረድኡ ዘያፈቅር ይቀውም ይቤላ ለእሙ ብእሲቶ ነዋ ወልድኪ ወይቤሎ ለውእቱ ንረድእ ናይ እምከ ወ100 ሰዓት ነሥአ ውእቱ ረድእ ወአእተዋ ቤቶ። ዘየአምን በወልድ በሕይወት ዘለዓለም። ሰላም ለኪ ማርያም ሎኖህ ሐመሩ። ሰላም ለኪ ለአሮን በትሩ። ሰላም ለኪ ለጌዴዎን ጸምሩ። ሰላም ለኪ ለዳዊት መሰንቆ መዝሙሩ። ሰላም ለኪ ለሰሎሞን መንበረ ክብሩ። ሰላም ለኪ ለፍሬ ስብሐት መጸሮ። ሰላም ለኪ እንዘ ንሴፎ ለበረከትኪ ዘምስለ አምኃ ንሰግድ ለኪ በሐኪ። በሐኪ ማርያም እምነ ወእግዝእትነ ትምክህቶሙ አንቲ ለአዝማዲነ በሰይፈ ሙስና ጽብኢ ጸረ ነፍሳቲነ አንሰስውኒ ማእከሌነ በሰጂ። ተመጢሐኪ ብርሃነ ወሐዚለኪ ሕፃን ዮም እመ ሰላመ ወልድኪ የሀሉ ማእከሌነ በሰጂ ሰላም። በሰጂ ሰላም ለኩለን መልክእኪ ማርያም በሰጂ። በሰጂ ሰላም ለኩለን መልክእኪ ማርያም። በሰጂ ሰላም ለኩሎን መልክዓትኪ። ለዝክረ ስምኪ እምነ ጸቃውጡ ማርያም ስምኪ ሕይወተ ዓለም ሰፋኒት በአርያም በሰጂ ሰላም። ለስርትኪ ሰላም ዘድላሌሁ ጸሊም ወለድማህኪ ዕንቈ ክብ ዘሶም ለላየ ገጽኪ ዘያደምም በሰጊ። ለቀራንብትኪ ስን ዘይተኵላ በእብን ወለአዕይንትኪ ፍሥሓተ ወይን ለመላህትኪ ጽጌ ሮማን በሰጂ ሰላም። ለአእዛንኪ ብስር ስሙዓተ ዜና መንክር ወለአእናፍኪ ኰላሐ ሐይቀ ባሕር ከናፍርኪ ፍሥሖ ጶዴር በሰጊ። ለአፉኪ ጽጌ እንተ ሰማሁ ላዕሌኪ ለወድሶትኪ ዘአልቦ ነታጊ ማርያም ዘበነ ጽጌ በሰጊ ሰላም። ለንባብኪ ሐዋዝ ወለነገርኪ ምዑዝ ለጣዕመ ቃልኪ ናዛዜ ትኩዝ እግዝእትየ መጾሮ ቤዝ በሰጊድ ሰላም። ለአስናንኪ ዘሎለ እምሬት በረድ ኢዮን ወለልሳንኪ መተንብለ ሣህል ለጉርዔኪ ፈልፈለ ብዕል በሰጊ ሰላም። ለክሳድኪ ማኅፈድ ዲበ ተልፍዮስ ውዱድ ወለእንግድዓኪ ሰረገላ ነድ ለሕፅንኪ ኢያሰጲድ በሰጊድ። ለመትከፍትኪ አጥናን ጸዋሪ ክርስቶስ ሕፃን እመኒ ጐየይኪ በብዙኅ ሐዘን ቍስቋም ደብረ ኪዳን በሰጊ ሰላም። ለአእዳውኪ ተድላ ወለእራኃትኪ ብላ ለአጻብዕኪ ዘእሳት ገልገላ ለአጥባትኪ አምሳለ ሄላ በሰጊድ። ለዘባንኪ ፋሌቅ እምሰማየ ሰማያት ምጡቅ ለጉብዝያኪ ሐመልማል ዘወርቅ ለአክናፍኪ ዘከመ ዐይነቅ በሰጊ ሰላም። ዘዚአኪ ልበ እንተ ተመሰለት ርግበ ለተወክፎ ብስራት ገብርኤል በከመ ነበበ በሐሤት ዘአስተርከበ በሰጊድ። ለከርሥኪ ጽጌረዳ ከመ ቀርነ ነጌ ሰሌዳ ወለማኅፀንኪ ዘሰንብር ጻዕዳ ለሕንብርትኪ ዘእምጲሞዳ በሰጊ ሰላም። ለድንግልናኪ ክልኤ አንቀጸ ወልድ ዘትሔ እንበለ አርኅዎ ዘቦአ ወወፅአ ኤሎሄ ማርያም ገነተ ርሔ በሰጊድ። ለድንግልናኪ ካዕበ ነቢየ መንፈስ የበበ ተደንግሎ ሥጋ ወነፍስ ለመኑ ተውህበ እምቀደምት ዘይተረክበ በሰጊድ ሰላም። ለሐቌኪ ጽንዕ ወለአብራክኪ ርትዕ። ወለአእጋርኪ ሕፁባት በቅብእ ለመከየድኪ ምስለ አጻብዕ በሰይፍ። ለአጽፋርኪ ኵሎን እንዘ ዝኍልቆ ንስራ ሀገረ አድኅኖ ውሰድኒ ኀበ ሀሎ ዕዝራ ማርያም ወለተ ክስራ በሰይፍ ሰላም። ለአዕጽምትኪ ኵሉ ባሕርያተ ሰማይ ዘላዕሉ በአምትኅን ወስርው እለ ተሰንሰሉ ወለደም ነፍስተ እሉ በሰይፍ። ለጽንሰትኪ በከርሥ እንበለ አበሳ ወርኵስ ለትብክሮ ዝኪ ማሕፀን ቅዱስ ወለባሕትኪ ቤተ መቅደስ በሰይፍ ሰላም። ለተዓጽኖትኪ በድክትምና እምድኅረ ፈለሰት ሐና ለኖሰሳውኪ ዘመቅደስ ፍና ንብረትኪ ዘበጽሙና በሰይፍ። ለኅሊናኪ ንጽሕት እምነ ኵሉ ትዕዝብት ለንጹሕ ሥጋኪ ዘአልቦ ርስሐት ለቆምኪ ዘስነ በቀልት በሰይፍ ሰላም። ለአሣእንኪ ወርኅ ወለቶታንኪ ጎሕ ልብስኪ ንጽሕ ወለአጽፍኪ በርህ ወለአክሊልኪ ጎሐ ጽባሕ በሰይፍ። ዘፀነስኪዮ ለፍሕም በማሕፀነ ሥጋ ድኩም ድንግልናኪሰ እስከ ዘልፍ ኅቱም ማርያም ጥዕምተ ስም በሰይፍ ሰላም። ምስለ ወልድኪ ግሩም መድኃኔ ኵሉ ዓለም በረኃብ ወጽምእ በሃፍ ወድካም ዘጐየይኪ ደብረ ቍስቋም በሰይፍ ሰላም። ምስለ ወልድኪ ግሩም መድኃኔ ኵሉ ዓለም በረኃብ ወጽምእ በሃፍ ወድካም ዘጐየይኪ ደብረ ቍስቋም ምስለ ወልድኪ ምስለ ወልድኪ ግሩም መድኃኔ ኵሉ ዓለም በረኃብ ወጽምእ በሃፍ ወድካም ዘጐየይኪ ደብረ ቍስቋም ምስለ ወልድኪ ዝባንኪ ሕዙን ጐይኪ ድንግል ደወል እምደወል በአንብዕ ወነኵላ ለበሰኪ ሰላም። ምስለ ወልድኪ ክርስቶስ ቀዳሴ ሥጋ ወነፍስ ጐየይኪ እፎ ድንግል እምገጸ ሄሮድስ በንዴት ወበተጽናስ። ምስለ ወልድኪ ማእምር እግዚአ ሰማያት ወምድር ጐይኪ ድንግል እምሀገር ለሀገር በቍር ወበሐሩር ለበሰኪ ሰላም። ምስለ ወልድኪ መድኅን ዘሰቀልዎ አብዳን በደመ ገቦሁ ቤዘወ ነፍሰ ኃጥኣን ለአዳም ወለሔዋን በሰኪ ሰላም። ለጸአተ ነፍስኪ ዛቲ እምዓለመ ሥጋ መዋቲ ማርያም አንቲ ወለቱ ለመዓቲ በስብሐት ተታኰቲ በሰኪ ሰላም። ገጸ ዚአኪ ብድን ጼና መዓዛሁ ስሂን ወለግንዘትኪ በእደ ቡሩካን ለመቃብርኪ ጌተሴማን በሰኪ ሰላም። ለመቃብርኪ ሶቤ ለጌተሰማኒ በመርሕባ ጌተሰማንሰ ለሥጋኪ ምስካባ ማርያም ስሂነ ሳባ በሰኪ ሰላም። ለፍልሰትኪ ከብካብ ኀበ ዘሉዓሊ ተድባብ እንዘ ይዌድሳ ዘራማ ኪሩብ እግዝእትየ መርዓተ አብ በሰኪ። መንፈሰ ሕይወት ለኪ ጸጋ መንፈስ ቅዱስ ለበስኪ ወኃይለ ልዑል እንተ አጽንዐኪ ተወሊዶ እማኅፀንኪ በሰኪ ሰላም። ገነይኩ ለኪ ኦ ንግሥተ ሰማይ ለባሲተ ብሩህ ፀሐይ ከመ ርእሰ ኀምሳ ሣልሳይ አስተበቍዐኪ ድንግል እመ አዶናይ በቅድሜኪ ነፍስየ ትዕበይ በሰይፍ። ገነይኩ ለኪ ኦ ንግሥተ ሰማይ ለባሲተ ብሩህ ፀሐይ ከመ ርእሰ ሐምሳ ሣልሳይ አስተበቋዕኪ ድንግል እመ አዶናይ በቅድሜኪ ነፍስየ ትዕበይ በሰይፍ ሰላም። ገነይኩ ለኪ ኦ ንግሥተ ሰማይ ለባሲተ ብሩህ ፀሐይ ከመ ርእሰ ሐምሳ ሣልሳይ አስተበቋዕኪ ድንግል እመ አዶናይ በቅድሜኪ ነፍስየ ትዕበይ በሰይፍ ሰላም። እሰግድ ለኪ ከመ ኃጢአትየ ወእሰግድ ካዕበ ከመ ኃጢአትየ ታስተስሪ። ወእሰግድ ሥልሰ ከመ ኃጢአትየ ታስተስሪ። ማርያም ንግሥት ቅድመ ዓይነ ኵሉ ጸላኢ ሥዕለ አድኅኖ ሥእልኪ እንተ ትሰመይ ተአምረ ከመ ታርእዪ በሰይፍ። ማርያም ረድአቶ ለዘእምዐራቱ ተነጽሐ ሥዕለ አድኅኖ ሥእልኪ መዝራዕተ ሰፊሐ ትርድአነ ከመ አሜሃ እሰግድ። ማርያም ሥእልኪ ሥዕለ አድኅኖ ላዕሌኪ ለዘተወከለ ብኪ መኑ ይክሎ ሰይጣን ኢይኄይሎ እሰግድ። ማርያም ሥእልኪ ዘአስተቀጽል አፉየ ጽጌረዳ ስብሐት ንሥኢ ማርያም ቅድሜየ ዘካርያስ ከመ አርአየ እሰግድ ለኪ። ምስልኪ ለጽልመተ ዓለም ጸዳሎ ለዘተአምነ ብኪ መኑ ይክሎ። ሰይጣን ኢይኄይሎ እሰግድ። ማርያም ዝልኪ ስላድኅኖ ተብህለ በእንተ ዝንቱ ላዕሌየ ፍቅርኪ ኀየለ ሞገደ ወማዕበለ እሰግድ ለኪ። እግዝእትየ ኩኒ ለሕይወትየ ጸወኖ እስመ ተማኅፀንኩ አንሰ ተማኅፅኖ በስእልኪ ስላድኅኖ እሰግድ። እግዝእትየ ኩኒ ለሕይወትየ ጸወኖ እስመ ተማኅፀንኩ አንሰ ተማኅፅኖ በስእልኪ ስላድኅኖ እሰግድ ለኪ። ናዛዚተ ሐዘን ናዝዚ ለልቦናየ ሐዘኖ እስመ ተማኅፀንኩ አንሰ ተማኅፅኖ በስእልኪ ስላድኅኖ በሰግሰግ። እግዝእትየ ኩኒ ለዕርቃንየ ክዳኖ እስመ ተማኅፀንኩ አንሰ ተማኅፅኖ ለስእልኪ ስላድኅኖ በሰግድ ሰላም። በቅድመ ዛቲ ግርምት ስላድኅኖ ስእልኪ ወስእለ መለኮት ሕፃን አስተማህሌት ስብሐት ዘአወፈይናኪ ንስኢ ማርያም ቀጸላ ይኩን። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ልመናና ተቐበለልና። ቅዱስ እግዚኣብሔር ኣምላኽና፣ እዚ ዕለት እዚ እቲ ኩሉ ስእለና ድዩ ዝበጽሓካ? ንዑ እናዘከርና፣ ንዑ እናስተንተንና ኣብ ቤትካ ተረኺብና ኣለና እሞ፣ ምስ መንግስትኻ ምስ ትመጽእ ድማ ኣብታ መወዳእታና ጸብቐልና። ነብሳተ ኣግብርቲከ ወኣማእቲከ ኣቡነ እዝራ ክፍለ ማርያም፣ ነብሲ ኩሎም ሰማእታት ኤርትራ፣ ናይ ነብሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለማርያም ዓጽፈ ወልድ ወመጸር ሕያው ዘነድ ለድንግልና ይደሉ ሰጊድ ለማርያም ዘይቤ ይሰግድ። መጸብተ መብረቅ በሊሕ በርእሱ። ሰላም ለ ተፈሥሒ ማርያም ድንግልተ ሥጋ ወሕሊና፣ ተፈሥሒ ማርያም ወለተ ኢያቄም ወሐና፣ ጳጦስ አንቲ ዘአስተርአይኪ በደብረ ሲና፣ ገሞረ ወርቅ መስፈርቱ ለመና፣ ማርያም ለዕበይኪ ይደሉ መሃና። ተፈሥሒ ማርያም ድንግልተ ሕሊና ወሥጋ፣ ተፈሥሒ ማርያም እንበለ ሕጸጽ ወንትጋ፣ ተፈሥሒ አንቀጽ ዘይተረፈ እምሥጋ፣ ለነፍሰ ዚአየ ውስተ ሲኦል ኢይኅድጋ፣ ፍሬ ማሕፀንኪ ወልድ ይክፍለኒ ጸጋ፣ ኀበ ይነብሩ ርኡያነ ገልጋ። ተፈሥሒ ማርያም ይደልወኪ ተፈሥሖ፣ ተፈሥሒ ድንግል ዘልማድኪ ተራኅርኆ። ገብርኪ ኃጥእ ሶበ ጸራኅኪ በቀሎ፣ በቃለ አፉየ ተወኪፈኪ ጽራኆ። ኦ በልኒ ኦ በቤተ መርዓየ ወቀሮ። ተፈሥሒ ማርያም ወለተ ሳራ ወርብቃ፣ ተፈሥሒ ማርያም ለደወለ ርእስ ማዕነቃ። ለረዲኦትየ ፍጡነ እንተ ትጸወቲ ከመ ባዜቃ፣ ብጽሒ በይጎንድዮ ኀበ ሀሎኩ ጥቃ፣ ከመ ትፈጽሚ ለልብየ ጻዕቃ። ተፈሥሒ ማርያም እንተ አልብኪ ምሳሌ፣ ተፈሥሒ ማርያም ታቦተ ሕርመት ወጽሌ። ተፈሥሒ ጽርሕት ዘዕፍረቴ ብርሌ፣ አስተበፅዕ አንሰ በጉባኤ ዘለኪ ድንጋጌ፣ በይውልዋሌ እንዘ እብል ሀሌ፣ አንግፍኒ በትንባሌ ብካይ ወወይሌ። ተፈሥሒ ማርያም ዘአክናፈ ንጽሕኪ ምንታዌ፣ ዘአምሰጥኪ ቅድመ ሕምቅያቶሙ ለአርዌ። መጽሐፈ ብስራት ይብሉኪ እለ ሀለዉ ምድረ ፂዋዌ፣ መክፈልተ ርስትየ አንቲ ማርያም እንተ አልብኪ ምሳዌ፣ ዘፈለጠ ሊተ ኢያሱ ዘነዌ። ተፈሥሒ ማርያም መድኃኒተ አዳም ወሔዋ፣ ተፈሥሒ ማርያም ሐዳሴ ጣዕዋ። ኅጥነ መድኃኒት ወልድኪ ለቍስልየ ዘያሕይዋ፣ ውቅዕዮ በሰይፍኪ ለፀርየ ነዋ፣ ሰይጣን ስእሉ ለነፍስየ ዕድዋ። ሰላም እብለኪ ማርያም፣ ተፈሥሒ ማርያም በከመ ገብርኤል መልአክ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ ቡሩክ። ለዕበየ ንግሥኪ ዘልፈ እንዘ እሰግድ በብረክ፣ አመ እመስጥ አንሰ በጽንዕኪ ዘእምፀርየ ድሩክ፣ ዘይፈቅድ ይንአወኒ። ተፈሥሒ ማርያም ሰርጐ አሮን ሌዋዊ፣ ተፈሥሒ ማርያም ወለተ ዳዊት ሰንቋዊ፣ ሙካፈ ስእለቱ ለኢዮብ አመ ቍስል ዘይደዊ፣ ከመ ትርእዮ ለፀርየ ነፍሳተ ብዙኃን ናዊ፣ በዲበ አብትር ቀስተኪ ቀስትዊ። ተፈሥሒ ማርያም ዘኢየኀልቅ ትፍሥሕትኪ፣ ተፈሥሒ ማርያም ዘኢይቀብል መዝገብኪ። ተፈሥሒ ማርያም ዘኢይነጽፍ ዝክረ ውዳሴኪ፣ ትመንንኒ ለገብርኪ ዘአጥረየኒ ወልድኪ፣ እስመ አንቲ ሊተ ወአነ ዘለኪ። በመኑ እትፌሣሕ ማርያም ዘእንበሌኪ ምክረ ቀርኒ መድኃኒትየ። ብኪ ጸናሕኩ እምከርሠ እምየ፣ ማርያም ጠረጴዛሁ ለቍርባነ ወንጌል፣ ውስተ እዴኪ ገደፍኩ ነፍስየ ወሥጋየ። በመኑ እከብር ማርያም ዘእንበሌኪ ክብረ ኵሉ፣ ነቅዐ ምድር አንቲ ወጠለ ሰማይ ዘላዕሉ። አንቲ ውእቱ ለዳዊት ሰርገ አክሊሉ። ብኪ እለ ተወከሉ ኢተኀፍሩ ወኢተሀጕሉ፣ መገቦሙ ወመርሖሙ ወልድኪ በሣህሉ። በመኑ እትፌሣሕ ማርያም ዘእንበሌኪ ፍሥሓ እንተ ወለድኪ መሲሓ። ከመ እለ ኢለኪ ምሕረተ ወፍትሐ ሶበ እዜከር ራእየኪ ኑኑሃ ወዙዙሃ እምሃኬቱ ልቡናየ ነቅሃ። ምንተኑ አዐስየኪ ዕሴተ በእንተ ኵሉ ዘገበርኪ ሊተ። ማርያም ሠናይት ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ መሐርኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዕ ለንግሥተ ኵልነ ማርያም እምነ። ሥላሴ። ንገብር ኣለና። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ርድእትከ እግዚኦ ተሣሃለነ። በእንተ ርድእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ በእንተ ማኅፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ ከናፍሪሃ ለሰዐማከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቅንአትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጎበከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዘርእከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘአንሰሰከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወዘቀሠፉከ ዘበነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለኢ በእንቲአነ። ስምዓነ አምላክነ ወመድኃኒነ። አምላክነ ወመድኃኒነ። ኦ ክርስቶስ። ኦ ዘተኰራእከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሔዋዘ ምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝርእ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ትኴንን ሕያዋነ ወሙታነ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ንስእል ወነኀሥሥ ናስተበቍዕ ቅድስት ቤተ መርያ ብዘሎ መጸዋዕት ንጉሥ ለትነብሩ ተንሥኡ ወለታረሙ ማውሶ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ላመ ትቤ በጽራሕከ ተማሕፀነ ምህልላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምሕሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በጻሕልከ። መሐረነ አብ። ሃሌሉያ። ተሣሃለነ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኀ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ሰማይ ወምድር። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላክየ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ አመ ሐፅን ነፍስየ። እግዚእየ ወአምላክየ። አመ ሐፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። አመ ሐፅን ነፍስየ። ኀበ ንጉሠ ስብሐት። አመ ሐፅን ነፍስየ። በእግዚእየ ወአምላክየ። አመ ሐፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ንስአሎ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሉ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። በከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ ወእስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ወዘረዉ ሥጋሁ ከመ ሐመድ ወሰድዎ ኀበ ሰብአ ነገሥት ረገጸ ምድረ ተንሥአ እሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንዘ እባርከከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንዘ እባርከከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማሕለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስገድ ወንግድ ላቲ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልና ቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ የሀሉ ማእከሌነ ማእከለ ኵሎሙ ሕዝበ ክርስቲያን። እግዚኦ መሐረነ። እግዚኦ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ። ሰአሊ ለነ ማርያም ለለ በሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ ኃጥኣነ። አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ። እግዚኦ ኩሎሙ ክርስቶሳውያን። አዕርግ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ መወዳእታና ጸብቐልና። ኣሜን። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ኣሜን። እዚ ዕለት እዚ ስለ ናትካ እተበጀኻሉ ኣብ መስቀል ዝወዓልካሉ ዕለት ኢልና ኣብ ቤትካ ተረኺብና ኣለና እሞ፣ ከምቲ ነቲ በዚ ዕለት እዚ ነቲ ብየማንካ እተሰቕለ ሽፍታ ዝዘከርካዮ፣ ንዓና ድማ ሓጢኣትና ኣበሳና በደልና ኣርሒቕካ ተዘከረና። ኣሜን። ኩሉ ዘብጻሕናዮ ድማ እስኻ ትቐበሎ፣ እስኻ ትሪኦ ግበረልና። ኣሜን። ጾምና ባርኸልና፣ ቀድሰልና፣ ዑደተ ሆሳኢና ካብ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክፍለ ማርያም፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ። ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ፍረ ከርስኺ እውን ብሩኽ እዩ። ናይ ፍቑር ወድኺ ጸልይልና ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለዓለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጌታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም፣ ዝሰምዓ ዘለዋ ኣእዛንኩም ጻጽዮን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረሲአነ ድልዋነ ለሰሚዐ ወንጌል ቅዱስ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር። አንተ አጽናዕካ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕከ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕከ ለባሕር በኃይልከ። እግዚአብሔርሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕከ ለባሕር በኃይልከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሉ ግዜ። ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ጸሎትና መስዋዕትናን ተቐበለልና። ንጸድቀሉ ኣእምሮ ዓድለና፣ ብሕጊ ወንጌልካ ኣቑመና። ቃልካ ሰሚዕና ንምግባር ኣብቅዓና። ዝሓመሙ ፈውሰልና፣ ዝደኸሙ በርትዓልና። ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም፣ ተኣሲሮም ዘለዉ ፍትሓልና፣ ነቶም ዝዓረፉ መንግስትኻ ኣውርሰልና፣ ንዝሓዘኑ መጸናንዒ መንፈስካ ስደደልና። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። ኣውሎጀጭሬስ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 15 ካብ ቁጽሪ 16 ክሳብ 28። እቶም ዓቀይቲ ድማ ናብ ውሽጢ እቲ ገዛ፣ ማለት ናብቲ ኣዳራሽ ፍርዲ ኣእተውዎ። ንብዘሎ እቲ ጭፍራ እውን ኣኻኸብዎ። ቀይሕ ክዳን ከደንዎ፣ ኣኽሊል እሾኽ ተኒጎምን ኣብ ርእሱ ደፍኡሉ። ዎ ንጉስ ኣይሁድ ከመይ ኢኻ እናበሉ ኢድ ክነስእሉ ጀመሩ። ርእሱ ድማ ብዘንጊ ወቕዕዎ፣ ጡፍ ከኣ በልሉ፣ ተንበርኪኾም እውን ሰገድሉ። ምስ ኣላገጽሉ ድማ እቲ ቀይሕ ክዳን ቀንጢጦም ክዳኑ ከደንዎ፣ ክሰቕልዎ እውን ኣውጽዎ። ንሓደ ሓላፍ መገዲ ስምዖን ቀሬናዊ ኣቦ እስክንድሮስ ሩፎስን ካብ ወፍሪ ክኣቱ ከሎ መስቀሉ ክጸውር ብግዲ ወሰድዎ። ናብ ቦታ ጎልጎታ ትርጓሚኣ እቲ ኣዕጽምቲ ርእሲ ወሰድዎ። ምስ ከርበ እተሓወሰ ወይኒ ድማ ሃብዎ። ንሱ ግና ኣይተቐበለን። ምስ ሰቐልዎ ድማ ክዳውንቱ ተማቐሉ። ንነፍሲ ወከፍ እንታይ ከም ዝበጽሖ ኸኣ ዕጫ ኣውደቑ። እታ ዝሰቐልዎ ግዜ ኸኣ ሳልሰይቲ ሰዓት ነበረት። ንጉስ ኣይሁድ ዝብል ጽሑፍ ክሲ እውን ኣብ ልዕሊኡ ተጽሒፉ ነበረ። ምስኡ ኸኣ ክልተ ከተርቲ፣ ሓደ ብየማኑ፣ ሓደ ኸኣ ብጸጋሙ ሰቐሉ። እቲ ምስ ዓመጽቲ ተቖጽረ ዝብል ጽሑፍ ተፈጸመ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኦ ድንግል ወይትለዓል ቀርንኪ በክብር ሰማይ ዳግሚት ብኪ ድኅነ ዓለም ወበወልድኪ ኮነ ሰላም ወሚጥ መዓተከ እምኔነ። ሃሌሉያ። ይትፌሣሕ ልብኪ ኦ ድንግል ወይትለዓል ቀርንኪ በክብር ሰማይ ዳግሚት ብኪ ድኅነ ዓለም ወበወልድኪ ኮነ ሰላም። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ እግዚኦ። መሐረነ ክርስቶስ። እግዚኦ። መሐረነ ክርስቶስ። እግዚኦ። መሐረነ ክርስቶስ። ኪዳን ዘነግህ መሥዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ አእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ወዘኢይመውት ዘተወልደ እማርያም። ቅድስት ድንግል ተሳለነ እግዚኦ። እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሳለነ። ስብሐት ዝፈጠርካን ዘይትረአ ኣምላኽ ብኹልንትናና ነምልኸካ ኣለና። ኦ ንኹሉ ጥቡብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣሎና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላክ፣ ቅድሚ ቃል ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዘዕርፍ ናይ ብዕቲ ቃል ኢኻ። ንስኻ ኣብ ዘየቋርጽ ምስጋናን ብዓርቢ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣብ ዝፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና፣ መምህር ኢኻ፣ ዘይጠፍእ ብርሃን ኣተስፈኻና። ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። እግዚኦ ኣምላኽ ብርሃን ህይወት ዝፈጠርካ፣ ፍጹም ጸጋ፣ ወሃብ ጸጋ ዝኾንካ፣ ርእሰ ኣእምሮ፣ ንነፍሲ ዝፈጠረ መዝገብ ጥበብ፣ ረዳኢ መንፈስ ቅዱስ ብምሃብ ዘህብትም፣ መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ፣ ንኣኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል፣ ነዞም እንጽውዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁኔን ዘየበላሽዎ ሃብቲ ዘለዎ፣ ነቶም ብንጹህ ልቡ ዝኣምንኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊ ኢልና ብርሃን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ፣ ብፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። እግዚኦ። ንኹሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ፣ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ርሆ፣ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቶም ጽሙሓት ስማዕ ወላድ ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ መግበይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኸኣ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ኸኣ ምስኣቶም ትነብር። ካብ ማእሰርቲ ሞት ዝፈታሕኻና፣ ንመሳኪንን ዘኪኑ ዝናዞም፣ ነቶም ዝጻመዉ ድማ ብምስቀሉ ዝብጀዎም፣ ነቶም እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጐይታ። ንኹሉ ንኣሽቱን ንዓበይትን ንመመሓደሩን ንህዝቡን ንጓሳን ንመጓሲኦም ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእ ንዘለኣለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ለአምላክ። ርቱዕ። ልብክሙ ብነ ኀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃን ከኣ ጸጎኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጐይታ፣ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣለና። ኪያከ ንሴብሕ እግዚኦ። ጐይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራት እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ መለስካያ ንስኻ ኢኻ። ንኹሉ ድማ በብዘለዮ ቀዲምካ ሓለኻ፣ ንመላእክቲ ዝፈጠርካ፣ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ፣ ዝህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ፣ ኦ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሰሳ ኣብ ልዕሊ ጸላኢና ደኣ ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ኣምላኽ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ብምሕረትካ ኣንጽህ። ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ እውን ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኹነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። አእኩትዎ ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዕቃበ ኣልባብናን ልብናን ዘብራህካልና ጸልማት ሕልና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ዕፀ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ሰተታት ጠፍአ። ነቲ ትጠፍእ ደለኻዮ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎም ዝረዶም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኻለ ቤተ ክርስቲያን ቁን መርሃ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወእሄዘ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ዕጣንና፣ መስዋእትና ኩሉ ድማ ተቐበለልና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ነፍሳተ አግብርቲከ ወአእማቲከ ኣቡነ እዝራ ክፍለ ማርያም፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክስታይ። ኦ፣ ሶሪ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ፣ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ፣ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ኣብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ኣትሒዙ ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣምላኽና፣ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ ዝተፈታሕናን ናጻ ዝወጻናን ግበረና፣ ንኹሉ ህዝብኻ እውን ፍትሓዮም። ሓጢኣተኛን ዝኾንኩ ንኣይን ኣገልጋሊኻ እውን ፍትሓኒ። ኦ ጎይታ፣ ነፍሲ ባርያኻ ብፁዕ ኣቡነ እንጦንዮስ ኣዕርፍ፣ ንፁህ ጳጳስና ኣባ መቃርዮስ ድማ ዘክሮ። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉስት መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ነፍሳተ ኣግብርቲከ ወኣእማቲከ ኣቡነ እዝራ ክንፈ ማርያም፣ ነፍሲ ኩሎም ሰማዕታት ኤርትራ፣ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ካሓትን ለወጥ ሃይማኖትን ምስ ኣረማውያንን ካብ ምጽምባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ካብ ምንርሓቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ኣብ ጐይታና የሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለለላን ዝቕደሰላን እዛ ዕለት እዚኣ ክንደይ ተፍርያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። እምነበሃት ቅድስት ቤተ ክርስቲያን ኣርባዕቲሃ በንቆጳዝዮን። እምነበሃ ቅድስት ቤተ ክርስቲያን ሃሌሉያ። እመ ብእሲ ምእመናን ዞባ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳት ወኢተዓገሠ እስከ ይፈጽሙ ጸሎተ ቅዳሴ ወኢተመጠወ ቁርባን ይሰደድ ቤተ ክርስቲያን። እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ መሃሩነ ሐዋርያት። አንቲ ውእቱ መሶበ ወርቅ ንጹሕ ውስተ መና ወረደ እምሰማያት ወሀበ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዝን ንዓኻ ንዘቕረብልካን ምእንቶም ዘምጽኡልካን ዘክር። ኣብ ኩሎም ድማ ኣብ ሰማያት ዘሎ በዓል ስም ሃቦም ዝበለጸ ናብዛ ዕለት እዚኣ ባሪኻ ናባኻ ዘምጽኣልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃም ካብ እታ መበለት 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ምሃቦም ተቐበል። ኣባይቶም ካብ ኩሉ ሰናያትካ ምልኣ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ፣ ረዳኢ ኩነኒ ኣይትግደፈኒ፣ ኣምላኸይን መድሓኒን ኢኻ እሞ ሸለል ኣይትበለኒ። ረዳኢ ኩነኒ ኣይትግደፈኒ፣ ኣምላኸይ መድሓኒ ኢኻ እሞ ሸለል ኣይትበለኒ። ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንጦስ ባልማ ማንጦና ላቲናን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕጠብ፣ ብኢድካ እውን ባርኽ። ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍትበፍሳን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ፣ እዚ ዕብየት እዚ፣ እዚ ቅዳሴ እዝን ዕብየት ቅቡል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካና፣ ኣብ ውሽጢ መርከብ ንኤልያስ፣ ኣብ እምባ ቀርሜሎስ ንዳዊት፣ ኣብ ዓውደ ኦሪና ኢያቡሳዊት፣ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ናይ ሓጥእ ባርያኻ መባኡን ቁርባኑን ተቐበል፣ በጃ ሓጢኣቱ ይኹን። በጃ ሓጢኣቱ ይኹን። በዛ ዓለምን ብዝመጽእን ሰናይ ዋጋ ፍደየሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ጓሳየይ እዩ፣ ዘጉድለኒ የብለይን። ኣብ ልሙዕ ሸቓ ይውዕለኒ፣ ናብ ዝራፍሉ ማይ ይመርሃኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሃኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብርባርባ ደነ ሞት እኳ እንተ ክፉእ ኣይፈርህን እየ። ንስኻ ኣብ ቅድሚ ገጸይ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ የንጀርብብ ኣሎ። ብሓቂ ሳህልን ምሕረትን በኩሉ ዕድመይ ክስዕባኒ እየን። ኣብ ቤተ እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ፣ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ ዝብሉ ይኹን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። ኩሉ ይስማዕኻ። ናይቲ መምህር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ተቐበለ፣ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር ንኻህናትካ ይሓልዋ፣ መስዋእትኻን ቁርባንካን ብሩክ ይቀበለልካ። ኦ ጐይታ ከተድሕነኒ ስመር። ኦ ጐይታ ንኸተድሕነኒ ስመር። ኦ ጐይታ ንኸተድሕነኒ ስመር። ኦ ጐይታ ንኸተድሕነኒ ስመር። ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። በአማን አብ ቅዱስ ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክሙ አሕዛብ። ኩሎም ጸናዕት ምሕረቱ ላዕሌነ። ለእግዚአብሔር የሎ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ወዘልፈኒ። ለዓለመ ዓለም አሜን። ሃሌሉያ። ለዓለመ ዓለም አሜን። ሃሌሉያ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። አኩቶ ለገባሬ ሠናያት ላዕሌነ። እግዚአብሔር መሃሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን ይሓልውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ነዚ ሕዚ እግዚኣብሔር ኣምላኽና ኣኃዜ ኩሉ እግዚኣብሔር ኣምላክነ። ልዩ። ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ህሱ ወአስተብቍዑ ከመ ይምሐረነ እግዚአብሔር ወይሣሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሬስየኒ ኵሎ ጊዜ ይሬስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና። ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ ለመንፈስከ። ኩለን ዝሓዘ እግዚኣብሔር ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ብዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን ወስማትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክቡእ እናደለዩ ዝህብዎ ንዘይምሎም ድሌቱ ኣብ መንግስተ ሰማይ ይቀበለሎም። ዘለኵሉ ግብረ በረከት ሥልጣን በቶ እግዚኣብሔር ኣምላክነ። ጸልዩ በእንተ እለ ያበውኡ መባእ። ወተወከፍ መባኦን ላትለኒ ተወከፍ መባነ ወቍርባነ። ለጸሎት። እግዚኦ ተሣሃለነ። ሰላም ለኵልክሙ። መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ፣ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ፣ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸንን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ፣ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ፣ ኣብዚ ጽዋእ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ፣ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። በምሳሌ እቲ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ከም ስጋኻ ዝገነዙ ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይህድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይቲ መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት ጡፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም። ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን። ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብ ካብ ምሕረትካን ልምድን ደልና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድሚ መሰውእኻ ርእሶም ኣድኖም ዘለዉ ኩሎም ምእመናንን ኣመንትን ልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ፣ ነፍሰ ገብርከ ክፍለ ማርያም፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ንዓና ድማ ፍርሃት ስምካ መልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጐይታና ኣምላኽናን መድሓናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻ ማዕረ መሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም። ምእንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስጋኡን ደሙን ንለምን። ኣሜን። ኦ ጐይታ፣ ይቕረ በለልና። ናቱ ምሕረት ብንጹህ ክንህሉ ክህበና፣ ምእንቲ ሃይማኖትና ንለምን። ኣሜን። ኦ ጐይታ፣ ይቕረ በለልና። ክሳብ መፈጸምታና ብህብረት መንፈስ ቅዱስ ክህልውና፣ ምእንቲ ማህበርና ንለምን። ኣሜን። ኦ ጐይታ፣ ይቕረ ምሕረትካ ኣቕርበለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እግዚኣብሔር ምስኦም ምእንቲ ክቆጽረና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። ንሳቶም ከም ዘሰምርዎ ንሕና እውን ከነሰምሮ እግዚኣብሔር ምእንቲ ክህበና፣ ዕድሎም እውን ክከፍለና፣ ምእንቲ ልኡኻት ሃዋርያት ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። ብንጽህ ልቦና ንሃይማኖት ቃል ብዘይጉድለት ከየቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ንነዊሕ ዘመን ክህቦም ነፍሲ ቅዱስ ኣቡነ እንጦንዮስ ከዕርፍ። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እግዚኣብሔር ናይ ክህነት ስልጣን ካባቶም ከይርሕቕ፣ ትግሃትን ፍርሃቱን ክሳብ መፈጸምታ ክህቦም፣ ጻማኦም ድማ ክቅበል ምእንቲ ቀሳውስቲ ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቀርቡን ጻማኦም ፍቅሮምን ክዝክር ምእንቲ ዲያቆናት ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እግዚኣብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናት፣ ኣንበብቲን መዘምራንን ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እግዚኣብሔር ልማኖዋን ክሰምዕን ዝጸጋ መንፈስ ቅዱስ ኣብ ልብን ከሕድርን ጻማኦን ክቅበልን ምእንቲ መበለታትን ረዳኢ ዘይብለንን ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እግዚኣብሔር ኣክሊል ድንግልና ክህቦም፣ ንእግዚኣብሔር ውሉዱን ኣዋልድን ክኾኑ ጻማኦም ድማ ክቅበል ምእንቲ ደናግል ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ጉሳት ሰባት ንለምን። ኣሜን። ኦ ጐይታ፣ ብምሕረትካ ይቕረ በለልና። ብንጽህና ኮይኖም ኪህልዉ እግዚኣብሔር ፍጹም ሃይማኖት ኪህቦም ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ንዝረክብሉ ጥምቀት ኪህቦምን ብማህተም ቅድስቲ ስላሴ ኪሃትሞምን ምእንቲ ንኡሰ ክርስቲያን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ኪህቦም ምእንቲ መፍቀሪ ኣምላክ መራሒ ሃገርና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ፍርሃቱን ጥበቡን ኪህቦም ምእንቲ መኳንንትን ሰብ ስልጣንን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ንነፍሲ ወከፍ ዚጥዕሞን ዚሕሾን ድልየቱ ኣቐዲሙ ኪሓስበሉን ኪሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ብመገዲ የማን ኪመርሖም፣ ናብ ማደርያኦም ከኣ ብሰላም ምእንቲ ኪምልሶም፣ ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለና። እግዚኣብሔር ነናይ ዕለቱ ሲሳዮም ኪስርዓሎም፣ ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለና። እግዚኣብሔር ፈጺሙ ኪረጋግኦም፣ ምእንቲ ሕዙናትን ጉሁያትን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ኪፈትሖም፣ ምእንቲ እሱራት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ነናብ ሃገሮም ኪምልሶም፣ ምእንቲ ምሩኻት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ኪህቦም፣ ፍጹም ዋጋ ጻማኦም ኪከፍሎም፣ ምእንቲ ዝተሰዱ ሰባት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ብቅልጡፍ ኪፍውሶም፣ ምሕረቱን ጸጋኡን ኪልእከሎም፣ ምእንቲ ህሙማትን ድውያትን ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ናይ ዕረፍቲ ቦታ ኪህቦም፣ ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር በደሎም ከይሓሰበ፣ ካብ ቁጥዓኡ ናብ ምሕረቱ ተመሊሱ፣ ፍጹም ዕረፍቲ ኪህቦም፣ ምእንቲ ዝበደሉ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ዝናብ ኣብ ዘድለዮ ቦታ ኪየዝንም፣ ምእንቲ ዝናብ ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ንኣፍላግ ክሳዕ መስኖምን ዓቕሞምን ኪመልእ፣ ምእንቲ ማያተ ኣፍላግ ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እግዚኣብሔር ንምድሪ ዝራእን ዝዕጸድን ኪህባ፣ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናና በሪሁ፣ ብመንፈስ ሰላምን ፍቅርን ኪጽምደናን ዝለመናዮ ምእንቲ ኪስምዓና ናብ እግዚኣብሔር ኣምላክና ኣቅሪብና ንለምን። ኣሜን። ኦ ጎይታ፣ ብምሕረትካ ይቕረ በለልና። እምበኣር መንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብሽሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ንስገድ ወወልድ ወመንፈስ ቅዱስ ዘሠለስቱ አሐዱ። መንፈስ ቅዱስ ዘሠለስቱ አሐዱ። ሰላም ክርስቲያን ማኅደረ መለኮት። ሰአሊ ለነ ድንግል ማርያም ወላዲተ አምላክ። አንቲ ውእቱ ማዕጠንት ዘወርቅ እንተ ጾት በመእሳት ብሩክ ዘነሥአ መቅደስ ዘይሰሪ ኃጢአተ ወይደመስስ ዘውእቱ እግዚአብሔር ቃል ዘተሰብአ ዘአዕረገ ለአቡሁ ርእሱ ዕጣነ ወመሥዋዕተ ሥሙረ ይሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። እግዚኣብሔር ኣምላኽና መልኣኽና ኣብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጐሲ፣ ተሓጐሲ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ናብ ክርስቶስ ወድኺ ለምንልና። ምእንቲ ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ኣቦይ ቀሲስ ብጸሎትካ ቅድስት ዘክረኒ፣ ክልምነካ ኣለኹ። መስዋዕትኻ የምዕዝ መዓዛታን ቅነትካ ኸኣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚአብሔር፣ እግዚአብሔር ልዑል ይባርከ ገጾን የብርሃልከ፣ እግዚአብሔር ልዑል ይባርከ ገጾን የብርሃልከ፣ እግዚአብሔር ልዑል ይባርከ ገጾን የብርሃልከ፣ እግዚአብሔር ልዑል ይባርከ ገጾን የብርሃልከ። ኩሉ ንጎይታና። ኩሉ ንጎይታና መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማርያም መንፈስ ቅዱስ ካብ ዝኾነት ቅድስቲ ማርያም ወለዱ ዘየኣምን ዘበለን ጳውሎስ ከም ዝበሎ ክሳቲ ሓድሽ መጻኢት ጎይታና ፍሉይ ይኹን። መልእክቲ ጳውሎስ ናብ ሰብ ሮሜ ምዕራፍ 6 ካብ ፍቕዲ 5 ክሳብ 11። ምስ ሓቢርና እንተ ደኣ ሞይትና፣ ምስ ሓቢርና ከም እንትንስእ ርግጽ እዩ። ደጊም ሓጢኣት ከይንግዛእ፣ እቲ ሓጥእ ሰብነትና ምእንቲ ክጠፍእ፣ እቲ ኣረጊት ሰብነትና ምስ ከም ዝተሰቅለ ንፈልጥ ኢና። ከመይ እቲ ዝሞተ ካብ ሓጢኣት ሓራ ወጺኡ እዩ። ንሕና ምስ ክርስቶስ ካብ ሞትና፣ ምስ ድማ ብህይወት ከም እንነብር ንኣምን ኢና። ከመይ እቲ ካብ ሙታት ዝተንስአ ክርስቶስ መሊሱ ከም ዘይመውት ንፈልጥ ኢና። ደጊም ሞት ኣብ ልዕሊኡ ስልጣን የብሉን። ብሞቱ ሓንሳእ ንሓዋሩ ንሓጢኣት እዩ ዝሞተ፣ ብህይወቱ ግና ንኣምላኽ እዩ ዝነብር። ከምኡ ድማ ንስኻትኩም ሓጢኣት ከይትገብሩ ከም ዝሞትኩም፣ ብክርስቶስ ኢየሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ናይ በረከት፣ ናይ ወልድ ፍቅሪ፣ ናይ መንፈስ ቅዱስ ኣብቲ ኣብ ቅድስቲ ጽዮን ኣብ ልዕሊ ሃዋርያት ከም ዝወረደ፣ ከምኡ ከኣ ኣብ ልዕሌናን ኣብ ልዕሊ ኩልኩምን እቲ ኮኑ ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያኡን ኣገልጋሊኡን ጴጥሮስ ዝተነገረ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 4 ካብ ቁጽሪ 1 ክሳብ 8። እምበኣር ክርስቶስ ብስጋሁ ተሳቕዩ እዩ። ሓደ ሰብ ብስጋኡ ምስ ተሳቕየ ሓጢኣት ኣይገበረን እዩ እሞ፣ ንስኻትኩምን በዚ ሓሳብዚ ተዓጠቑ። ሽዑ በቲ ኣብ ምድሪ ክትነብሩሉ ዝተዋህበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይክትገብሩን ኢኹም። ደጊም እቲ ብዕብዳን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘይጽዩፍ ኣምልኾ ጣዖት ክትነብሩ ከለኹም ከምቲ ኣህዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል። ናብቲ ዕያግ ርሕሰት ምሳቶም ስለ ዘይጎየኩም ይግረሙ፣ ንዓትኩም ከኣ ይጸርፋኹም ኣለዉ። ንሳቶም ነቲ ንሕያዋንን ንሙታትን ክፈርድ ተዳልዩ ኢሉ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዉ ሽዑ እኳ ከም ሰብ ስጋ እንተ ዝተፈርዱ፣ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም። ናይ ኩሉ ነገር መወዳእታ ቀሪቡ እዩ። ስለዚ ጸሊኹም ምእንቲ ክትልዕሉ ገዛእ ርእሶም ዝገትኡን ጥንቁቓትን ኩኑ። ፍቕሪ ብዙሓት እያ ትኸድን እያ እሞ፣ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ኣቱም ኣሕዋተይ፣ ዓለምን ፍትወቱን ኩሉ ሓላፊ እዩ እሞ፣ ነዚ ዓለም እዚ ኣብዚ ዓለም ዘሎን ኣይትፍተውዎ። ቅዱስ ሥሉስ ዘኅቡር ህላዌከ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ግብረ ሃዋርያት ምዕራፍ 4 ካብ ቁጽሪ 5 ክሳብ 12። ንጽባሒቱ ድማ ኮነ፣ መኳንንቶምን ዓበይቶምን ጸሓፍቶምን ምስኦም ድማ ሃና ሊቀ ካህናት ቀያፋን ዮሃንስን እንድርያስን ካብ ዓሌት ሊቃውንቲ ካህናት ዘበሉ ኩሎምን ኣብ ኢየሩሳሌም ተኣከቡ። ኣብ ማእከል ደው ኣቢሎም ድማ፣ "በየናይ ሓይሊ ወይስ በየናይ ስም ኢኹም ነዚ ዝገበርኩሞ?" ኢሎም ሓተትዎም። ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ "ኣቱም መኳንንትን ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር፣ ብስም እቲ ንስኻትኩም ዝሰቐልኩሞ እሞ ኣምላክ ካብ ምዉታት ዘተንስኦ ኢየሱስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዑዩ ደው ኢሉ ከም ዘሎ ኣብ ኩላትኩምን ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቕዎ እሞ ርእሲ መኣዝን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን።" ናይ እግዚኣብሔር ቃል መልአ፣ ዓበየ፣ ተላዓለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ኣንተ ኣምላከ አብ አኃዜ ኩሉ ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘአንተ ቃለ አብ ሕያው። ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዱ በጃ ኸውን በጊዕ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋእትና ነዚ መኣዛ ዕጣን ዘንተቐበል፣ ኣብ ክንድኡ ድማ ብዘሰሓልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩቅን ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ኦ ጐይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ክዝክራ ንልምነካ ኣለና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ክንቲ ዝኾነ ጸልዩ። ኣሜን። ጐይታ ይቕረ በለልና። ኦ ጐይታ፣ ነፍሲ ኣቡነ እንጠንዮስ ኣዕርፍ፣ ኣብ መንግስተ ሰማያት ድማ ምስ ጻድቃንካ ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ከይበታትነና፣ ካባና ዝተፈልዩ መናፍቓን ድማ ከይሳለቑልና፣ ኣብ ክንድኡ ርህሩህን ሓላዊ ኣብ መንበሩ ኣንብረልና። በእንተ ቅዱስ ኣባ እንጦንዮስ ከመ ያዕርፍ፣ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሢመነ ህየንቴሁ ኖላዌ ኄረ ወዐቃቤ ዲበ መንበሩ። ኣሜን። ጐይታ ይቕረ በለልና። ኦ ጐይታ፣ ንማሕበርና ዘክሮም፣ ባርኮም። ቅድስትን ብጽዕትን ዝኾነት ብዘይ ምስኽኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንኣናን ኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና። ክሳዕ መወዳእታ ዓለም እውን መዋእል ሃብ። ምእንቲ ማሕበርናን ሃለዋ ኩለናን ጸልዩ። ኣሜን። ኦ ጐይታ ይቕረ በለልና። ኦ ጐይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ። ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ድሕነትን ንልምነልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መታረቒት ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርልና ንልምነኪ ኣለና። ኣሜን። ዝውእቱ ግዜ ባርኮት ወዝውእቱ ግዜ ግዜ ሰበቱ መድኃኒነ መፍቀሬ ሰብ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኵሉ ዕጣን ዘወለደቶ መጽአ ወአድኀነ። ኢየሱስ ክርስቶስ ንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ተውህቦ ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥት። ተውህቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ይእቲ ማርያም እስመ ዘውስተ ከርሣ ዘይትሜዓዝ እምኵሉ ዕጣን ዘወለደቶ። ለማርያም ድንግል ንጽሕት ሰምራ ወሰርገዋ ደብተራ ለማኅደረ ፍቁር ወልዱ። ወሕግ ለሙሴ ወክህነት ለአሮን ተውህቦ ዕጣን ዘካርያስ ካህን። ደብተራ ስምዕ ገብረ ነገረ እግዚእ ወኣሮን ካህን በማእከላ ያርግ ዕጣነ። ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ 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 እግዚአብሔር በኃይል ወክቡር በውስተ ረበዋት አንተ ውእቱ ዕጣን መድኃኒነ እስመ መጻእከ ወአድኀንከነ። ተሣሃለነ። ቅዱስ ቅዱስ ኃያል ቅዱስ ኃያል ኣብ ቅድስት ድንግል ማርያም ዝተወልደ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጐይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ንሎምን ኩሉ ሳዕ ንዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ስሉስ እግዚኣብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። ንሰብሖ ለአምላክነ። ይደሉ። መድሓኒ ነብስና ንዝኾንካ ንዘይትልወጥ ንኣኻ ናብ መሰረት ጥበብናን ዓቃብ ኣልባብናን ዓይኒ ብላና ዘብራህካልና ጸልማት ሕሊናና ኣርሒቕካ ምናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና፣ ነመስግነካ ኣለና። እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ። ዘኣጋእዝቲ ብኣቆቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ቀባሮት ኣትያት ሓራ ዘውፅኣና ወድኻን ፍቁርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ጐይታ፣ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነብሲ ትሑታት ዝንንጭኑ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎም ዝረዶም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ዝሓሊ፣ መድሓኒ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጐይታ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስ ክርስቶስ ብኡ ምስጋናን ጽንዓትን ብዘለካ ሎምን ኩሉ ሳዕ ንዘለኣለም ዓለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ለዓለመ ዓለም። ኣሜን ይበልዎ መላእክተ ሰማይ በኪዳነ ቃሉ ብኣማኑኤል ስሙ ብማርያም ወላዲቱ በስሉስ ኣካል መሓሪ ኣምላኽ መሓረና ይቕረ በሃሊ ኣምላኽ ይቕረ ይበለልና። ጸሎትናን መስዋዕትናን ይቀበለልና፣ እንጸድቀሉ ኣእምሮ ይዓድለና። ኦ ጐይታ፣ ድኻምና ኣይሐየ፣ ጉድለትና መልኣልና፣ ካብ ፍቓድካ ወፂና ብፍቓድና ዝኸድናዮ ይቕረ በሃሊ ኢኻ እሞ ይቕረ በለልና። ሰላምካ ኣብዝሓልና፣ ንሃገርናን ህዝብናን ጎረባብትና ሰላም ሃብ። ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና። ንዓለም ምልእታ ኢድካ ኢድ ምሕረት ዘርግሓላ። ነቶም ተኣስሩ ፍትሓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ኣርህወሎም። ንዝሓዘኑ መጸናንዒ መንፈስካ ስደደሎም። ነቶም ዝዓረፉ መንግስትኻ ኣውርሰሎም። ነፍሲ ባሮትካ ኣቡነ እዝራ፣ ክፍለ ማርያም፣ ነፍሲ ባርያኻ ክፍለ ማርያም፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ኣይሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ንስኺ ካብ ኣንስቲ ብርኽቲ ኢኺ፣ ናብ ፍቑር ወድኺ ለምንልና። ንኣብን ንወልድን ንመንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓት ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም፣ ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ። በእንተ ሚካኤል ቅዱስ። ለሰሚዐ ወንጌል። ኦ ጐይታ፣ ካባኻ ንደልዮ ክንረክብ ኣብ ንጽልየሉን ንልምነሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና። ብሞት ንዝቐደሙና ብቕልጡፍ ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ፣ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለመ ዓለም። ወወደዩ ሐሞተ ውስተ መብልዕየ ወአስተዩኒ ብህየ ለጽምእየ ለትኩኖሙ ማዕዶሙ መሠገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብህየ ለጽምእየ ለትኩኖሙ ማዕዶሙ መሠገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብህየ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብህየ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብህየ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ወወደዩ ሐሞተ ውስተ መብልዕየ ወአስተዩኒ ብህየ ለጽምእየ ለትኩኖሙ ማዕዶሙ መሥገርተ በቅድሜሆሙ። ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸና ንቐድሰናን። ኣብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥን ምስ ዘገልግልዎም በብሰዓቱን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለኣለመ ዓለም ኣሜን። ኦ እግዚኣብሔር ኣምላኽና፣ መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካ ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብና ናይ ሕሊናና ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። መንፈስከ። ቅዱስ በአማን ቅዱስ ዘሰበከ ዮሐንስ ቃለ ወልደ ክርስቶስ ወአምላክነ ኩሉ ጊዜ በወንጌል ወበነቢያት ዘሌሊከ አቅረብከ ስብሐት ለከ። ግዜ መሓረና፣ ኩሉ ግዜ ድማ ኣቕርበለልና። ኣብ ቤትካ ተረኺብና ኣለና እሞ፣ ትብለና ክንገብር፣ ተኣዘዝናዮ ክንፍጽም፣ ከም ቃልካ ክንነብር ድማ ንስኻ ሓግዘና። ኩሉ እነቕርቦ ድማ ንዓኻ ንኽብሪ፣ ንዓና ድማ መወዳእታና ጸቢቑ ገጽካ ንመርኣይ ግበረልና። እዚ ዕለት እዚ ስለቲ ኩሉ ስለና ኢልካ ዝኸፈልካዮ እናዘከርና፣ እናኣስተንተንና ኣብ ቤትካ ኣለና እሞ፣ እቲ ኩሉ ነቕርቦ ዘለና ድማ ንስኻ ተቐቢልካ እግዚኣብሔር ኣምላኽና፣ ከምቲ ነቲ ብየማንካ እተሰቕለ ሽፍትካ ዝዘከርካዮ ንዓና ድማ ዘክረና። መዓት ኣቑረልና፣ ምሕረት ኣውርደልና፣ ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ነብሳተ ኣግብርቲ ኳይማትከ ኣቡነ እዝራ ክፍለ ማርያም፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኖ መንገድ መንግስተ ሰማያት። ንሶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ዮሃንስ ምዕራፍ 19 ካብ ፍቕዲ 16 ክሳብ 24። ሽዑ ክሰቕልዎ ኣሕሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ጸይሩ ኸኣ ቀረንቀራ ርእሲ ናብ እትበሃል ስፍራ፣ ብእብራይስጢ ድማ ጎልጎታ እትበሃል ወጸ። ኣብኣ ሰቐልዎ። ክልተ ካልኦት ድማ ምስኡ፣ ሓደ በዚ ሓደ፣ ሓደ በቲ፣ ኢየሱስ እውን ኣብ ማእከሎም። ጲላጦስ ድማ ጽሕፈት ጸሓፈ፣ ኣብቲ መስቀል ኣንበሮ። እቲ ጽሕፈቱ ኸኣ "ኢየሱስ ናዝራዊ ንጉስ ኣይሁድ" ዝብል እዩ። እታ ኢየሱስ እተሰቕለላ ስፍራ ጥቓ እታ ከተማ ስለ ዝነበረት፣ ነዚ ጽሑፍ እዚ ብዙሓት ካብ ኣይሁድ ኣንበብዎ። እቲ ጽሕፈቱ ኸኣ ብቋንቋ እብራይስጥን ሮሜን ጽርእን እዩ። ስለዚ እቶም ሊቃውንቲ ካህናት ኣይሁድን ንጲላጦስ፣ "ንሱ ባዕሉ ኣነ ንጉስ ኣይሁድ እየ ከም ዝበለ ደኣ እምበር፣ ንሱስ ንጉስ ኣይሁድ እዩ ኢልካ ኣይትጽሓፍ" በልዎ። ጲላጦስ፣ "ዝጸሓፍክዎ ጸሓፍኩ" ኢሉ መለሰ። እቶም ዓቀይቲ ግና ንኢየሱስ ምስ ሰቐልዎ፣ ክዳውንቱ ኣልዒሎም ኣብ ክልተ መቐልዎ። ንሓደ ዓቀይታይ ግዲኡ፣ ነቲ ቀምሽ እውን ከምኡ። እቲ ቀምሹ ግና ካብ ላዕሊ ክሳብ ታሕቲ ኩለንትኡ እሉም ነበረ እምበር፣ ስፋይ ኣይነበሮን። ንሕድሕዶም ከኣ፣ "ንዝበጽሐ ክበጽሖ ዕጭ ደኣ ነውድቐሉ እምበር፣ ኣይንቕደዶ" ተባሃሉ። እቲ ክዳውንተይ ንርእሶም ተማቐልዎ፣ ንቐምሸይ እውን ዕጭ ኣውደቕሉ ዝብል ጽሑፍ ምእንቲ ክፍጸም እዮም እቶም ዓቀይቲ እዚ ዝገበሩ። ብወዲ ዝኣምን ናይ ዘለኣለም ህይወት ኣላቶ። ንኣምን ቃል ቅዱስ ወንጌል። ቀዳሚኡ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋህድ ለአቡሁ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ። ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ፣ ኦ መምህርና፣ ኣብዚ መፍርሒ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና እንምካሕ ኣይኮንናን። ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራሄኻ ንልምን ንደልን ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ግን ደሞ ንዓና ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና ንምድሓንናን ንመደምሰስ በደልናን ብምንዝህላልነት ዝሰራሕናዮ መስተስረይ ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ንደልን ኣለና። ኦ ጎይታ፣ ካብ ወሰን ክሳብ ወሰን ኣብ ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላም ቤተ እንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና። ንስመተ ክህነት ክሳዕ ዝፍጽም፣ ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋእል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ኣባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይጽሊ ለነ እንቲሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስነ ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ሕጂ ኸዓ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀሪ ሰብ ካብ ርህራሄኻ ንልምን እንደለና ኣለና። ኦ ጎይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ባርክ ዕቀብ በሰላም። ብዘይ ምቁራጽን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩን ናትካ ክኾኑን ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንጎረባብትናን ካባና ንደሓር ንዝመጽእን ሰናይ መዋእል ሃብ። ኦ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ከሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ ለእግዚእነ ኢየሱስ ክርስቶስ። ነአምን በአሐዱ አምላክ እግዚአብሔር አብ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝኾነ፣ ካብቲ ዝኾነ ብዘይክኡ ግና ዝኾነ የልቦ። ኣብ ሰማይ ዘሎ ምንም ተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ወነአምን ባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን ባቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቅረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋ እንተቐረብኩም፣ ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቀረ ወይ ዘስተሓቀን ዝተዛረበን ወይ ከዓ ብክፋት ኣብ ውሽጢ ቤተ ክርስቲያን ዝቆመ እንተሎ፣ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዝተቃለለን ይረዳእ። ኣብ ክንዲ በረከት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ንዓኻ ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ሰላም ለኩልክሙ። መንፈስከ። እግዚኣብሔር ዐቢይ ዘለዓለም ዘላኮ ለሰብእ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ብዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን የሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ዘመስግኑኻ። ስብሐት ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ ለሰብ። ወሰላም በምድር ስምረቱ ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይውን ኣንጽሃና፣ ንኹልና እውን ብመንፈሳዊ ምስዓም ንሕድሕድና ክንስዓም ድልዋት ግበረና። ጸልዩ። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱሳን። ክርስቶስ አምላክነ ድልዋነ ከመ በበይናቲነ በአምኃ ቅዱሳት። ይቕረ በሉልና። ይቕረ በሉልና። ምስ ጎረባብትኹም ሰላምታ ይቕረ ይቕረ እናተባሃልኩም ሰላምታ ተለዋወጡ። ወንትመጡ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ቅዱስ ዮሃንስ ኣፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ነፍሰ ኣቡነ እንጠንዮስ ኣቡነ እዝራ ነፍሰ ገብሩ ክፍለ ማርያም ምስለ ኩሎም ሰማዕታትን ምስለ ኩሉ ህዝበ ክርስቲያን ይኹን። ምስ ጳጳስና ኣባ መቃርዮስ ይኹን ኩልና ህዝበ ክርስቲያን ንሃገርና ኤርትራ ድማ ብረድኤት ንዘለዓለም ይሓልወልና። እግዚኣብሔር ምስለ ኩልክሙ። ምስለ መንፈስከ። አኩትዎ ለአምላክነ። ይደሉ። አልዕሉ አልባቢክሙ። ኀበ እግዚአብሔር አምላክነ። ለይኩን ሕሊናክሙ በሰማይ የሀሉ ልበክሙ አእምሩ ኀበ ዘትቀውሙ ወስምዑ ቃለ ጽድቅ ወአጽምዑ ዜና ሠናየ። ናሁ ህላዌሁ ለአብ ዘሀሎ እምቅድመ ይትፈጠር ዓለም ወይሄሉ እስከ ለዓለም። እንሆ ዓለም ከይተፈጥረ ዝነበረ ክሳዕ ዘለዓለም ከኣ ዝነብር ናይ ኣብ ህልውንኡ ነዘንቱ። ቅድሚኡ የልቦን ድሕሪኡ እውን የልቦን፣ ከምኡ የልቦን። ንሱ ኸመይ ምዃኑ ዝፈልጥ ከኣ የልቦን። ንሱ ቅድሚ ኩሉ ዝነበረ እዩ። ሰማያት ከይተረበ፣ ገጽ ምድሪ ከይተረኣየ፣ እምባታት ከይቆሙ፣ ንውሓት ኣየራት ከይተራሕወ ብህልውንኡ ህልው እዩ። ቀላያት ከይዓመቑ፣ ወሓይዝቲ ኣፍላጋት ጃሕጃሕ ከይበሉ ብባህሪኡ ህልው እዩ። ንፋሳት ከይነፈሱ ከለዉ፣ መስመስታ መስመስ ከይበለ፣ መባርቕቲ ከይተመልሱ፣ ድምፂ ነጎድጓድ ከይተሰምዐ፣ ግዝፊ ደመና ከይሰሓወ ብባህሪኡ ህልው እዩ። ብርሃናት ከይበርሁ፣ ጸልማት ከይተጋረደ፣ ብርሃን መላ መዓልቲ ከይበርሀ፣ ለይቲ እውን ከይጸልመተ ብባህሪኡ ህልው እዩ። ፀሓይ ብንውሓት መዓልቲ ከይመለኸ፣ ወርሒ እውን ብንውሓት ለይቲ ከይመለኸ፣ ኩሉ ብባህሪኡ ህልው እዩ። ከዋኽብቲ ብልጭልጭ ከይበሉ፣ መናፍስቲ ከይተናቓነቑ፣ መላእኽቲ ከይተፈጠሩ ብባህሪኡ ህልው እዩ። ቅድሚ ነባቢት ነፍስን ቅድሚ መዋቲት ስጋን፣ ቅድሚ ኩሉ ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ። ቅድሚ ግዜን ሰዓትን፣ ቅድሚ ለይትን መዓልትን፣ ቅድሚ ኣዋርሕን መዓልታትን፣ ቅድሚ መዋእልን ዘመናትን ብባህሪኡ ህልው እዩ። ምስግንኡ ካብ ገዛእ ርእሱ፣ ውዳሴኡ እውን ካብ ባዕሉ ዝተረኽበ እዩ። ሃብቲ ጸጉኡ እውን ምሉእን ፍጹምን እዩ። እምበኣርከስ እቲ ብኣና ዝተፈልጠ ዘይቁጸርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ዓለና ካብቲ ናይ ደስታ ገነት ናብ ጥፍኣት ወፃና፣ ካብ ህይወት ናብ ሞት፣ ካብ ሓርነት ናብ ባርነት፣ ኣብ ትሕቲ ኣርዑት ሓጢኣት ተገዛእና። ንሱ ግና ንኣና ንፍጥረቱ ኣይሓደገናን፣ ሸለል እውን ኣይበለናን፣ ከምቲ ዝበደልናዮ ኣይተቐየመናን፣ ብሓጢኣትና ፈጺምና ክንጠፍእ ኸኣ ኣይሓደገናን። እኳ ደኣ ኣፍቀረናን መሓረናን ራህራህልናን ካብ ኢድ እቲ ዝገዝኣና እውን ኣናገፈና። ነብኡ መልኣኽ ምኽሩን የማናይ ኢዱን ሓይሉን ጥበቡን ተበጃውን መድሕንን ዝኾነ ወዱ ለኣኸልና። ካብዚ ዓለም እዚ ዝደለዮ ዘበለ ኩሉ ብኡ ፈጠረ። ነቶም ዝሓረዮም ንዓታቶም ጸውዐ፣ ነቶም ዝጸውዖም ንዓታቶም ኣፍቀረ፣ ነቶም ዝጸውዖም እውን ንዓታቶም ኣኽበረ፣ ነቶም ዘኽበሮም ንዓታቶም ኣጽደቐ፣ ነቶም ዘጽደቖም እውን ክብሪ ወዱ ክኾኑ ንዓታቶም ሰርዐ። ብኡ ኸዓ ካብ ምብትታን ናብታ እትዓቢ እምነት ኣከበና። ንዑ እርኑባት ህዝቢ ገበረና፣ ንምስጋንኡ ንኸዓ ናብኡ ኣቕረበና። ኣብ ቅድሚኡ ንሕያዋንን ንምዉታንን መዘከርታኦም ምእንቲ ክንከውን ናይ ነፍሲ ወከፍ ስማትና ኣብ መጽሓፈ ህይወት ጸሓፈ። በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቲሁ ኖላዊ ኄር ወዐቃቤ ዲበ መንበሩ ብፁዕ ጳጳስነ አባ መቃርዮስ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣብ ደገታት ምሕረቱን ብሃይማኖትን ከም ዝረሓዋ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ፣ ንዝሓመሙ ህዝብኻ ኣብጽሓዮም፣ ፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ድማ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ ብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ፣ ኣቡነ እንጦንዮስ፣ ኣቡነ እዝራ፣ ነፍሰ ገብሩ ክፍለ ማርያም። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህቲ ብመጋረጃ ብመጽሓፍቲ ምናባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐ ሰብነት ኩሉ ኣጉስ። ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉ ብመሪር መግዛእቲ እንተተሓዙን፣ ኦ ኣምላኽና፣ ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ፣ ብሓጢኣት ንድሕሪት ከይንምለስ፣ ግዜ ክንዝክሮም ዝኣዘዙና ኩሎም ኣብ ሰማያት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ንዘለኣለም ሓልዎምን ኣዕብዮምን። መሐሮሙ እግዚኦ ተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ከምኡውን ናይ ዋህድ ህላዊኡ ከመይ ከም ዝኾነ፣ ከመይ ከም ዝወረደ፣ ከመይ ከም ዝተወልደ ነዘንቱ ኣለና። ካብ ኣቦኡ ከይወፀ መጸ፣ ካብ ህላዊኡ ከይተፈልየ ወረደ። ካብ ሰለስትነቱ ከይተፈልየ መጸ፣ ካብ ሓድነቱ ከይተነጸለ ወረደ። ካብ መንበሩ ከም ከይዘንበለ ኣብ ማህፀን ድንግል ሓደረ። እለ ትነብሩ ተንሥኡ። ኣብ ኩሉ ምሉእ ከሎ ኣብ ማህፀን ተጸንሰ፣ ኣብ ላዕሊ ከይጎደለ ኣብ ማህፀን ተወሰነ፣ ኣብ ምድሪ ከይተወሰኾ ድማ ተወልደ። ውስተ ጽባሕ ነጽሩ። ብዘይ ሓጢኣት ፍጹም ሰብ ኮነ። ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ። ንነጽር። በቦኡ ኸበረ፣ ብመላእኽቲ ተመስገነ፣ ብደቂ ሰብ ተወደሰ፣ ባዕሉ ብባዕሉ እውን ተቐደሰ። ናይ ክብሩ ምስጋና ሰማይን ምድርን ምሉእ እዩ። ንሕና እውን ብህልውና ብልብና ኣይንዕርፍን፣ ቅዱስ ቅዱስ እናበልና ናይ ክብሩ ምስጋና ኩሉ ሳዕ ነመስግን። ኣውሥኡ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳት ስብሐቲከ። ንስኻ ብኣፍ ኩሉ እትምስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ። ንኹሎም ቅዱሳን ምን ብሕያውነቱ ቅዱሳን ክኾኑ ሃቦም። ንሳ ኸኣ ዘይትጠፍእን ዘይትልወጥን ቅድስንኡ እያ፣ ስግኡን ደሙን እያ። ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብ ከኣ ዘይተሓሰበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጹሓን ሐዋርያቱን ስርዓተ ምስጢረ ቁርባን ኣርኣዮም። አንሥኡ እደዊክሙ ቀሳውስት። ህብስተ በእደዊሁ ቅዱሳተ ወብፁዓት እለ እንበለ ርስሓት። ነአምን ከመ ዝንቱ ውእቱ ነአምን። ናብ ሰማይ ናባኻ ናብ ኣቦ ጐይታ ኵሉን ልዕሊ ኵሉን ዝኾንካ እግዚኣብሔር ቀው ኢሉ ጠመተ፣ ኣመስገነ፣ ቈረሰ፣ ንደቀ መዛሙርቱ ብልዒ ሓቂ ዝኾነ ሥጋይ እዚ እዩ ኢሉ ሃቦም። ካብኡ ናይ ዘለኣለም ህይወት ኣለዎ፣ ውሰዱ ኵልኹም ድማ ካብኡ ብልዑ በሎም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአምን ነአምን። ከምኡውን ነቲ ጽዋዕ ማይን ወይንን ሓዊሱ ኣመስገነ፣ ቀደሰ እውን ንደቀ መዛሙርቱ ድማ፣ "እዚ ናይ ብሓቂ መስተ ህይወት ደመ እዩ፣ ካብኡ ዝሰተየ ናይ ዘለኣለም ህይወት ኣለዎ። ውሰዱ ኵልኹም ካብኡ ስተዩ" እናበለ ሃቦም። ኣሜን፣ ኣሜን፣ ኣሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን። ንኣኻትኩም ነቶም ብድሕሬኹም ዝመጹን እዚ ምልክት እዩ፣ ክሳዕ ዝመጽእ ኸኣ መዘከርታ ከምዚ ግበሩ። ብስመይ ኣብ ዝተኣከብኩምሉ ግዜ ድማ ሞተይን ምትንሳኤይን ናብ ሰማያት ምዕራገይን ኣዘንቱ። ንዜኑ ሞተከ እግዚኦ ወትንሣኤከ ቅድስተ። ነአምን ዕርገተከ ወዳግመ ምጽአተከ። ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። እዞም ዝተኣከብና ንሕና እውን ነዚ ናይ ዘይሓምም ሕማሙ ነዘንቱ፣ ነቲ ዘይመውት ሞቱ ነዘንቱ። በታ ምስ ደቀ መዛሙርቱ ዝረፍቐላ ለይቲ ብፍቓድ ኣቦኡ ብናይ ገዛእ ርእሱ ፍቓድን ነብሱ ንሞት ወፈየ። ነቲ ኵሉ ዝሕዝ ሓዝዎ፣ ነቲ ገዛእ ኵሉ ኣሰርዎ፣ ነቲ ህያው ወዲ ኣምላኽ ኣሰርዎ። ንሳቶም ብቁጥዓ ጐተትዎ፣ ንሱ ግና ብፍቕሪ ሰዓቦም። ከምቲ ኣብ ቅድሚ መቐሱ ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ወሰድዎ። ነቲ ሊቃነ መላእኽቲ ብፍርሃትን ብርዓድን ዝቖምሉ ኣብ መጋባእያ ደው ኣበልዎ። ነቲ ሓዳግ ሓጢኣት ሓጥእ በልዎ። ነቲ ኣብ ልዕሊ መኳንንቲ ዝፈርድ ፈረድዎ። ነቲ ንሱራፌል ዘውዲ ዝደፍኣሎም ኣኽሊል እሾኽ ደፍእሉ። ነቲ ንኪሩቤል ግርማ ዘልብሶም ንላግጺ ቀይሕ ግምጃ ኣልበስዎ። ነቲ ኪሩቤል በኽናፍ ሓዊ ተሸፊኖም ዝኽወልሉ ንዕኡ እኩይ ባርያ ኢዱ ኣሲሩ ገጹ ጸፍሖ። ነቲ ሰራዊት መላእኽቲ ብዓብዪ ስንባደ ዝሰግድሉ እናሽካዕለሉ ኣብ ቅድሚኡ ተንበርከኹ። ኣየ ከምዚ ዝበለ ትሕትና፣ ከመይ ዝበለ ትሕትና እዩ! ከምዚ ዝበለ ትዕግስቲኸ ከመይ ዝበለ ትዕግስቲ እዩ! ከምዚ ዝበለ ዓቕሊኸ ከመይ ዝበለ ዓቕሊ እዩ! ኣየ ከምዚ ዝበለ ህያውነት፣ ከመይ ዝበለ ህያውነት እዩ! ኣየ ፍቕሪ ክሳዕ ክንድዚ ዝኣክል ንሰብ ምፍቃር! ንወዲ ኣምላኽ ካብ መንበሩ ፍቕሪ ሰሓቦ፣ ክሳብ ሞት ከኣ ኣብጽሖ። ነቲ ኣበሳ ዘይብሉ ከም ኣበሰኛ ሰቐልዎ። ፍቅርከ ተሳሃቦ ለወልደ ኃያል ለወልደ አምላክ እመንበሩ ወአብጽሖ እስከ ለሞት። ንወዲ ኣምላኽ ካብ መንበሩ ፍቕሪ ሰሓቦ፣ ክሳብ ሞት ከኣ ኣብጽሖ። ነቲ ኣበሳ ዘይብሉ ኣበሰኛ ሰቐልዎ፣ ከም ኣበሰኛ ሰቐልዎ። ነቲ ህይወት ዝፈጠረ ምስ ገበነኛታት ቆጸርዎ። ኣየ እተን ንኣዳም ዝፈጠራ ኣእዳው ብሽንካር ኣብ መስቀል ተሸንከራ። ኣየ እተን ኣብ ገነት ዝተመላለሳ ኣእጋር ብመስማር ኣብ መስቀል ተሰመራ። ኣየ እቲ ንኣዳም መንፈስ ህይወት ኡፍ ዝበለሉ ኣፍ ምስ ሓሞት ዝተሓወሰ መጺጽ ሰተየ። ኣየ ናይ ወልዲ መከርኡ ክዛረብ ዝኽእል፣ ኣየ ናይ ልሳን፣ ኣየ ናይ ከናፍር፣ ኣየ ናይ ኣፍ እዩ። ናይ ፍቕሪ ወልዲ መከራ ክነገር ከሎ ልቢ ይኽፈል፣ ሕልና ይዓርብ፣ ነፍሲ ትርዕድ፣ ስጋ ይደክም። ዘይመውት ሞተ፣ ንሞት ክስዕሮ ሞተ፣ ንምዉታት ከተንስኦም ሞተ። ብክይዎ ወላህውዎ እለ ታፍቅርዎ። ኢየሱስ ኣማኑኤል። ኣማኑኤል ኣምላክነ። ኣማኑኤል ኣምላክነ። ኢየሱስ መድኃኒነ። ኢየሱስ መድኃኒነ። ክርስቶስ ንጉሥነ። ክርስቶስ ንጉሥነ። ዋይ፣ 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 ጻድቃን ሰባት ካብ ዕንጸይቲ ኣውረድዎ፣ ንመግነዚ ስግኡ ኸኣ ኸርበን ምዑዝ ሽቱን ንጹህ ዓለባን ኣምጽእሎ። ቅዱስ ቅዱስ ኃያል ቅዱስ ሕያው ዘይመውት ተወልደ ማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጸይቲ መስቀል ዝተሰቕለ፣ ኦ ጐይታ ይቕረ በለልና። ተዘከረ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ። በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ። ካብ ሞታት ብዘይ ጥፍኣት ፈጺሙ ተንስአ፣ ካብ ባርነት ሓጢኣት ከኣ ሓራ ገበረና። በቲ ስጋቲ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ። ርእስኩም ኣብ ቅድሚ እግዚኣብሔር ኣምላክ ኣድንኑ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና፣ ምስ ኣቦታትና ቅዱሳን ሃዋርያት ዝኣተኻዮ ቃል ኪዳን ዘክር። ኣብ ሰማያት ዘለኻ ኣቦና፣ ስምካ ይመስገን፣ መንግስትኻ ትምጻእ እናበልና ክንጽውዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ፣ ካብ ላዕሊ ካብ ልዑል ሰማየ ሰማያት ይምጻእ። ነዚ ሕብስቲ እዚ ይባርኽ፣ ነዚ ጽዋእ እዚ እውን ይቐድስ። ነዚ ሕብስቲ እዚ ምስቲ ናይ መሕወዪ ስጋኻ ሓደ ይግበሮ። ከምኡ እውን ነዚ ጽዋእ እዚ ምስቲ ሓዳግ ሓጢኣት ዝኾነ ደምካ ሓደ ይግበሮ። ኣሜን። እግዚኦ መሐረነ እግዚኦ። እግዚኦ መሐረነ እግዚኦ። ተሣሃለነ። በኩሉ ልብነ አስተብቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልው ወይህሉ ለትውልደ ትውልድ ለዓለመ ዓለም። እዚ ወይኒ እዚ ምስዚ ሕብስቲ እዚ ሓደ ይኹን፣ ንኽብርን ካብ ሓጢኣት ንምንጻህን ንትንሳኤ ሙታንን ንርስቲ መንግስተ ሰማያትን ንህይወት ዘለዓለምን ይኹን። ኣሜን። ሀበነ ንግበር በዘዚአከ መንፈስ ቅዱስ። ሀበነ ንግበር በዘዚአከ ወፈውሰነ። ወፈውሰነ። በዝንቱ ጵርስፉራ። ጵርስፉራ። ከመ ብከ ንሕየው። ዘለኩሉ ዓለም። ዘለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ኣይኮነ። ኣይኮነ። ብሩክ ለይኩን። ብሩክ ለይኩን። ፈኑ። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ለጸሎት። እግዚኦ። ተሣሃለነ። ሰላም ለኵልክሙ። ምስለ መንፈስከ። ከም ብሓዱሽ ኵሉ ንዝሓዘ እግዚኣብሔር ኣቦ ጐይታና መድሓኒናን ኢየሱስ ክርስቶስ ንልምኖ ኣሎና። ኣየ እዚ ምስጢር እዚ ዘይምርመር ዘይትርጐምን እዩ። ስሙ መን እዩ? ስም ኣቦኡ ኸ መን እዩ? ሃገሩ ኸ ኣበይ እዩ? ክሳብ ሕጂ ኣዕሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሕረዋይን ኩነታቱ ክንገርን ኣይከኣልን እዩ። ክንሰምዖ ብእንኽእሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱን ኣዘንተወልና። ነዚ ካባና ዝወሰዶ ስጋ ብምልባስ ናብዚ ዓለም እዚ ዝመጸ መድሓኒና ብሓቂ ንሱ እዩ። ንህይወት ኩሉ ዓለም ኣብ ቀራንዮ ከም ዝተሰውአ፣ እዚ ንሕና ንድሕነትና እንስውኦ ዘለና ኸኣ ንሱ እዩ። እዚ ሕብስቲ እዚ ከምዚ እትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን። እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ። ንዓመጽቲ ዝበልዕ በላዒ ሓዊ እዩ፣ ንሓጥኣን ዘንድድ ውዑይ ሓዊ እዩ። ኣቱም ኣሕዋተይ ምእመናን፣ ኣስተውዕሉ፣ ገዛእ ርእስኹም መርምሩ፣ ተጠንቀቑ። ካባና ገለ ብስግኡ ነውሪ፣ ብነብሱ ኸኣ ሓጢኣት ዘለዎ ሰብ እንተሎ ይከልከል ኣይምጻእ። ገለ ካባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ፣ ኣብዚ ኣይቁም። እቲ ነብሱን ስግኡን ዘንጽሀ ግና ንዕኡ እዩ እሞ ይምጻእ ይቀበል። እግዚኣብሔር ኣምላኽና መሓሪ እዩ እሞ ምእንቲ ሓጢኣቱ ይለምን። ጸልዩ ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በከመ ምሕረትከ አምላክነ፣ ወአኮ በከመ አበሳነ። በከመ ምሕረትከ አምላክነ፣ ወአኮ ከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ምሕረት እግዚኣብሔር ካብ መጀመርታ ዓለም ጀሚሩ ክሳዕ መወዳእታ ዓለም እዩ። እንሆ ምሕረት እግዚኣብሔር ከኣ ነቲ ሓጢኣት ዓለም ዘርሕቕ ሓደ ወዱ ብምልኣኽ እዩ። ንካህናት ኩሉ ማእሰርቲ ሓጢኣት ክፈትሑ ልሳን እሳት ዝሃበ እግዚኣብሔር ምሕረቱ እዚ እዩ። ሕጂ ድማ እግዚኣብሔር ኣምላኽና ሰማያዊ ኣቦና ኣብ ማእሰር ሞት ፍትሓና። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይጨልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። አርኅዉ ኆኃት መኳንንት ለትቀውሙ አትሕቱ ርእሰክሙ። ንዘለዓለም እትነብር እግዚኣብሔር፣ ዝተሰወረን ዝተጋህደን እትፈልጥ፣ ህዝብኻ ኣራእሶም ኣብ ቅድሜኻ ኣድኒኖም ኣለዉ። ሥጋዊ ልቦም እውን ኣግዚኦምልካ ኣለዉ እሞ፣ ኣብቲ ዝተዳለወ መሕደሪኻ ኾንካ ንዓታቶምን ንኣታተንን ባርኽ። ጽን ኢልካ ጸሎቶም ስምዓዮም፣ ብሓይሊ የማንካ ኣጽንዓዮም። ካብ ክፉእ ጭንቀት ሰውሮምን ርድኣዮምን፣ ሓላዊ ኩኖም። ንሥጋናን ነፍስናን ንዓታቶምን ንኣታተን እምነትካ ምፍራህ ስምካን ወስኸሎም። ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብዙለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። ስግድ ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይ ፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ብኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተረቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና፣ ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጠንዮስ ዘክሮም። ኦ ጐይታ፣ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ክትዘክር ኩሎም ዘክር፣ ንኩሎም ድማ ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም፣ ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነፍሳተ ኣግብርቲከ ወኣእማቲከ ኣቡነ እንጦንዮስ፣ ኣቡነ እዝራ፣ ነብሰ ገብርከ ክፍለ ማርያም፣ ነብሲ ኩሎም ሰማዕታት ኤርትራ፣ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ግእዝ ናብ እዝሊ ብዝተለወጠ፣ ቀለም ብዝጎደለ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ነጽረኒ። ቅዱሳት ለቅዱሳን አሐዱ አብ ቅዱስ፣ አሐዱ ወልድ ቅዱስ፣ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሃረ። ንክርስቶስ እግዚኦ መሃረነ፣ ክርስቶስ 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 እግዚኦ መሃረነ። እግዚኦ መሃረነ፣ ክርስቶስ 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 እግዚኦ መሃረነ፣ እግዚኦ መሃረነ፣ ክርስቶስ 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 እግዚኦ መሃረነ። እግዚኦ መሃረነ፣ ክርስቶስ እግዚኦ መሃረነ፣ እግዚኦ መሃረነ፣ እግዚኦ መሃረነ፣ እግዚኦ መሃረነ፣ ክርስቶስ። ውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ኢልካ ይቕረ ኢልካ ንነብሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ብዘሎካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ዝቕበሉ ንህይወትን ንመድሓኒትን ንስርየተ ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጐይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየተ ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣኣምን፣ ኣኣምን፣ ኣኣምን። ክሳዕ ዳሕረይቲ እስትንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣኣምን፣ ኣኣምን፣ ኣኣምን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣኣምን፣ ኣኣምን፣ ኣኣምን። እእመን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ እግዚኣብሔር ኣምላኽ፣ ብኣኻ ዝብለካ መስዋዕቲ ስጋ ወድኻ እንሆ፣ ሓደ ወድኻ ምእንታይ እንታይ መይቱ እዩ እሞ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቑር ወድኻ ምእንቲ ከስምረካ። ኩናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲልኒ እዩ፣ ካብ ህይወተይ ካባኻ ክፈሊ። ንዓይ ንምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስለ ነፍሰይን ስጋይን ኣንቅጸለይ። ኦ ጐይታ ኢየሱስ ክርስቶስ፣ ኣብ ሓጢኣት ኣብ ተተጥዐ ሰብነተይ ክትሓድር ትግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይ፣ እንተኾነ ንኣይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብክልተ ወገን ድንግል ብዝኾነት ወላዲትካ ብናይ ቅድስት ድንግል ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ናይ ቅዱስ ሄኖሬዎስ ምዕራፍ 7 ክፍሊ 1 ካብ ቁጽሪ 1። ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ረድእን ሄረኔዎስ ከምዚ በለ። ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ። ኣብ መስቀል መከራ ተቐበለ፣ ሞተ፣ ተቐብረ እውን፣ ካብ ሙታት ተንሲኡ ረኣይዎ። ናብ ሰማያት ዓረገ፣ ብእግዚኣብሔር ከኣ ተመስገነ፣ ንዘለኣለም እውን ነገሰ። ኮኾብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊንኡ ፍጹም ቃል እግዚኣብሔር ምስ ኣብን ወልድን መንፈስ ቅዱስን ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ። ኣብ ኣሕሉቕ ኣቦታት መምህር ኣቦታት፣ ኣብ ሕጊ ኸኣ ሓጋግ ሕጊ ንሱ እዩ። ኣብ ካህናት ሊቀ ካህናት፣ ኣብ ነገስታት ጐይታ፣ ኣብ ነቢያት በኹሪ ነቢያት፣ ኣብ መላእኽቲ ድማ ንጉስ እዩ። ብባህሪ ሰብ ሰብ ዝኾነ፣ ካብ ኣብ ዝተወልደ፣ ካብ ኣምላኽ ዝኾነ ኣምላኽ ንሱ ንጉስ ዘለኣለም ንሱ እዩ። እቲ ንኖህ ዝሓለዎ፣ ንኣብርሃም ዝመርሖ፣ ምስ ይስሐቅ ዝተኣስረ፣ ምስ ያዕቆብ ጋሻ ዝኾነ፣ ምስ ዮሴፍ ዝተሸጠ ንሱ እዩ። ንህዝቢ እስራኤል ምስ ሙሴ ዝመርሖም፣ ሕጊ እውን ዝሓገገሎም፣ ንኢያሱ ርስቲ ዝሃቦ፣ ንደቂ እስራኤል ከኣ ምስኡ ርስቲ ዘውረሶም ንሱ እዩ። ኣብ ዳዊት ሓዲሩ ዝዘመረ፣ ኣብ ነቢያት ሓዲሩ ኸኣ ንህዝቡ ዝመሃረ በይኑ እዩ ንሱ። ካብ ቅድስቲ ድንግል ማርያም ሰብ ኮይኑ ዝተወልደ እውን ንሱ እዩ። ኣብ ቤተልሔም ተወልደ፣ በጭርቕቲ እውን ተጠቕለለ፣ ኣብ መብልዕ ማል ደቀሰ፣ ጓሶት ረኣይዎ፣ መላእኽቲ ኣመስገንዎ፣ ሰብ ጥበብ እውን ሰገድሉ። ዮሃንስ ገለጾ፣ ኣብ ፈለገ ዮርዳኖስ ከኣ ኣጥመቖ። ኣብ ምድሪ በዳ ተፈተነ፣ እግዚኣብሔር ምዃኑ እውን ተፈልጠ። ሃዋርያት ናብኡ ኣጋብአ፣ ወንጌል መንግስተ ሰማያት ድማ መሃረ፣ ንሕሙማት ፈወሰ፣ ንሓንካሳት ከም ዝኸዱ ገበረ፣ ነቶም ለምጻማት ኣንጽሆም፣ ነዒንቲ ዕውራት ከኣ ኣብርሀ፣ ንምዉታን ኣተንስአ። ኣብ ቤት ጸሎት ኣይሁድ መሃረ፣ እቶም ህዝቢ ኣይሁድ ግና ኣይኣመንዎን። ይሁዳ ኣሕሊፉ ኣሃቦ፣ ኣሕሉቕ ካህናት ድማ ተቐበልዎ። ብስጋ ተሰቕለ፣ ኣብ ዕንጸ መስቀል ተሸንኪሩ ሞተ፣ ተገንዘ፣ ተቐብረ ድማ፣ ካብ ምዉታን ከኣ ተንስአ። ነቶም ዝሞቱ ትንሳኤኦም፣ ነቶም ዝበስበሱ መድሓኒኦም፣ ነቶም ኣብ ጸልማት ዝነብሩ ብርሃኖም፣ ነቶም ዝተማረኹ መላሲኦም፣ ነቶም ዝጠፍኡ ዝመርሖም፣ ነቶም ዝተጨነቑ መጸግዒኦም ንሱ በይኑ እዩ። ንቤተ ክርስቲያን መርዓዊኣ፣ ነቶም ዝኣመኑ ሓላዊኦም፣ ንኪሩቤል ዝፈጠረ፣ ንሰራዊት መላእኽቲ መራሒኦም፣ እግዚኣብሔር ኣምላኽ ካብ ኣምላኽ ዝኾነ ኣምላኽ፣ ካብ እግዚኣብሔር ኣብ ዝተወልደ ወልድ ኢየሱስ ክርስቶስ፣ ንሱ ንጉስ ዘለኣለም እዩ። ከምቲ ብዳሕራይ ዘመን ካብ እግዝእትነ ቅድስቲ ድንግል ማርያም ዝተወልደ፣ ከም ዝተወልደ ዘዘንተውልና፣ ከምኡ ኸኣ ንሱ ካብ እግዚኣብሔር ከም ዝመጸ ዳግም የዘንትውልና እዮም። ንሱ እውን ንኹሉ ፍጥረት ሰብ በኹሪ ልደት እዩ። ንሱ ከም ዝጠመየ፣ ከምኡ ድማ ንብዙሓት ህዝቢ ኣጽገበ። ንሱ ከም ዝጸምአ፣ ንማይ ናብ ወይኒ ለዊጡ፣ ነቶም ናብ መርዓ ዝተዓደሙ ኣስተዮም። ቀደም እውን ንህዝቢ እስራኤል ካብ ግብጺ ክወጹ ከለዉ፣ ካብ ከውሒ ማይ ኣስተዮም። ንሱ እውን ክርስቶስ እዩ። ዳግም ከኣ ባዕሉ ጐይታ የሱስ ክርስቶስ ነቶም ብኡ ዝኣመንና ናይ ዘለኣለም ህይወት ዘፈልፍል መንፈሳዊ ማይ ሃበና። ንሱ ከም ዝደኸመ፣ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና። ንሱ ወዲ ዳዊት ከም ዝኾነ፣ ከምኡ ኸኣ ኣምላኽ ዳዊት እዩ። ንሱ ካብ ዘርኢ ኣብርሃም ከም ዝኾነ፣ ከምኡ እውን ቅድሚ ኣብርሃም ዝነበረ እዩ። ኣብ ገጹ ጡፍ ከም ዝበሉሉ፣ ከምኡ ኸኣ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም። ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ። ከም ዝተታሕዘን ዝተዳህሰሰን፣ ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወጸ፣ ክሕዝዎ ከም ዘይከኣሉ ዝፍለጥ እዩ። ኣብ ዕጽው ማዕጾ ኣተወ፣ ክኽልክልዎ ድማ ኣይከኣሉን። ከም ዝደቀሰ፣ ከምኡውን ከም ብሓድሽ ተንስአ፣ ንባሕርን ነፋሳትን ገሰጾምን ኣዘዞምን። መናፍስቲ እውን ተኣዘዝሉ። ከም ዝሞተ፣ ከምኡ ኸኣ ተንስአ፣ ንምዉታት ከኣ ኣተንስአ። ከም ዝተንስአ፣ ከምኡ ኸኣ ህያውን መድሓንን እዩ። ኣብ ምድሪ ከም ዘላገጽሉን ዝጸረፍዎን፣ ከምኡ ነቶም ኣብ ሰማያት ዘለዉ የኽብሮምን ብምስጋና የዕብይዎን እዮም። ብዝሓምም ስጋ ተሰቕለ፣ ብሓይሊ እግዚኣብሔር ድማ ህያው ኮነ። እዚ ድማ መለኮቱ እዩ። ናብ ታሕቲ መዓሙቕ ምድሪ ወረደ፣ ነፍሳት ሰብ ከኣ ማረኸ። ከምኡውን ናብ ሰማየ ሰማያት ዓረገ። ንሱ ኣብ ኩሉ ምሉእ ክንሱ ናብ መቓብር ንምእታው ከም ምዉት ተጸይሩ ተራእየ። ብስጋ ድማ ሞተ እምበር፣ ንሱስ ንዘለኣለም ህያው እዩ። በረኸትን ረድኤትን ናይ ቅዱስ ሄነሬዎስን ኩሎም ቅዱሳን ኣቦታትናን ምስ ኩላህና ይኹን። ኣሜን። ይወርድ መንፈስ ቅዱስ በላዕለ ኅብስቱ ወወይኑ። ሶበ ይብል ካህን ጸጋ መንፈስ ቅዱስ ማእከለ ቤተ ክርስቲያኑ ይወልዶሙ ከመ ቅጽበት ኣባላተ ክርስቶስ ይኩኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በሃይማኖት። ዓለም አንቱ ሳሉ ቅድመ ፈጣሪ ኩሉ ሰዓት እንበለ ንስሐ ኪያነ ይንሣእሙ። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋነ ዘበአስማቲክሙ ቅዱሳነ ሰማይ ወምድር ሥላሴ ዝክርነ በጸሎትክሙ በእንተ ማርያም ተማኅፀነ ክርስቶስ በሥጋሁ ወደሙ። እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር። አግርር ጸራ ታሕተ እገሪሃ ዕቀብ ልብሳ ወሃይማኖታ ለቅድስት ቤተ ቤተ ክርስቲያን። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ። እግዚኦ መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሎ ይክፍለነ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ። ሰብሑ። እለ ጸዋዕከ ወእለ ቀደስከ ቅዱስ። ቅዱስ፣ ቅዱስ፣ ሥሉስ ዘይትነገር። ሀበኒ ከመ እሕፃእ ለሕይወት ዘእንተ ሥጋ ወደም። ሥጋን ደምን ጎይታና መድሓኒና ኢየሱስ ክርስቶስ። ምቕዳስ ሥጋን ነፍስን መንፈስን። ሀበኒ እግበር ፍሬ ዘያሠምረከ ከመ አስተርኢ በስብሐቲከ ወእየውለከ ዘገብር ዘዚአከ ፈቃደ በተአምኖ እጼውዐከ አበ ወእጼውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩት ወስቡሕ ወለከ ስብሐት ለዓለመ። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለም። እስመ ኃያል ሥጋን ደምን ጎይታና መድሓኒና ኢየሱስ እኩት ወስቡሕ። ወለከ ስብሐት ለዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ አበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበጥፍሲ፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ። ዘተመጦ ንስእል ወንትመኀፀን እንዘ ንሴብሖ ለእግዚአብሔር ኣምላክ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ወናይኩን ከመ ንሳተፍ ምስጢረ ክብርተ ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ንቅዱስ ስሙ የመስግን፣ ሎምን ኩሉ ሳዕን ንዘለዓለም ዓለም። ኣቡነ ዘበሰማያት ይትባረክ እግዚኦ ውስተ መንሱት። ኦ ጐይታ፣ ኣብ ቅድሚ ምስጋና ቅድስናኻ ክሳድ ሥጋን ነብስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማኖኦም ጽን በል። ብበረኸት ሰማያውያን ሓያላት መላእኽትኻ ንዓታቶምን ንኣታተንን ባርኽ። ብኹሉ ምግባር ሰናይ ከኣ ባርኮም። ምቕባል ቅዱስ ምስጢርካ ሃቦም። ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም። ሥጋኦምን ነብሶምን መንፈሶምን ዝምግብ ይኹን። ብጐይታና ኢየሱስ ክርስቶስ ዘሎካ ምስጋናን ጽንዓትን ምስኡ ምስ መንፈስ ቅዱስን ሎምን ኩሉ ሳዕ ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን በልዎ መላእክተ ሰማይ። ቅዱስ እግዚኣብሔር ኣምላኽ ጐይታ፣ ዝበላዕናዮ ሥጋኻን ዘሰተናዮ ደምካን ከም ቃልካ ምሳኻ ዘንብር ግበረልና፣ ንሕድገት ሓጢኣት ይኹነልና። ኦ ጐይታ፣ እዚ ናይ ኩሉ ሻዕ ዕድልና ምሳኻ ምንባር ክኸውን እምበር፣ ኦ ጐይታ፣ ኣብ ግዜ ዘቋርጽ ናይ ሎሚ ጥራይ ከይኸውን ኣይትግደፈና። ምሳኻ ምንባር ሰናይ እዩ ከም ዝበሎ ሃዋርያ ጴጥሮስ፣ ኦ እግዚኣብሔር ኣምላኸይ፣ ምሳኻ ምንባር ሰናይ እሞ፣ ምርጫና ኩሉ ሳዕ እዚ ክኸውን ኣይትግደፈና። ምስትውዓልካ ዓድለና። ሰላምካ ኣብዝሓልና። እቲ በጃና ዝረኸብካዮ መከራ እናዘከርና፣ ናብ ድሕነትና ክንቋመት፣ መንገዲ ጽድቂ ክንሕዝ ድማ ኣይትግደፈና። ሰላምካ ኣብዝሓልና፣ ንዝሓመሙ ፈውሰልና፣ ንዝደኸሙ በርትዓልና፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ርህወሎም። ኦ ጐይታ፣ ንስኻ መቕለል ክብደ ክቡድ ኢኻ። ኦ እግዚኣብሔር ኣምላኸይ፣ መቓውሕ ሰንሰለት በቲኽካ ሕጂ እውን ነቶም ኣብ ጸቢብ፣ ኣብ መከራን ኣብ ማእሰርትን ዘለዉ ሓራ ከተውጽኦም ንልምነካ ኣለና። ንዓኻ እዩ ዝከኣለካ። ልቢ ኩሎም መራሕቲ ተንክፈልና እሞ፣ ናብ ሰላም፣ ናብ ፍቕሪ፣ ናብ ህድኣት፣ ናብ ሓድነት፣ ናብ ድሕነት ክመርሑና እግዚኣብሔር ኣምላኸይ ንስኻ ሕለፎ። ንጉዳይና ሰላምካ ኣብዝሓልና፣ ንዝዓረፉ ነፍሳት ኣቦታትናን ኣዴታትናን፣ ነብሲ ባርያኻ ኣቡነ እዝራ ክፍለ ማርያም፣ ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍትሕቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚኣብሔር፣ ልዑለ ባህሪ ፈጣሪና ቅዱስ ፈቓዱ ኮይኑ ኣብ ዙርያ መቕደሱ መጺና ብቅዱስ ኣምልኾ ከነምልኾ፣ ንንስሓ፣ ንቅዳሴ፣ ንቅዱስ ቁርባን ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ከምኡውን ኣብዚ ቅዱስ ዕለት፣ ዕለተ መድኃኒት፣ ክትመጹ እናደለኹም ብሕማም ምኽንያት ብራሕቂ ቦታ ብጸገም ዓቕሚ ምስኣን ክትመጹ ዘይከኣልኩም፣ ኣብ ዘዘለኹሞ ኾንኩም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብኣትን ትከታተልዎ ዘለኹም፣ እቲ ሕቡእ ዝርኢ መድኃኔ ዓለም ሓሳብ ልብኹም የስምረልኩም። ቅድስት ቤተ ክርስቲያን ከኣ ሴተ ጻድቃን ዓስበ ትሑታን ይኽፈልኩም ትብል። እቶም ግዜ ከለና ክንመጽእ እናኸኣልና ናይ ስራሕ ጸገም ዘይብልና፣ ገለ ብትህኪት፣ ገለ ብሸለልትነት፣ ገለ ብዘይምግዳስ ኣብዚ ቅዱስ በረኸት ክንሳተፍ ዘይከኣልና ኸኣ እግዚኣብሔር ምስትውዓል ሂቡ ኣብ ዝመጽእ ንኽንሳተፍ ከብቅዓና ናይ እግዚኣብሔር ቅዱስ ፈቓዱ ይኹነልና። ሎሚ ቅዱስ ወንጌል ቅድስት ቤተ ክርስቲያን ሰሪዓቶ ኣቦና ዘንበብዎ ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 19 ካብ 16 ክሳብ 24 እዩ። ሽዑ ክሰቕልዎ ኣሕሊፉ ሃቦም። ተቐቢሎም ድማ ወሰድዎ። መስቀሉ ጸይሩ ኸኣ ቀረንቀራ ርእሲ ናብ ትበሃል ስፍራ፣ ብእብራይስጥ ድማ ጎልጎታ እትበሃል ወጸ። ኣብኣ ሰቐልዎ፣ ክልተ ካልኦት ድማ ምስኡ፣ ሓደ በዚ፣ ሓደ በቲ፣ ኢየሱስ እውን ኣብ ማእከሎም። ጲላጦስ ድማ ጽሕፈት ጽሒፉ ኣብ መስቀል ኣንበሮ። እቲ ጽሕፈቱ ኸኣ፣ "ኢየሱስ ናዝሬታዊ ንጉስ ኣይሁድ" ዝብል እዩ። እዚ እቲ ኢየሱስ ዝተሰቕለላ ስፍራ ጥቓ እታ ከተማ ስለ ዝነበረት፣ ነዚ ጽሑፍ እዚ ብዙሓት ካብ ኣይሁድ ኣንበብዎ። እቲ ጽሕፈቱ ኸኣ ብቋንቋ እብራይስጥን ሮማይስጥን ጽርእን እዩ። ስለዚ ድማ ሊቃውንቲ ካህናትን ኣይሁድን ንጲላጦስ፣ ንሱ ባዕሉ፣ "ኣነ ንጉስ ኣይሁድ እየ" ከም ዝበለ ደኣ እምበር፣ "ንጉስ ኣይሁድ እዩ" ኢልካስ ኣይትጽሓፍ በልዎ። ጲላጦስ፣ "ዝጸሓፍኩ ጸሓፍኩ" ኢሉ መለሰ። እቶም ዓቀይቲ ግና ንኢየሱስ ምስ ሰቐልዎ፣ ክዳውንቱ ኣልዒሎም ኣብ ኣርባዕተ መቐልዎ፣ ንሓድሕዶም ነንሓደ ዓቀይታይ ግድኡ፣ ነቲ ቀምሽ እውን ከምኡ። እቲ ቀምሹ ድማ ካብ ላዕሊ ክሳዕ ታሕቲ ኩሉንትኡ እሉም ነበረ እምበር፣ ስፋይ ኣይነበሮን። ንሓድሕዶም ከኣ፣ "ንዝበጽሐ ክበጽሖ ዕጭ ነውድቕ እምበር ኣይንቕደዶ" ተባሃሃሉ። እቲ ክዳውንቱ ንርእሶም ተማቐልዎ፣ ንቐምሹ እውን ዕጭ ተዋደቑሉ ዝብል ጽሑፍ ምእንቲ ክፍጸም እዮም እቶም ዓቀይቲ ከምዚ ዝገበሩ እዩ። ብወዲ ዝኣምን ናይ ዘለኣለም ህይወት ኣላቶ፣ በለ ጐይታ ንደቀ መዛሙርቱ እዩ። ሎሚ ኩሉ ግዜ ዕለተ ምድሓንና ንዝክር እኳ እንተኾንና፣ ዕለት 27 ከኣ እቲ ኣብ መስቀል ዝተገብረልና ውዕለት፣ ጐይታና የሱስ ክርስቶስ ኣብ መስቀል ዝኸፈሎ ውዕለት እንዝክረሉ ዓብዪ ዕለት እዩ። ከምቲ ንሰምዖ ዘለና፣ ክሰቕልዎ ኣሕሊፉ ሃቦም ይብል። መን እዩ? ከምቲ ኩላህና ንፈልጦ፣ እቲ ኣሕሊፉ ዝህቦ ዘሎ መን እዩ? ጲላጦስ ዝበሃል ናይቲ ግዜ እቲ ኣብ ኢየሩሳሌም ፈራዲ ዝነበረ እዩ። ጲላጦስ ናይ ሕጊ በዓል ሞያ እዩ። ኣጸቢቑ ሕጊ ዝፈልጥ እዩ። ንጎይታ የሱስ ክርስቶስ ከኣ ምስ መርሚሩ ገበን ከም ዘይብሉ ኣረጋጊጹ እዩ። ኣብ መጀመርያ ኸኣ፣ "ኣነስ ናብ ሞት ዘብጽሕ ሓጢኣት ገበን ኣይረኸብኩሉን" ኢሉ ክምስክር ጀሚሩ እዩ። እንታይ እዮም ኢሎሞ ግን? "ለእመ ኢሰቀልኮ ኢኮንከ ዓርኩ ለቄሳር" ኢሎም። ንበልናካ እንተ ዘይገርካ ንቄሳር ዓርኩ ክትከውን ኣይትኽእልን ኢኻ። ቄሳር ማለት ኣብ ሮማ ዘሎ ንጉስ ነገስታት እዩ ማለት እዩ። ኣምላኽ ኩሉ ግዜ ስለ ዝዛረብ ንጲላጦስ ብደቁ ገይሩ፣ ብበዓልቲ ቤቱ ገይሩ እግዚኣብሔር ተዛሪብዎ እዩ። ገና ኣብቲ ቤት ፍርዲ ከሎ በዓልቲ ቤቱ፣ "ኣብዚ ጻድቕ እዚ ሰብ ኢድካ ከይተንብር" ኢላ ንጹር ዝኾነ መልእኽቲ ኣብጺሓትሉ እያ። ጲላጦስ ግን ከተግብሮ ኣይከኣለን። ኣብ ወንጌል ማቴዎስ ምዕራፍ 18 ቁጽሪ 7 እንታይ ይብል? "ዕንቅፋት ብግዲ ክመጽእ እዩ፣ እቲ ብሰሩ ዕንቅፋት ዝመጽእ ሰብ ግን ወይሉ እዩ።" ኣብ ካልኦት ንገብሮ ገበን ብውሽጥና ዝበደልናዮ ክንንስሓሉ ቀረባ እዩ። ኣብ ካልኦት ንገብሮ ነገር ግን ክንመልሶ ኣይንኽእልን ኢና እዩ። ይሁዳ ተፈሪድዎ ምስ ረኣየ፣ ሓራ ከውጽኦ ስለ ዘይክእል እዩ፣ ንጹህ ሰብ ደም ኣሕሊፈ ሃብ። ስለዚ ጲላጦስ ንጎይታ ኣሕሊፉ ሂብዎ እዩ። እቲ ንነፍሱ የሕሊፉ ዝሃበ፣ ንኻልኦት ሰብ የሕሊፉ ክህብ ቀሊል እዩ። እቲ ንነፍሱ ኣሕሊፉ ዝሃበ፣ ንጎይትኡ ኣሕሊፉ ክህብ ቀሊል እዩ። እግዚኣብሔር ይሰውረና እዩ። ንሳቶም ከኣ ተቐቢሎም ወሰድዎ እዩ። ኣብ ምሳሌ 23:23 እንታይ ይብለና? ንሓቂ ዓድጋ እሞ ኣይትሽጣ እዩ። ሓቂ ኣይትሽየጥን እያ። ንሓቂ ዓድጋ እሞ ብዝተፈላለየ ጸገም ንሓቂ ዓድጋ እሞ ኣይትሽጣ እዩ። ስለዚ እቶም ሊቃነ ካህናት ከኣ ተቐቢሎሞ። ወለድና እንታይ እዮም ዝብሉ? ካብ ሌባ ተቐባል ሌባ ይብሉ እዩ። ዘይሕጋዊ ንብረት ዝሰረቐን ዘይሕጋዊ ንብረት ዝዓደገን ክልቲኦም እንታይ እዮም? ክልቲኦም ኣብ ትሕቲ ሕጊ ገበነኛታት እዮም እዩ። መስቀሉ ጸይሩ ኸኣ ቀረንቀራ ናብ ትበሃል ስፍራ፣ ብእብራይስጢ ድማ ጎልጎታ ትበሃል ወጸ። እዚ ፍኖተ መስቀል ዝበሃል 14 ግዜ እዩ ጎይታ የሱስ ክርስቶስ መስቀሉ ተሸኪሙ፣ ሓጢኣትና ተሸኪሙ፣ ኣበሳና ተሸኪሙ 14 ግዜ ወዲቑ እዩ። እቶም ዝረኣኹሞ ርኢኹሞ ኣለኹም፣ ፍኖተ መስቀል ዝበሃል። እቶም ዘይረኣኹሞ ኸኣ ኣምላኽ ኣብ ዝፈቐዶ ግዜ ክንርእዮ ቅዱስ ፍቓዱ ይኹነልና። ናይ ሙሉእ ዓለም ሓጢኣት ጸይሩ፣ በጀካ ሓጢኣት ኩሉ ከም ሰብ ኮነ እዩ። ስለዚ መስቀሉ ተጸይሩ ካብቲ ዝጽልየሉ ዝሓዝዎ ቦታ ማለት እዩ። ኣብኣ ሰቐልዎ፣ ክልተ ካልኦት ድማ ምስኡ፣ ሓደ በዚ ሓደ በቲ፣ ኢየሱስ እውን ኣብ ማእከሎም እዩ። ደቂ ዓለም ንዓለሞም ጥበበኛታት እዮም፣ ተንኮለኛታት እዮም ይብል ማለት እዩ። ንምንታይ እዮም ኣብ ማእከል ሸፋቱ ሰቒሎሞ እሳቶም? እዚ ብየማን ዘሎ ሽፍታ እዩ፣ እቲ ብጸጋም ዘሎ ሽፍታ እዩ፣ እቲ ማእከል ዘሎ ኸኣ ሓለቓ ሸፋቱ እዩ፣ ሓለቕኦም እዩ ንኸብሉ እዮም። እግዚኣብሔር ግን ምስጢር ኣለዎ። ኣብ ትንቢት እንታይ ተጻሒፉ ነይሩ? ተሀሎከ ምስለ ጅጉያን ከመ ትደምረነ ለነ ምስለ ነፍሳተ ጻድቃን እዩ። ንዓና ምስ ነፍሳት ጻድቃን ምእንቲ ኸትሕውሰናስ ንስኻ ምስ ሓጥኣን ተቖጸርካ፣ ኣብ መንጎ ሓጥኣን ተሰቐልካ ዝብል ትንቢት ስለ ዝነበረ፣ እዚ እውን እቲ ንሳቶም ንኽፍኣት ኢሎም ዝገበርዎ ምስጢር ኣምላኽ ግን ንዓና ካብ ማእኸል ሓጥኣን፣ ካብ ሲኦል፣ ካብ ኣጋንንቲ ኣውጺኡ ናብ ማሕበረ ጻድቃን፣ ናብ ደብረ ጽዮን፣ ናብ ቅዱሳን መላእኽቲ፣ ናብቶም ፍጹማን ጻድቃን ምእንቲ ክሕውሰና ኣብ ማእኸል ሸፋቱ፣ ኣብ ማእኸል ከተርቲ ተሰቕለ እዩ። ጲላጦስ ድማ ጽሕፈት ጽሒፉ ኣብ መስቀል ኣንበሮ። እቲ ጽሕፈቱ ኸኣ ኢየሱስ ናዝሬታዊ ንጉስ ኣይሁድ እዩ ዝብል እዩ። ንሰብ ናቱ ክትህቦ ይብሉ። ንሰብ እንተሃብካዮ ናቱ ይብሉ ወለድና፣ እዝጊ ይሕጎስ ሰብ ይፈቱ። ጲላጦስ እቲ ገበነኛ ኢልካ ጸሓፍ ዝበልዎ ኣይጸሓፈን። ኣብ ሮማውያን እቲ ዝኸበደ ናይ ሞት መቕጽዒ ምስቃል እዩ ማለት እዩ። ሰብ ይስቀል፣ ተሸንኪሩ ይስቀል፣ ብድኻም ቀስ እንዳበለ፣ ብድኻም ልቢ ድሕሪ ነዊሕ ግዜ እዩ ዝመውት ማለት እዩ። ዝስቀል ሰብ ግን ኣብ ልዕሊኡ መስቀሊኡ ገበን ይጸሓፈሉ እዩ ማለት እዩ። ሰብ ዝቐተለ እንተኾይኑ ንኸም ዝመሰለ ሰብ ስለ ዝቐተለ፣ ዝኾነ እቲ ንኽስቀል ዝተፈርደ ሰብ መስቀሊኡ ምኽንያት ኣብ ላዕሊ ይጸሓፍ እዩ። ሮማውያን ሕጊ ጥንቁቓት እዮም ዝብሉ። ስለዚ ጲላጦስ እንታይ እዩ ጽሒፉ? ኢየሱስ ናዝራዊ ንጉስ ኣይሁድ። ምኽንያቱ እዚ ገበን ፈጺሙ ዝብል ገበን ኣይረኸበሉን እዩ። ስለዚ ንሳቶም እንታይ እዮም ኢሎሞ? እዛ ጽሒፍካያ ዘለኻ ጽሑፍ ቀይራ እዩ። እንታይ ኢልካ ጸሓፍ? ንሱ ንጉስ ኣይሁድ እየ ኢሉ ኢልካ ጸሓፍ እምበር ንጉስና ኣይኮነን ኢሉ። ኣልብነ ንጉስ ዘእንበለ ጨሳር ኢሎም። ዘይምስትውዓል ብጣዕሚ ይኸብድ እዩ። ነቲ ንጉስ ነገስታት ጎይታ ጎይተት ገዲፎምሲ ነቲ ዝጭቁኖም ዝነበረ ናይ ንጉስ ሮማ በጀካ ቄሳር ንጉስ የብልናን፣ ንጉስና ኣይኮነን ኢሎም። እግዚኣብሔር ዘስተውዕል ኣእምሮ ይሃበና። ሕጂ ናባና እዩ ከይተረዳኣና ኣብ ልብና ካልኦት ቄሳራት ከይነንግስ እምበር ብዛዕባኦም ኣይኮነን እቲ መልእኽቲ። ነዚ ጽሒፍካያ ዘለኻ ቀይሮ ኢሎም። ንሱ እውን ኣይናቱን እዩ። ጎይታ የሱስ ክርስቶስ ሲ ናይ ኣይሁድ ንጉስ ዘይኮነስ ናይ ኩሉ ዓለም ንጉስ ነገስታት ጎይታ ጎይቶት እዩ። ንዓኣ እውን ነታ ዝተዋህበቶ ክቕይርዋ ንጉስና ኣይኮነን፣ ንስኻ ንጉስ ኣይሁድ እየ ኢሉ ኢልካ ደኣ ጸሓፍ እምበር ንጉስ ኣይሁድ ኢልካ ከይትጽሕፍ ንጉስና ኣይኮነን ኢሎም። ስለዚ ኣብዚኣ ብትኽክል ነታ ስልጣኑ ተጠቒምላ ማለት እዩ። እቲ ዝጸሓፍክዎ ጽሒፈ እየ ኢልዎም። ኣብታ ቀዳመይቲ ንጹህ ስለ ዝኾነ ናጻ ኢለዮ ክብል ዝግብኦ ነታ ዓባይ ገበን ፈጺምዋ እዩ። ኣብዚ ግን ነቲ ጽሕፈት ለውጦ ምስ በልዎ እቲ ጽሒፈዮ ዘለኹ ጽሒፈዮ ኢሉ ማለት እዩ። ስለዚ እንታይ እዮም ገይሮም? ክዳውንቱ ዕራቑ ኣውፂኦም ክዳውንቱ ተማቒሎምዎ እዩ። ነቲ ካብ በረኸት ካብ ጸጋ ኣምላኽ ብሰንኪ ሓጢኣት ተገፊፉ ዕራቕና ወፂኡ ዝነበረ ዕራቕና ክሽፍን ምእንቲ፣ ንዓና ከልብስ ምእንቲ፣ በረኸት ከልብስ ምእንቲ፣ መርገምና ክቕንጥጥ ምእንቲ ንሱ ዕራቑ ወፂልና እዩ። ዮሃንስ ወንጌላዊ ክሰቕሎ ከሎ ክስእል መጀመርያ ግዜ ንሱ ኩሎም ሃዋርያት ሃዲሞም ንሱ ጥራይ ኣብታ ስቕለት ስለ ዝነበረ ከምታ ኣይሁድ ዝሰቐልዎ ገይሩ ዕራቑ ገይሩ እዩ ስኢልዎ መጀመርያ እዩ። ንብዙሓት ካልኦት ዕንቅፋት ከይከውን ግን በከመ ሰቀሉኒ ኣይሁድ በኢየሩሳሌም ዕራቅየ ከማሁ ትሰቅለኒ ዕራቅየ በሮሜ ምስ በሎ ግን እዛ ሰበን ንሪኣ ዘለና እታ ጨርቂ ብድሕሪኡ ዝተወሰኸት እያ። ኣይሁድ ግን ዕራቑ እዮም ሰቒሎም ወይ እዚ ኸዓ ምስጢሩ እዩ። ንዓና ብመርገም ብሓጢኣት ምኽንያት ትእዛዝ እግዚኣብሔር ብምፍራስ ዕራቕና ወፂና ዝነበርና ጸጋ ኸልብሰና ብደሙ ሓጺቡ ህያዋን ንኽገብረና ዕራቑ ወፂልና እዩ። ነዚ ኢና ንዝክር እምበኣር ሎማዓንቲ ኣብ መስቀል ተሰቕሎ ገጹ ቶፍ ዝብልሉ ዝባኑ ስግኡ ክሳብ ዝውዳእ ምእንታና ዝተገርፎ ነዚ እናዘከርና ኢና ነብዕሎ። ካልእ ሓደ ምስጢር ነይሩ ከስተውዕሎ ዝግብኦም ብሕፃኑ ከሎ፣ ተኣምራታዊ ስፋይ ዘይብሉ ክዳን ምስኡ ዝዓቢ ብሕፃኑ ከሎ ዝተኸድኖ ምስኡ ዝዓቢ ክዳን ነይሩ ኢሉ። ነዚ እውን ንኸነስተውዕሎ እዩ ምልክት ዝወሃበና ኢሉ ማለት። ስፋይ ዘይብሉ ክዳን ምስኡ ሙሉእ ዕድሚኡ ዝዓቢ ክዳን ተኣምራታዊ ልብሲ ናይ ጎይታና ኢየሱስ ክርስቶስ እዩ ዝበሃል። ነዊሕ ታሪኽ ኣለዎ። እግዚኣብሔር ኣብ ዝፈቐዶ ግዜ ክንሪኦ ኢና። ነዚ ግን እንታይ እዮም ኢሎሞ ነቲ ካልእ ክማቐልዎ ከለዉ ነዚኣሲ፣ ዕጫ ነውድቐላ እሞ ንዝበፅሐት ትብፅሓዮ ኢሎም ማለት። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ እታ መልእኽቲ ናይ ሎሚ እንታይ እያ? ክሰቕልዎ ኣሕሊፉ ሃቦም። እግዚኣብሔር ዘስተውዕሎ ኣእምሮ ይሃበና። ጲላጦስ የሕሊፉ ሂብዎም። ካብ ጲላጦስ ንምሃሮ። ኣቦታትና ሃዋርያት ምስ ተሓተቱ ግን፣ ብትብዓት እዮም መሊሶም ማለት እዩ። ንሓደ ሕሙም ምስ ኣሕወዩ ንምንታይ እዩ ክልቲኡ ተጻሒፍልና ዘሎ? እቲ ፈሪሑ ዘይግብኦ ዝገበረን እቲ ብትብዓት ዝግብኦ ዝገበረን ንሕና ምእንቲ ኣብነት ክኾነና ፈሪሕና ዘይግባአና ከይንገብር ፈሪሕና ሰባት የሕሊፍና ከይንህብ ጠቕሚ ደሊና ንሰባት ኣብ ዘይገበኖም ከይንእቱ ምእንቲ ንዓና ትምህርቲ እዩ። ልክዕ ከምዛ ጲላጦስ ዝገተመቶ ንኣቦታትና ሃዋርያት ከዓ ገጢማቶም እያ። ርኢና ኢና ሎሚ ኣርባዕተ ኣቦና፣ ኣንቢቦምልና። "ቤና ኢኹም ንሓደ ሕሙም ምስ ኣሕወይስ ብኸመይ ኢኹም የሕዊኹሞ?" ኢሎም ኣብ ፍርዲ ቀሪቦም ኢሉ። ጴጥሮስ ተገሪሙ፣ ሰብ ገበን ፈጺሙ ናብ ሕጊ ቀርብ፣ ኣበሳ ሰሪሑ ሕጊ ፍሪሱ ናብ ገበን ቀርብ እምበር ሰብ ስለ ዝሓወየ ናብ ሕጊ ሰብ ይጽዋዕ ድዩ ኢሉ። ብዝኾነ ግን ንበረኸት ተጠቒሙሉ። ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ "ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር" ኢሉ። "ብስም እቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ሙታን ዘተንስኦ ኢየሱስ ክርስቶስ ናዝሬታዊ ብኡ እዚ ኣብ ቅድሚኹም ጥዑይ ዘሎ ከም ዝሓወየ ኣብ ኩሎም ኣህዛብ እስራኤል ይፈለጥ። እቲ ንስኻትኩም ነደቕቲ ዝነዓቕኩሞ እሞ ርእሲ መኣስን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ኸቶ ኮይኑ ኣይፈልጥን።" ስለዚ ብኸመይ ኢኹም የሕዊኹሞ ምስ በልዎም፣ እቲ ንስኻትኩም ዝሰቐልኩሞ፣ ብዓመት ዝሰቐልኩሞ ጎይታ ኢየሱስ ክርስቶስ ንሱ እዩ ኣሕይዎም። ብትብዓት መሊሶሞ። ከም ናቶም፣ ትብዓት ይሃበና እግዚኣብሔር። እምበኣር ናይዚ ሎሚ መልእኽቲ ሃዋርያ ቅዱስ ጳውሎስ ኣብ ሮሜ እንታይ ኢሉ? ኣካላትኩም ኢሉ ከም መይቶም ዝተንስኡ ኣካላትኩም ንኣምላኽ ኣወፍይዎ እምበር ኣካላትኩም ንሓጢኣት ክኸውን ንሓጢኣት ከይትጥቀመሉ ተጠንቀቑ ኢሉ። መወዳእታ ሃዋርያ ቅዱስ ጴጥሮስ እንታይ ኢሉ? ኣብ ቀዳማይ መልእኽቱ ምዕራፍ 4 ዲያቆናትና ዘንበብዎ ክልተ ጥቕሲ ዝኾና ኸንብብ እየ። ግና ኸ መወዳእታ ኩሉ ቀሪቡ እዩ። ስለዚ ርእስኹም ግትኡ፣ ንጸሎት እውን ንቕሑ። ምኽንያቱ ጲላጦስ ንምንታይ ኣብ ሓደጋ ወዲቑ? ብዘይ ጸሎት፣ ብዘይ ስነ ምግባር ስለ ዝነበረ፣ መከላኸሊ ዘይብሉ ስለ ዝነበረ እዩ። ኣቦታትና ሃዋርያት ብምንታይ እዮም ትብዓት ረኺቦም ብመንፈስ ቅዱስ ስዒሮሞ? ጸጋ ኣምላኽ ምስኦም ስለ ዝነበረ እዩ ማለት እዩ። ፍቕሪ ብዙሕ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም። ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሓድኩም ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር፣ ዘገልግል እንተኾነ እውን ከምኡ። ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብኢየሱስ ክርስቶስ ብኹሉ ምእንቲ ክኸብር፣ ብእኡ ንዕኡ ክብርን ስልጣንን ንዘለኣለም ይኹን፣ ኣሜን እዩ። ስለዚ ጲላጦስ እንታይ ገይሩ? ጲላጦስ የሕሊፉ ሂብዎ። ጲላጦስ ንጎይታ ኣሕሊፉ ብምሃቡ ነብሱ ንሓጢኣት፣ ነብሱ ነጋንንቲ፣ ነብሱ ንሞት የሕሊፉ ሂቡ ካብዚ ከም ዝሰውረና። ስለዚ ነታ ክብርቲ ብደም ክርስቶስ ዝተዓደገት ሰብነትና ብፍርሒ ድዩ፣ ብጥቕሚ ድዩ፣ ብስልጣን ድዩ፣ ብዝኾነ ብሻራ ድዩ የሕሊፍና ከይንባ እግዚኣብሔር ይሰውረና። ብሩኽ ኣውደ ዓመት ይግበረልና። ጽን ኢልኩም ስለ ዝሰማዕኹም ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። በስመ አብ ወወልድ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ። ብስም ቅዱስ ስምካ፣ ብንጹሕ ሕሊና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካ፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ፣ ባዕልኻ ረዳና፣ ባዕልኻ ረዳና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና፣ ወሃቢ ሕይወት፣ ጸጋ ዘጸጋ፣ ጸጋ ዘጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። መድኃኔ ዓለም ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ ኣሜን። እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ፣ ወሰላም በምድር ሥምረቱ ለሰብእ። እግዚአብሔር ኃይለይ ኤፍቅረካ እየ፣ እግዚኣብሔርሲ ከውሐይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ኃይለይ ኤፍቅረካ እየ፣ እግዚኣብሔርሲ ከውሐይ፣ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ኃይለይ ኤፍቅረካ እየ፣ እግዚኣብሔርሲ ዕርደይ፣ መናገፍየይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ነፍሰይ ናብ ኣምላኽ የማዕቁባ። ኣእዳው የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ ነፍሰይ። ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ ነፍሰይ። ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ከመይ ውዒልኩም? እቶም ኣብ ተፈላለየ ቦታ ኾንኩም ምሳና ሓቢርኩም ዝወዓልኩም ድማ ከመይ ውዒልኩም? ሰላም እግዚኣብሔር ኣብ ዘዘለኹሞ ንኹልኹም ይብጻሕኹም። ኣሜን። መዝሙርና መዝሙር መላእኽቲ እግዚኣብሔር ተቐበለ ይቀበለልና። ነቦና ኣቦይ መርጌታ ድማ ቃለ ህይወት የስምዓልና። ከምቲ ዝሰማዕናዮ ክንነብር ድማ እግዚኣብሔር ይሓግዘና። እዚ ዕለት እዚ ከምቲ ክንመሃሮ ዝጸናሕና ጎይታናን ኣምላኽናን መድሓንናን ኢየሱስ ክርስቶስ ስለና ኢሉ ኣብ መስቀል ተሰቕለሉ፣ መድሕን ዓለም ዝተባህለሉ ዕለት ኢና ከነስተንትን ብጸሎት፣ ብዕጣን፣ ብመዝሙር፣ ብቅዳሴ፣ ብኹሉ ውዒልና እሞ እግዚኣብሔር ዝሪኦ እሱ ዝቕበሎ ድማ ይግበረልና። ንዓና ድማ ምስ መንግስቱ ምስ ዝመጽእ ክዝክረና፣ ናቱ ክገብረና፣ ናቱ ገይርና እዩ ወፂእና ኣለና እሞ ናብቲ ዕፀ መስቀሉ ክንእከብ ኣብኡ ክንዕቀብ ድማ ንኹልና ልቢ ይሃበና። ስለ ኩሉ እግዚኣብሔር ምስጋና ይብፅሓዮ። ብጸሎት ክንዓጽ እሞ ኩልና ሓንሳብ ሓፍ ንበል። ኣቶም ኣባጊዕ ናይ ክርስቶስ ሰናይ ነገር ኮይንልኩም፣ ሰናይ ነገር ኮይንልኩም፣ ሰናይ ነገር ኮይንልኩም፣ በሊዕኹም ጸጊብኩም፣ ሰቲኹም ረዊኹም፣ እግዚኣብሔር ድማ ምስ ኩልኹም ይኹን። ቅዱስ እግዚኣብሔር ኣምላኽና ነመስግነካ ኣለና። ዝበላዕናዮ ስጋኻን ደምካን ምሳኻ ዘንብር ግበረልና፣ ካብ ሓጢኣት ዘንጽህ ይኹነልና። ሓይልን ጥዕናን ረኺብና ድማ ኩሉ ግዜ ምሳኻ ክንመላለስ ምስትውዓልካ ዓድለና። እዚ ስሌና ዝገበርካዮ ውዕለት፣ ኣብ መስቀል ዝወዓልካዮ ጎይታ፣ ነዚ እናሓሰብና ክንነብር እሞ ካብዚ ጸጋ እዚ ከይንፍለ ባዕልኻ ደግፈና። ሰላምካ ኣብዝሓልና፣ ኣብዚ ቅዱስ ቦታኻ ተጋቢእና ሰላም ውዒልና እሞ ነናብ ቤትና ድማ ብሰላም ምለሰና። ኣብዚ ጥራይና ከይንምለስ እግዚኣብሔር ኣምላኽና ዘድልየና ንስኻ ካብቲ ንሕና ንሓስቦ ንደልዮን ትፈልጥ ኢኻ እሞ ሰናያትካ መሊእኻ ሰላምካ ሂብካ ናብ ቤትና ክንምለስ ድማ ኣሰንየና። ነቶም ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ኣርህበሎም። ኩሎም ኩሉ ዓይነት ማእሰርትን ዝተኣስሩ ድማ መቓውሒ ሰንሰለቶም በቲኽካ ሓራ ኣውፅኣልና። ንዓለም ብብርታዕ ኢድካ ምሕረት ዘርግሓላ፣ ንሃገርና፣ ንህዝብና፣ ንጎረባብትና ሰላምካን ረድኤትካን ኣውርድ። ዝሓለፈ መከራ ኣክል ኢልካ ብዓይኒ ምሕረትካ ጠምተና። ነብሲ ባሮትካ ኣቡነ እዝራ ክፍለ ማርያም፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ንዝሓዘኑ መጸናንዒ መንፈስካ ስደደልና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍጽህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሲመተ እዴሁ ለአቡነ ጴጥሮስ። ሲመተ እዴሁ ለአቡነ ጴጥሮስ። ቃል እግዚአብሔር ምንትኑ።